ማኑክሶስ በእንተ እግዝእትነ ማርያም ማኑክሶስ በእንተ እግዝእትነ ማርያም ማኑክሶስ በእንተ እግዝእትነ ማርያም ማኑክሶስ በእንተ እግዝእትነ ማርያም መሐረነ ክርስቶስ ተፈሥሒ ማርያም ለአዳም ፋሲካሁ ወማይደታ ለሔዋን ተይታጽመገበሁ ኖሙ ኮነ ለወልድች በትንሣኤሁ በርሃብረትች ዘእትየ ዘይትረከብ ከማሁ መኑ ዘይትየክብ ወመኑ ዘይላሁ ማርያም ወለተ አሮን ወሙሴ ዘትትቄጸሊ አብያዘ ወትስዓኒ ብና ኃይለ ተአምርች ዝንቱ ሰበናጨር ውዳሴ ህትሜ ፍጽመ ዚአን በማይተመ ቅድስት ሥላሴ አርሳ አቃርብ ትንችድ ወንቀጥቅጥ ከይሴ ትፈሥሒ ማርያም ወለተ ዳዊት ወወልዱ ጽጌ መዓዛ ዘአድገ ለአብርሃም ስርወ ጉንዱ ንጥቀ ዝነታምርች ለላዱ አይሁድ ሰበ መንክራተችክዩ ሕያዋን ሆሙ ሲኦል ወረዱ ናኩቶች ማርያም ወንሴባሃች ወትረ ሰርከ ወነግሃ ኩሎ አሚረ ችዝንቱ ሰበንሬሁ በረ ለልበ ጠቢባን መላይ ዘያርአሶም ምክረ ወለሕፃናት ከስስውር አኩተኪ ማርያም ወሃቢተ ጸጋ በከንቱ እስመ አላልክንሊተ እመሬተ ምድር አንስኦተ ነዳይሰው አሎም ሽንጊዜው ድቀቱ እወ ለልብኪ እስመ ከማሁ ስምረቱ ወለዝኔ ፈቀርቺ ታሰንይ ለቱ ጽብኢ ማርያም ለይጸብኦኒ በታሃይሎ ወግፍእ ካይበ ለይገፍን ኩሎ እቺታሪ ወለወልጅ በቀላይ ብላብዳኮን እግዚአብሔር ኢሃሎ ሰበላልየሁ ፍጥነ እያርአየ ኃይሎ ማርያም ምስለ ወልድኪ መዋይ ከመታውደቂ ፍጡነ ርእሰ ጸር ወጸላኢ እስመ ፈታሂት አንቲ ማእከለ ግፉ ወገፋኢ ብፁዕ ብእሲ ድቀተ ጸሩ ዘየርአይ ወብፁዕ ካይበ ፍታች ሰማይ ዝውእቱ ዕድሜ ሳህልኪ ወዘተአምርኪ ጊዜ ማርያም ድንግል ምልዕተ ምሕረት ከመ ተከዜ እስከ ማእዜኑ ይሄሉ ማእከለ ብካይ ወንባዜ ናዛዚት እንተ ወለቼ ናዛዜ ኦንግስ በኳይ ብቁንይዜ ሙሴ ነቢይ አመዘቢሁ ቆስሎ ተአምረ ገረ ላውያም እምዝንያቤ ኃይለ ተአምርች ንግሥተ ኩሉ ወሀበተ ተክል ለዋህደች መስቀል ሰራዊተ ደዌ ወሞት ቀሪበ እይክሉ ፍሬወተች ማርያም ቀዳሜ ኩሉ ታቆ
ወአፍቅሮትች ካይበ መሰረተ ጥበቧ ጠይቆ ሲብ ባልቃል መዞሮ ማስፈንኮ ዘታምርች ዝትየ ለለአብ አናፍቅ አንተዎ ማዊተ ወሲኦል አጽሐቆ ካይናታ ሊባ ወሃላ መንክራተ አምላክ ዘርዩም ሰኪኑን እስከ ጌልጌላ ካህናተ ቤትኪሰ ማርያም በገሊላ እንዘ ይታመኑ ለታምርኪ ኃይላ ያፈልሱ ደብረ ወይመልሱ ይቴ ክዛብድ ሶበልበ ጥበብ ወዶ በያይምሮቱ አብዛ ሕማመ ዘይፈለግ ሰለ ፍቅርች ዘይጸመዶ በግርመ ስልክ ለለ ጊዜ ያነስ እንዶ ተስፋው ይረክብ ፈጽም መፍቀዶ እቀብኒ በተአምርች ዋድነኒ እምማቴ ከመ አድኃነ ወልድች ለናስ ወልደ አማቴ ለብረታንቲ ማርያም ጴንጤቆስቴ ኃይለ ድካም ያጸን መዋቴ እብስተ ስብሐትኪ ወፍቅርኪ ስትየ ሴስኒ ማርያም ለጸማድኪ ሀሳብ ህብስተ አእምሮ ሰናዮ ወይነ ጥበብ እመኒ ፈቀዳት ተዘከር የግብትየ በረራየ ችሊቱ ከማሰኪ የማየ ለጽሙከል ኦ ፍጡነ ረድኤት ለጽኑ ወለድኩም ወለክነሰ ኩሉ ቃዊ ጊዮርጊስ የዋህ በለመስፈት ዋከመ ትከቡር ማርያም እስመ መርባል በአንተ በከበቂ ኦ ፉጥነ ረድኤት በብዙ ጾታ ከመግዝእትከ ርግቤ ኤፍራታ በላዶ ወለምድረዛታ አምለካ ጊዮርጊስ በስመ እምከትዮብሳ መጎሰስን ታበኒ ከመስን ከመንታ ኦ ፍጡነ ረድኤት እምሮፀተ ነፋስ ለዘይቴዋ ከበተወክሎ ጊዮርጊስ ቅረብ ለምህረት ወለተሳይሎ ተወከብ ወትረ ጸሎተነ ወቃለ ጽራሂነ ኩሎ እስመ ልበ አምላክ ሮሮ ባብየከ ሃሎ ሰላም ገብርኤል መልአክ ኦ እግዝእትየ ማርያም ሰላም ለኪ በህሊናችሁ ድንግል በሥጋችን እግዚአብሔር ጸባኦት ሰላም ለኪ ቡሩክት አንቲ እማንስት ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስለኪ ወካዕበ ነሥእኮ ለአምላከ ምሕረት ዘረዳኢኮ ለአብርሃም አመ ይቀትሎም ለነገሥ አድኃንኮ ለይስሐቅ እምነ መጥባይ ዘመራኢኮ ለያዕቆብ በውስተ መንገድ ወአሰራኢኮ በዳእ ሌሊት በኀበ አቆሞን ለሐወል ዘአዕበይኮ ለዮሴፍ በብሔረ ባዕድ
እግዚአብሔር አምላክነ ሰማያት ትነብር አባና ስምካ ይቀደስ መንግሥትከ ትምጻእ ፈቃድከ በሰማይ ከመ በምድር ይኩን ዕለት ምግብና ለማህበና ሕናን ዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ኣብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ እማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኸ ብስጋኹን ድንግል ኢኸ ኣደ እግዚአብሔር ጸባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሥኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍቲ ወድኽ ኢየሱስ ክርስቶስ ምእንታና ምሕረት ለምንልና አሜን። እወ እግዚኦ አምላክነ ዝሃብ ደፍ ኮለነ በውስተ ታቦት ወለዳንኤል ማፋና ብእስ ወለሶስና ምድርበናት ዘላከሎ ምስዮም ሳቢ ረድኤት ዘመራይኩም ለሕዝብ ከማልተ በደመና ኩሉ ሌሊት ብርሃነ እሳት ወተናገርክ በዲበ ነቢያት ወአሰራከ ጸጋ ቃለ ሐዋርያት እንዘ ጉባኤ ንምቱ ሳዲ ቤት ወረድላ ለመንፈስ ቅዱስ ከመዘ እሳት ወተናገሩ በነገረ ኩሉ በሐውርቱ ውእተ መንፈሰ ቀፈኑ አማድ የሰማይ ወምድር ባረክ ማህበረነ በኩሉ ሰዓት በአሐዱ ወልድከ ዘወትለከ ምስየምሰ ቅዱስ መንፈስ ስብሃት ወኢሕዝየኒ ዘልፈኒ ወለዓለመ ዓለም ወካዕበ ነሥእ ቃለ ንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእሎ ነሐስስ ነሥእ ወንወድስ ቤተ አምሪሃ አብዝሃ ለእመ ጸባዖት ንጉሥ ለትነብሩ ተንሥኡ ወለታረምሙ አውስኡ ማርያም በቃለ ስብሐት ጸውዑ ጽምዑ ታምረ ድንግል ከመ ትስምዑ ጸልዩ ቅድመ ሰላም ንቅድስት ድንግል ምልዕተ አብ ወእመ በጊዑ ብሩክት አንቲ ማርያም ወንታሰይ ባቲ እስመ አምላኪቲ ድንግል ናቲ አክሌቲ ዛቲ ኢቲ ትንቢቶም ለነቢያት መገስቆቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ይደሉ ክብረ ወስብሐት
ስግደት በምድር ወበሰማያት በባም አይር ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለይእዜሰ አምላክነ ወመድኃኒነ ኢየሱስ ክርስቶስ ወትረ ይርሐቅ እምኔ ወእምነ ኩልክሙ ሕዝበ ክርስቲያን መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ
ተማር ያማረነ ተማር ያማረነ ክርስቶስ ብዙ ኃጢአት በእንተ ማርያም ምሕረትከ በላዕሌነ ማዕተከ እምኔነ ለኩሎሙ ሕዝበ ክርስቲያን እርዳታ አግብቲከ ወአማቲከ ኩሎም ክርስቲያውያን መነሳቡነ እንተንዮ ለጳጳሳቲነ መካርየ ሲኖዳ ለሀገሪትነ ኤርትራ ለዛቲ ሀገር ለመካነነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ተቁረልና ኣብ ኣርያም ዘሎ ምሕረት ኣውርደልና ኣምላኽና መውሱድ ሰብ መወዳእቱ እንተፀበቐ እሞ መወዳእታ ኩሉና ፀበቐልና ከም ምሕረትካ እምበር ከም በደልና ይትኺደልና ኩሉ ነቕርቦ ድማ ንዓኻ ንክብሪ ንዓና ድማ ገጽካ ምርኣይ ግበረልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ካብ ቅዱስ ጆርጅስ ሰማይቱ በረኸት ረድኤት ክፈለና ከምቲ ንሱ ዘስመረካ ንሕና ድማ ከነስምረካ ሓይሊ ሃበና ነፍሳታ ግብርቲከ እምነትክ ግርማ ስላሴ ወልደ ዮሴፍ ተስፋ እግዚ ወልደ ዮሃንስ ጌዴዎን ኢዮብ ገብረ እግዚአብሔር መሃሪ እግዚ ተስፋ ሚካኤል ናትናኤል ወልደ ሃይማኖት ይስሐቅ ተክለ ጽዮን ብርሃነ መስቀል ሰሎሞን ተስፋ ልደት ወለተ ጽዮን ገነት ልያ ወለተ ሃይማኖት ርግበ ሰሎሞን ኣፎምያ ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣምላኽና ምፅናዕ ኸባኻ ይመስኻ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን የዕለት መግበና ለማሃበልና ንሕና ንዝበደሉና በደሎም ከም ተሓደግናሎም በደልናን ዓንሶናን ዝገልና ካብ ክፉ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ከድንግል ኢኺ ብስጋ ኹን ድንግል ኢኺ ኣደ እግዚኣብሔር ፀዋዕት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየትና ፍትወድኺ ኢየሱስ ክርስቶስ ምእንታና ሕረት ለምነልና አሜን። ተስሃልከ እግዚኦ ምድረከ ሃሌሉያ
ሰ
Yeah.
ወሰላም
ሰላም አብ ወወልድ ወመንፈስ ቅዱስ ፍቅረ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክ መድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ
እንደ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሻልዎ ምሕረቱ ይሃሉ ምስለ ኩሉ ሕዝበ ክርስቲያን ምስለ ነፍሳት አክብርቲከ ወአማቲከ ለዓለመ ዓለም አብዮርዳኖስ ተጠምቀ አብንጸይት መስቀል ተሰቅለ ሆይታ ይቅረበለን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሙት አብሳሳይ መዓልቲ ከሙታን ተመልሰ ምስጋና ናብ ሰማይ ዝዓረገ ኣብ የማነ አቡኡ ዝተቐመጠ ንሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ ይቅረበለልና። ምስጋናን አብ ምስጋናን ወልድ ምስጋናን መንፈስ ቅዱስ ይሁን ሎምን ኩሉ ሰዓት ዘለዓለም ዓለም አሜን አሜን። ይሁን ይሁነልና። ቅዱስ ስሉስ እግዚአብሔር ሕያው ዘላለም ስብሐት ለእግዚአብሔር ርቱ ይረሎ ጎይታ ንዓኻ ኩሉን ዝፈጠርካ ዘይትረአ አምላክ ብኩሉ እንትናና ነምልኸካ ኣለና። ኦ ንኽልቶ ብሓያል ዝኾንካ ጎይታ ናይ ንጎሆ ምስጋና ንውፍየልካ ኣለና። በዓል ዝምሕረት ናይ ነፍሲ ፈጣሪያ ዝኾንካ ኣምላክ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳን ዝዓረብ ናይ ብቕልቲ ቃሊኻ ንስኻ ኣብ ዘይቋር ምስጋናን በዓሉ ሰላይት መላእኽትን ትምስገን ኢኻ። ብኢድ ዘይተፈጠርካ ብኣት ዝፈጠርካ ንጹሕን ቅዱስን ዘይትምርመር ኢኻ። ናይ ምስጋናኻ ስቡጥ ነገርካ ናመመር ኢኻ። ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ ንሕና ዋረትካ ንጹህ ምስጋና ንውፍ ኣለና። ህዝቢ ከዓ ንዓኻ የመስግኑ ኣለዉ። ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንዝፈጠረ መዝገብ ጥበብ ረዳእ መንፈስ ቅዱስ መሃብ ዘብትን መምህር ቅዱሳን መሰረት ዓለም ዓለም መሰረት ዓለምን ዝኾንካ ጸሎት ንጻን ትቕበል ወልድ ዋድናኻ ነመስግን ኣለና። ቀዳማይ በኽርናዮም ቀነ ዘምንጽዋዓካ ንዓና ንኹሉ ዝኾውናትካ ጸጋ ዝሃብካና ንስኻ ከዓ ነብሪ ዘይብሉ ንጹሕ ኣቦ ጻጽየን ቁንቁንየን ዘይባላሾ ኣብ ዘለዎ ነቶም ብፍጹም ልቢ ዝኣምንካ ትህብ ንመላእክትኻ መስጎኖ ዘፍቶም ዓለም ከይተፈጥረ ዝነበረ ዘይጠፍእ ዓላዊና ብርሃን ኢኻ። ነቲ ኣባናት ዝነበረ መዝገብ ጽልመት ታሪክ ኣብ ፈቓድ ኣቦኻ ኣብራኻልና
ካብ መዓም ጸልማት ብርሃን ኣውፅኻና ካብ መታደብ ካይወት ኣብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ብወንጌል መራሕካና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለ ዘጎይታ ንሕና ቆረትካ ንኣኻና ኣምላኽና ክንውድስን ብዘይ ምቁራፅ ኩሉ ሰዓ ከነመስግን ብርሃን ኣበና ህዝቢ እውን ንዓኻ ይወድሱ ኣለዉ ችያከ سابو لعلو خلون زغن كا يزود إجابير مسنا جلال منكس غاز مسغانا زي سالسا كذي كابنا نقرب لنا كل فترة دما بمراد من بزرعاتني مسكنا كالو أخذ نفس ورحو كل بنفسات أركان باعتني عم نور منافسهم سوما حسما ولاد كانا زداخا كاتفات ودبي وزغن كان ننسغا كان تناجل علم تزفع مرحان زلو تقيم يقوي زغن كان ننسغا نتوان باريج عندك تدهن نتوان درودات اللغات سقعت تحو نتوان معصر اللغة مساتهم تنبر كما صرت مزفت حقنا مساخين نزبقين زنات زمنتهم صامود ما بمسقل زبجوم نتوان توكلنا كل معاد كوانا زملس ندرق النسخاخا وقويتا نبياتنا حورياتهم بحبنا زمسكنخا نعاقان ودسنا مسكنا كان الله أما هذا رواية منطقة نعرف باقا منا فقال كان كبرنا بتزادك كمن ملالس كبرنا وقويتا نقولنا عشتنا عبيتن نمما حضروا النهزب نقاسان مقاسين بمرات كحلو وقويتانا أملاقنا أمبرغ منقسنات كايمو كابكن معالم مسكانا نعبن ولدن منفس قدسني قبا لومين كل سعان ولد ولدن زي ودان زي العالم عالم لا عالم ولا تولد زيالك العالم عالم زغزابير يحلو مثل كلك مثل كلك مثل من بزك لا أملاك رتو هلنا لبك بنا እግዚአብሔር አቡነ ዘበሰማያት አቡነ ዘበሰማያት ይታበአነ እግዚኦ ውስተ መንዙ እግዚአብሔር አብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ
ስውን ዝሕሉ ካብጥንቲ ጀሚሩ ዝነበረ በዝሃና ዓለም ዝፈጠረ እዩ ናብ ሂወት ዝመርህ ካብ ዘይሓልፍ ሓጎስ ዝህብ ካብ ማንቀፍ ጻልማ ዘወፃኸና ዘይርከብ ብርሃን ካፀግኻና ነቶም ባኻልና እምን ካብ ማሰርቲ ፈቲሕኻ ብእምነት ከልልከልና ቅዱሳዕ ካብ ባሮት ዘይርሕቕ ምስኣቶም ትነብር ነታ ብምፍራን ብምርዓድን ትልሙነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየልና ፈሊጡ ፍቓድ ይበና ብዘይምጥርጣር ክንፅኦ ከለና ሰምዓና ዘይምርመር ብርሃን ሰራዊት ሰማያት እዩ ናይቶም ሓድሮም ትነብር ሊቃነ መላእክቲ ምስጋና ማለት ሰማዕ እዩ ኦጎይታን ልምነካ ኣለና ሰምዓና ንዓኻ ንመስግን ንዓኻ ንውድስን ንዓኻ ንባርኽን ኣለና ባኻ ድማ ክንፀንብ ብነት ዘይቋረፅ ቃል ሃበና ኦጎይታ ንሕና ወረትካ ንመስግነካ ኣሎና ችያከ ኢየሱስ ክርስቶስ ለመናና ስምዓና ንዓባሳትካ ንስቡራት ምርኮስ ንዕቡራት ብርሃን ንሓንካሳት እግርን ለምጻማት መንጽእ ብሕማም ተታሕዚ ምሕወይ ንጸማማት ዝኾንካዮም ንሞት ዘለፎን ጸልማት ከኣሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራቲ ቅዱስ ዓብሉ ቅዱሳኑ ዘብርህ ፀሓዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻ ኢኻ ንኩሉ ድማ በብዘለየ ቀዲምካ ሓለኻ ንመላእክት ዝፈጠርካ ኣቦ ኩሉ ገጽ ዓለምን ምድሪ ዝፈጠርካ ንስኻ ኢኻ ካብትን ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላው ቤት ዘይበርስን ዘይምርመርን ዘይርአ መንፈስ እዩ ነዚ በሰርካና ንስኻ ምስጉን ኢኻ ስምካ እውን መሰንክር እዩ ወጎይታ ምእንቲ ዝንሕና በረትካ ንውድሰካ ኣሎና ሳልሳ ጊዜ ካብና ንቀርባለና ኩሉ ፍጥረት ድማ ብምርዓ ድማ ንፈስ ስራሕትን የመስገነካሎ ቁሉን ስፍርሖ ኩሎም ነፍሳት ጻንቃን ባኻ ኦ ጎይታ ነዚ ቅዱስ ምስጋና ንሳልሳ ጊዜ ንባኻ ንቀርባለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕድ ግበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቅንዕልና ዝሃብካ ንስኻ ኻ ንኩሉ ሓይሊ ሰላም መንፈስ ክንረግፅ ሃበና ዘይፍታሕ ክንፈታሕ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ክንኳ ድማ ዓረካና ጎይታ ነቶም ድልሙነኻ ስምዓዮም ኦ ጎይታ እዞም እንድልምነካ ዋናይ ንከሰሳብ ጊዜ ክሰሳብ ልዕሊ ጸላይነ ዳዕወት ሃበና ካብ ምትላት ጸላእ ክንሕሎ ዘይቋረፅ ጸሎት ሃበና ኦ ዘላብና ክስማዕ ንመበለት ኣጸናንዕ ዘኽታማትካ ተቐበል ብሓጢኣት ንርኮ ስብረትካ ንፅን ዓይሻ ለብም ንጥፉኣት መለስ ኣብ ቤት ማእሰርትን ዘለዎ ኣድሕን ኦ ጎይታና ንኣምላኽና ንብርኽ መንግስትናትካ እሞ ንኹሉና ጸግዑ ኩነና ስመለከ እግዚኦ አምላክነ መንግስት ቡሩ አሜን ጸጋሁ ለእግዚአብሔር ያሃሉ ምስለክሙ ምስለ መንፈስከ ኢኩትዎ ለአምላክ ርቱ ይደሉ ነድሃን ነብስናን ዝኾንካ እንተይትልወጥና ኸና መሰረተባትን ዓቃባ ኣልባብናን ዓይን ልብናና ዘብራኻልና ጸልማት ሕናን ዓለቃብናትካ እምሮ ዝኸለልካና ንስኻኻ ነትን ጥፋት ተወፈ ናይቲ ሰብ መስቀሎ ድኻ ድሓንካየብ ዘይጠፍእ ሓደስካየብ ትእዛዝካ ድማ ስሕተታት ነቲ ጠፍአ ደለኻየብ ሞት ወደኸን ተበጀኸየ ጎይታ ምእንቲ ዝንሕና በረትካ ንመስክነካ ኣሎና ንሴብዓከ
እግዚኦ ጎይታን ውድሰካ ለና ሊቃነ መላእክት ብዘይ ቋን ምስጋና ማለት ኩሉ ሰዓት ዘመስግንኻ ጎይታ ዛጋ ሲባ ጎዴት ማለት ኩሉ ሰዓት ዘመስግንኻ ናይ ክብር ምስጋና ይቅድም ሰኻት ነበረ ናትካ ፈልእነትካ ምኽርን ናትካ ጥበብን ናትካ ምፅሓን ስለኣካ ኢኻ ዓለም ከይተፈጥረ ምሳኻ ሃልው ዝኾነ እወ እቲ ባህሪ ሰብ ንምድሓም ስጋ ተገልፀካ ካብ ኣሩታት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ ስለዚ ጎይታ ንሕና በረትካ ንውድሰካ ኣሎና ንወድሰከ እግዚኦ ወሃብ ህይወት ጎይታ ንዓኻ ካብ ማዕመቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሖታት ዝርእኒ ጭንቕ መንፈስ ሸለ ዘይበለ ነቶም ተሰዱ ዝቕበሎም ዝረዶም ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓኒ ንጥሙያት ዝሓልን ግፍዓት ዝበቀለሎም ዓርክመናን ጻድቃን ዝምስክረሎም ንንጹሓን ማሕደር እዮም ብጽድቂ ንዝጽውዕዎ ሰማይ ንመበለት ከዳን ንዝኽተማት ዝኣሊ ነታ ምዕራብ ምስጋና እምነትን ጉዕ መንፈስን ኣብ ጸጋን ሓይልን ክትኮን ተኸላዊ ቤተክርስትያን ቆመራ ዝህብ ወጎይታ ከዕረፍና ኩሉ ሰዓናኻ እናወደስና ብወምሳል መንግሥትኻ ብልባትና ንፈልጥ ኣለና ባኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ዓለም ዘበቱ ለከ ስብሃት ለዓለም አሜን አሜን ይበሉ መላእክተ ሰማይ የኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ለመንና መሐረ አምላክ መሐረና ይቅረበሃላ አምላክ እቅረበለልና ጸሎትና ለመናና ኩሉ አምላክና ስኻ ትሪኦ ስኻ ትቕበሎ ግበረልና ከምዛ ምድራዊት ቤትካ ተጋቢእና ዘለና ኣብታ ሰማያዊትን ዘለዓለማዊትን ቤትካ ድማ ክፍሊ ክህልወና ስኻ ሓግዘና ካብ ቅዱስ ጊዮርጊስ ሰማይት በረኸት ረድኤት ክፈለና ናይ ኣዴና ቅድስት ድንግል ማርያም ጸሎታን ኣማላድነታን ኣይፈለየና ነብሳታ ኣግብርቲ ካብ ኣይማትከ ግርማ ስላሴ ወልደ ዮሴፍ ተስፋ እግዚ ወልደ ዮሃንስ ጌዴዎን ኢዮብ ገብረ እግዚአብሔር ማርየ እግዚ ተስፋ ሚካኤል ናትናኤል ወልደ ሃይማኖት ይስሐቅ ተክለ ጽዮን ብርሃነ መስቀል ሰሎሞን ተስፋ ልደት ወለተ ጽዮን ገነት ልያ ወለተ ሃይማኖት እግርበ ሰሎሞን ኣፎምያ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ጸናንዓልና ከምትን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ሰማያት ነበር አቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ዝበደሉና በደሎም ከም ዝሓደግናሎም በደልናን ኣወሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ብሕልና ድንግል ኢኺ ስጋኹ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኹኝ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ንፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን እግዚኦ Exio Tawana Konkana Tawana Konkana Letted with that to the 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 Letted
አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ላይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ ኩነኔ ከሃቦ ኩነኔ ከሃቦ ነ
ሕዝበከ ነዳያነ ሕዝበከ አድኅኖሙ ለደቂቀ ምስኪናኒከ ስብሐት ለአብ ወወልድ ወመንፈስ ቅዱስ ኮንን በጽድቅ ነዳያነ ሕዝበከ ወአድኅኖሙ ለደቂቀ ምስኪናኒከ እዩ ለእግዚአብሔር እስማኤል ለእስመ ለዓለም ምሕረቱ ዛቲ ዕለት እንተ ገብረ እግዚአብሔር እግዚአብሔር ለአብ ወወልድ ወመንፈስ ቅዱስ
ዛቲ ዕለት ተገብረ እግዚአብሔር ንትፈሳ ወንታሰይባቲ እምበሃድሽ ኩልን እግዚአብሔር በጎይታናን መድኃኒናን ኢየሱስ ክርስቶስ ንልመናለና ንውሓተይ ስለ ዝሓለወና ንመስግኖለና ካብ ጸልማትና ብርሃን ካብ ጥፋትና ብህይወት ካብ ድንቁርና ናብ ፍጽም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንዙ ከዓ ብሓይሊ መላእክትን ክሓፅርን ንልምኖለና ነዚ ኩሉ ግብረ ርኸ ስልጣን ዘለዎ እግዚኣብሔር ኣምላኽና እዩ ወየፅር ህዝቦ በሃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላከነ فقالك أنت بسماء كم دمام دريخنا نايلت جانا لمي هابنا نزودنا بلوك زاقنا بلنا عسنا بيقنا كاكو عدنا بلوتنا تيتونا مقسين هايلين كبر لزيانا نتك مهمي وقتت مايا ما كدوس كبير من عسماتا سلام نكالو بدنا هي تقديه زقاون دقديه هديك لبيت سبعو قتساوي سلام نكالو نسيك عبسي بوتي فقسوم بروئيو ومن تتقى اكزامي مساويو وبسيتي دارسي بكي هدنا سهنا نفتوده يسوس كريستوس ميتانا ملات لمننا آمين ونقول تحز قويتان وحتى يتزحلونا زحلخانا مسخاي خمو ملو معاتر ما بكل سلام من بدحانا كمن نوع القبرنا ونقول تحز قويتان الروح مرحمة العكاس لدلنا كم بيت ورها ربلنا كم زمهرت كارما وسانا دمسس كوانا نحدك كهاب تصقها وصيم فرينا يتكبر من تأتي عبدالنا تسمي عبسم كالكا ربلنا نيتعلقنا نقر ميخان أبكر مكرسوس ودفعن مكرس كن ركب عبنا مسونس منفس قدس مسكانا صنعة بوذر لك لمن كل سعى نزل عالم عالم زلفني ولا
ቅድመ እግዚአብሔር ቅድመ እግዚአብሔር ዘውቱ ፈጠረና ስብሐት ለአብ ወወልድ ወመንፈስ ቅዱስ ቅድመ እግዚአብሔር ዘውቱ ፈጠረና ስምካ ዘይመውት ሕያው ዘይድቅስ ትጉህ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርከ ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕሩሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሑ ወያዕቅቱ አኀዝየ ዓለም እግዚአብሔር አምላክነ ስምካ ይቀደስ መንግሥትህ ትምጻ ፈቃድከ በሰማይ ከማም እንዲሆን ናይሌት እንጀራችንን ዛሬ ሀበነ ነናን ዘወትርና በሎክ ዛግናኑ በለና ማስና በግና ከክፉ አምደና በሎተና ይተቶና መንግሥትን ኃይልን ክብር ለዘላለም ነትካየሙ አሜን። ኦ እግዝእትየ ማርያም መልአክ ቅዱስ ገብርኤል መልአከ ሰላምታ ሰላም ለከሎ በደናሂ ድግዲሂ ምስጋናውን ድግዲሂ ድሂ አዲ እግዚአብሔር ጽባኦ ጎይታዬ ሰራዊት ሰላም ለከሎ ንሴካ መሲ ብርትዬ ፈቀሶ ብሆእዩ ኦ ምልዕትጋ እግዚአብሔር ምስሐዩ ኦ ፍስሕቲ ደስ ይበልኪ ኃጢአትናን ስእና ናፍትወድሂ ኢየሱስ ክርስቶስ ሜታና ምሕረት ለምነና አሜን። ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓፅረ ቤተ መቕደስካ ካባኻ ስሬትን ህይወትን ክልሙኑ ጻምዮም ዝመፁ ሰቡትን ኣንስትን ባረትካ ጸሎቶም ተቐበል ኣበሻኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሕቖም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕ እዎ ጐይትና ኣምላኽና እንትርንበራይ ትርአን ኢኻ ኦ መሓሪ ጠምተና ተመለሰናኻ ኣብ ዘላ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ስብሐት ወይእዜኒ
እልፈኒ ወለዓለመ ዓለም አሜን። ኢተዘኪሮ አበሳዚያነ ኢሃደገነ ፍጹመ ልማስን ሄር እግዚአብሔር አዘዞሙ ሙሴ ለሕዝብ ያክብሩ ሰንበተ በጽድቅ ኢተዘኪሮ አበሳዚያነ ኢሃደገነ ፍጹመ ልማስን ሄር እግዚአብሔር አዘዞሙ ሙሴ ያክብሩ ሰንበተ በጽድቅ ሃሌሉያ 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 ኢተዘኪሮ ኢተዘኪሎ አበሳዚያነ ሀበሳዚያነ አዘዟ
ጽድቅ
አዘዞሙ ሙሴ ለሕዝብ አዘዞሙ ሙሴ ለሕዝብ ያክብሩ ሰንበተ በጽድቅ ያክብሩ ሰንበተ በጽድቅ ያክብሩ
ያክብሮ ሰንበተ በጽድቅ ያክብሮ ሰንበተ በጽድቅ አዘዞሙ ሙሴ ለሕዝብ አዘዞሙ ሙሴ ለሕዝብ ያክብሮ ሰንበተ በጽድቅ ያክብሮ ሰንበተ በጽድቅ
Yeah.
ሰንበተ ለጽድቅ ያክብሩ ሰንበተ ሰንበተ በጽድቅ ያድርገነ Hallelujah.
ክርስቶስ ይደሉ ስብሐት ነዛስተሃነስ ከዛቲ ሰዓት እግዚአ ለሰንበት አኮፈት ፈተናበግ ለመንግሥትከ ወመኑ ማሪ ዘከማከ ሃሌሉያ ሃሌሉያ ለክርስቶስ ይደሉ ስብሐት ለክርስቶስ ይደሉ ስብሐት ይደሉ ስብሐት ለዘአጽብሃነ እስከ
መዝሙር መላእክት ተቀበልካ አምላኽና ተቀበለልና ብዝማሬና ተሐጎሰልና አማላድነታ ጸሎታና ያደና ቅድስት ድንግል ማርያም አይፈለና ካብ ቅዱስ ጊዮርጊስ ሰማዕት በረከት ረድኤት ክፈለና ነፍሳታ ግብርቲከ ማትከ ግርማ ሥላሴ ወልደ ዮሐንስ ተስፋ እግዚእ ወልደ ዮሐንስ ገዴዎን ኢዮብ ገብረ እግዚአብሔር መሐሪ እግዚእ ተስፋ ሚካኤል ናትናኤል ወልደ ሃይማኖት ይስሐቅ ተክለ ጽዮን ብርሃነ መስቀል ሰሎሞን ተስፋ ልደት ወለተ ጽዮን ገነት ልያ ወለተ ሃይማኖት ርግበ ሰሎሞን አፈሚያ ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ብሓዘን ዘለዉ ኩሎም ድማ አምላኽና ንጽና ኣባኻይ መስኻ ጸናን ዓልና ብሰማያት ትነብር ኣቦና
መንግሥት ትምጻእ ፈቃድከ ትምጻእ በሰማይ ከመ በምድር ምድር ይኹን ንዕለትነ እንጀራና ሀበነ ሀበነ ንሕነ ንበደልና በደለናከም ዘሓረግና በደልና ወሳን ሓደገላ አክፋድህንና መረፈተና ይተተወና መንግሥትን ኃይልን ክብርን ዘላለሙ ነስያማ አሜን። ማርያም ናውስከ ወዳስከተ ሰላም ለቀርሐና ድንግል ይመስገን ድንግል አንድ እግዚአብሔር ጌታ ሰራዊት ሰላም ለከዳው ነሳው ለሰው ለፈረም ሐሰን ከመረም ተጋጃ ነው ሰገስ ወርሐተና ሐተና ነፍቶ ለኢየሱስ ክርስቶስ ምን ታና ማለት ምንና አሜን። ሃሌሉያ ተሳሃለን እግዚኦ ተሳሃለን እስመችያ ከተወከለት ነፍሴ ተሳሃለን እግዚኦ ተሳሃለን እስመችያ ከተወከለት ነፍሴ ውዳሴ ስብሐት ወውዳሴ ለአምላከ ነቢየ ሙሴ ስብሐት እግዚአብሔር ነፍሳት አክብርትከ ወአእማቲከ ኩሎም ቅዱሳውያን እግዚአብሔር ነፍሳት አክብርትከ ወአእማቲከ ኩሎም ቅዱሳውያን ግርማ ሥላሴ ወልደ ዮሴፍ ተስፋ እግዚእ ወልደ ዮሐንስ ጌዴዎን ኢዮብ ገብረ እግዚአብሔር ማርየ እግዚእ ተስፋ ሚካኤል ናትናኤል ወልደ ሃይማኖት ይስሐቅ ተክለ ጽዮን ብርሃነ መስቀል ሰሎሞን ተስፋ ልደት ወለተ ጽዮን ገነት ልያ ወለተ ሃይማኖት ግበ ሰሎሞን አፎምያ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጸነናዓልና ብሰማያት ትነብር አቦና በሰማያት ትነብር አቦና ስምከ ይትቀደስ መንግሥትከ ትምጻእ ፈቃድከ ከመ በሰማይ ከመ በምድር ምድር ይኹን ንዕለትነ እንጀራና ሀበነ ሀበነ ንሕነ ንበደልና በደልና ከም ዝሓደግና በደልና አብሳና ሓደገልና አኳድህንና በረ ፈተና ይእትወና መንግሥትን ኃይልን ክብርን ዘለዓለም ናጽቃይሙ አሜን። አዴና ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለሁ በልና ከድንግል ምስጋሁን ድንግል አድ እግዚአብሔር ጌታ ሰራዊት ሰላም ለክለሁ ንስሐን ስብረት የክብረ ማሕፀንኩም ብሩኽ ይቆሙ ተጸጋ እግዚአብሔር ምሳሌ ደስ በልክ ኃጢአትና ናሓርገና ነፍቶ ለኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ ወስረይላትየ ለነፍስየ እስመ አበዝኩለከ ስረይላትየ ለነፍስየ ሃሌሉያ ወስረይላትየ ለነፍስየ እስመ አበዝኩለከ ስብሐት ወውዳሴ ለአምላከ ነቢየ ሙሴ ነፍሳት አክብርትከ ወአእማቲከ ኩሎም ቅዱሳን እግዚአብሔር ነፍሳት አክብርትከ ወአእማቲከ ኩሎም ግርማ ሥላሴ ወልደ ዮሴፍ ተስፋ እግዚእ ወልደ ዮሐንስ ጌዴዎን ኢዮብ ገብረ እግዚአብሔር ማርየ እግዚእ ተስፋ ሚካኤል ናትናኤል ወልደ ሃይማኖት ይስሐቅ ተክለ ጽዮን ብርሃነ መስቀል ሰሎሞን ተስፋ ልደት ወለተ ጽዮን ገነት ልያ ወለተ ሃይማኖት ግበ ሰሎሞን አፎምያ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽናዕ ኸበኻ ይስኻ ጸነናዓልና ንዓና ድማ ኣምላኽና መወዳእታና ጸቢብካ ብዓይኒ ምሕረትካ ጠምተና ብሰማያት ትነብር አቦና በሰማያት ትነብር አቦና ስምከ ይትቀደስ መንግሥትከ ትምጻእ ፈቃድከ ከመ በሰማይ ከመ በምድር ምድር ይኹን ንዕለትነ እንጀራና ሀበነ ሀበነ ንሕነ ንዝበደልና በደልና ከም ዝሓደግና በደልና አብሳና ሓደገልና አኳድህንና በረ ፈተና ይእትወና መንግሥትን ኃይልን ክብርን ዘለዓለም ናጽቃይሙ አሜን። አዴና ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለሁ በሕልና ከድንግል ብስጋሁን ድንግል ያድ እግዚአብሔር ጌታ ሰራዊት ሰላም ለክለሁ ንስሐውን ስብረት የክብረ ማሕፀንኩም ብሩኽ ይቆሙ ተጸጋ እግዚአብሔር ምሳኺ ወስደስ በልኪ ኃጢአትና ንኻድገልና ነፍቶ ኢየሱስ ክርስቶስ ምንታና ምሕረት ለምንልና አሜን። ሃሌሉያ
ያዘዘከ አርየኒ ገጸከ ወስምዓኒ ቃለከ ነፍስ ያዘዘየ ገጸከ አርየኒ ገጸከ ወስምዓኒ ቃለከ ነፍስ ያሰሰችያከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወስምዓኒ ቃለከ ነፍስ ያዘዘችያከ ወስምዓኒ ቃለከ ነፍስ አርየኒ ገጸከ አርየኒ ገጸከ ወስምዓኒ ቃለከ ነፍስ ያዘዘችያከ ስብሐት ወውዳሴ ለአምላከ ነቢዩ ሙሴ እግዚኦ አይደለም ነፍሳተ ግብጽ ይገባኝ ማዘገም ነፍሳተ ግብጽ ግርማ ሥላሴ ወልደ ዮሴፍ ተስፋ ጊዜ ወልደ ዮሐንስ ጌዴዎን ኢዮብ ገብረ እግዚአብሔር መሐሪየ ጊዜ ተስፋ ሚካኤል ናትናኤል ወልደ ሃይማኖት ይስሐቅ ተክለ ጽዮን ብርሃነ መስቀል ሰሎሞን ተስፋ ልደት ወለተ ጽዮን ገነት ሊያ ወለተ ሃይማኖት ርግበ ሰሎሞን አፎምያ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሓዘን ዝኸበዶም ድማ ኣምላኽና ምፅናዕ ኸባኻ ይመስኻ ጸናንዓልና ብሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሰና ሕደገልና ካብ ክፉዕ ኣድሕነና እምበረ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ኣዴናር ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከ ኣለሁ በልና ለእግዚአብሔር ብስጋውን ድንግል ያለ እግዚአብሔር ጎይታ ሰላም ሰላም ለከ ኣለሁ ንስኻ ንስ በረኽቲ ፍረ ማሕፀንኩም በረኺኦ ምስተጸጋ እግዚአብሔር ምሳኺ ወስደ ደስ በልኪ ሓጢአትና ንኽሓድገና ናፈትወ ድህስ ክርስቶስ ምንታና ምሕረት ለምንልና ኣሜን። ኢየሱስ ክርስቶስ በእንተ ለደሙ አዝርቲከ
ማቲከ ክለምሶ ያገዝ ወሰመካ መንግሥትከ በእንተ ነፍሳት አግብርቲከ ወአእማቲከ በእንተ ነፍሳት አግብርቲከ ወአእማቲከ በእንተ ነፍሳት አግብርቲከ ወአእማቲከ ዘለዓለምት ስልጣን በቱ እግዚአብሔር አምላክነ በእንተ እልኖ ለነፍሳት አግብርቲከ ወአእማቲከ እግዚኦ ለነፍሳት አግብርቲከ ወአእማቲከ መሐረ ወተሰአለ ለነፍሳት አግብርቲከ ወአእማቲከ ኩሉ ትሕዝ እግዚአብሔር አምላኽና ምእንቲ ዝሞቱ ኣቦታትናን ኣዴታትናን ልምነካን ማልደቀን ኣለና ናብዚ ለምለም ሂወታን ዘለኣለም ሂወትን ነብሶም ዕረፍቲ ክትህብ በታ ንትንሳኤ ዝመደብከ ዕለትካ ስግኦም ብሕብረት ከተተንስ በቲ ዘይሕሶ ተስፋኻ ድማ መንግስተ ሰማያት ተውርሶም ንልምነካ ኣሎና በእንተ ነፍሳት አግብርቲከ ወአእማቲከ በእንተ ነፍሳት አግብርቲከ ወአእማቲከ በእንተ ነፍሳት አግብርቲከ ወአእማቲከ መሐራ እግዚኦ ለነፍሳት አግብርቲከ ወአእማቲከ መሐራ እግዚኦ ለነፍሳት አግብርቲከ ወአእማቲከ መሐራ ወተሰአለ ለነፍሳት አግብርቲከ ወአእማቲከ መንገዲ ነብሶም ሓራ ጌርካ ብዘይ ምኽልካልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ግዜ ሓቢርካ ተንስ ናይ ሰማያት መንግስትኻ ድማ ውርሶም በእንተ ነፍሳት አግብርቲከ ወአእማቲከ በእንተ ነፍሳት አግብርቲከ ወአእማቲከ ነፍሳት አግብርቲከ ወአእማቲከ ለነፍሳት አግብርቲከ ወአእማቲከ ለነፍሳት አግብርቲከ ወአእማቲከ መሐራ ወተሰአለ ለነፍሳት አግብርቲከ ወአእማቲከ እሴተ ሰናየ ሰማይ ውስተ ልብ ሰብ ዘይትሃለይ አርግ መጠነ አስተዳሎከ አንተ እግዚአብሔር ለለ ያፈቅሩከ ለሰሎሞን ዘጉ መናህ
ክርስቲያን
ስላስ ቅዱስ ማገና ስላስ ቅዱስ ተሳለነ ደስ ይበልኪ ደስ ይበልኪ እግዚአብሔር ነሳዩ ፍረበሱም ቦርዩ ኃጢአትና አርገና ቅዱስ ነአብ ወልድን መንፈስ ቅዱስ ክብርን ምስጋናን ይሁን ለምን ቅዱስ አንድ ዘለዓለም አሜን። አሜን። ነዘን ስርዓትኩም ትሪኦ ዘለኹም ቁርጃት ነቢያትን ጻድቃንን ደለግና ኻይር አይ ነዘን ስርዓትኩም ሰምዖ ዘለኹም ክሰምዑ ደለግና ኻይ ሰምዖን ናታትኩም ግና ዝርእያ ዘለዋ እንትኹም ሰምዓ ዘለዋ እዛንኩም ንሳትን ዝርከን ናናውን ከማታቶም ቃል ቅዱስ ወንጌል ካንሰማን ክሰርሖም ጸሎት ቅዱሳን ብቕዓት ግበረና ተወንጌል ቅዱስ ይደሴ መንክር እግዚአብሔር በላዕለ ቅዱሳኒሁ አምላከ እስራኤል ውእቱ ይሁብ ኃይለ ወጽና ለሕዝቡ ወይትባረክ እግዚአብሔር። መንክር እግዚአብሔር በላዕለ ቅዱሳኒሁ አምላከ እስራኤል ውእቱ ይሁብ ኃይለ ወጽንዓ ለሕዝቡ ወይትባረክ በላዕለ ቅዱሳኒሁ አምላከ እስራኤል
ውእቱ ይሁብ ኃይል ወጽንዓ ለሕዝቡ ወይትባረክ ቁሙ አጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ كل ጊዜ ይምሐረና ኩሉ ጊዜ ቀረብሃል አምላኽ ይቅር ይበለልና ቃሉ ሰሚዕና ንምግባር የብቅዓና ብሕጉም ገል ይቁመና ነፍሳት አግብርቴ ዋይማትዮ ገብረ ግርማ ስላሴ ወልደ ዮሴፍ ተስፋ እግዚ ወልደ ዮሐንስ ጌዴዎን ኢዮብ ገብረ እግዚአብሔር መሐሪ እግዚ ተስፋ ሚካኤል ናትናኤል ወልደ የሃይማኖት ይስሐቅ አክሊለ ጽዮን ብርሃነ መስቀል ሰሎሞን ተስፋ ልደት ወለተ ጽዮን ገነት ልያ ወለተ ሃይማኖት ርግበ ሰሎሞን አፎምያ ነብስ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘን መፀናዕን መንፈስካ ስደደልና ከምትን ሐዋርያት ዝማሃርካዮም ጸሎት ኣብ ሰማያት ዝነብር ኣቦና እናበልና ንፅዋዕካ ኣለና ኣብ ሰማያት ዝነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና
نحن نزودلنا ودلهم كم زحرقنا لهم بدلنا ناوسانا حدقلنا كم خوارحنا نمبر فتنا يتتونا منقستن حيلن كبر نزل عالم ناتكاي مؤمن ادينا سنجل مريم من يقولش جبريل ملاك سلام لك له بحنا غير انجلي غير وسقهان انجلي غير እግዚአብሔር ጌታ ሰራዊት ሰላም ለክ له ንስኻ በንስብረኽቲ ገፈረማ ጸንኩም ብሩኽ ኦም ተጸጋ እግዚአብሔር ምሳኺ ወስደስ በልኪ ኃጢአትና ናሐርገና ነፍቶት ኢየሱስ ክርስቶስ መንታና ምሕረት ለምንልና አሜን። መንግስቱን ጽድቁን ተበስር ዘወፈየኒ ወፍየካ ኣለኹ ሆየ ዲያቆን እስመ ቀርበት መንግስተ ሰማያት ዘባል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 14 ካብ ቁፅሪ 1 ክሳብ 14 ልብኹም ኣይሸበር ብኣምላኽ እመኑ ብኣይጉን እመኑ ኣብ ቤት ኣቦይ ብዙሕ ማሕደር ኣሎ እቲ እንተዘይህሉስ ምመልክኹም ነይረ ስፍራ ከዳልወልኩም እኸይድ ኣለኹ ከይደ ስፍራ ምስ ኣዳለኹልኩም ኣብቲ ኣነ ዘለኽዎ ንስኻትኩም እውን ኣብኡ ምንቲ ክትኮኑ ዝተመሊሰ ክመጽእ እሞ ናባይ ክወስደኩም እየ ኣነ ናበይ ከም ዝኸይድ ትፈልጡ ነቲ መገዲ እውን ትፈልጥዎ ኢኹም ቶማስ ከዓ ጎይታይ ናበይ ከም እትኸይድ ኣይንፈልጥን ኢና ነቲ መገዲ ከመይ ገርና ኢና ንፈልጦ በሎ ኢየሱስ ከዓ መገድን ሓቅን ህይወትን ኣነ እየ ብዘይ በኣይ ሓደ እኳ ናብ ኣቦ ዝመጽእ የልቦን ንዓይ እንተትፈልጥንስ ነቦውን ፈለጥኩሞ ነርኩም ካብ ሕጂ ትፈልጥዎ ንሪኢኹሞን ኣለኹም በሎ ፊልጶስ ከዓ ጎይታይ ነቦ ርእየና እሞ ይኣኽለና በሎ ኢየሱስ በሎ ፊልጶስ ዝኽንዲ ዝኣክል ዘመን ምሳኻትኩም ክነብር ከለኹስ ኣይትፈልጠኒ እንዲኻ እቲ ንዓይ ዝረኣየ ነቦ ረኣየ ከመይ ኢልካ ኸነቦ ኣርእየና ትብል ኣለኻ ኣነ ኣብ ኣቦ ከም ዘለኹ ኣቦ እውን ኣባይ ከም ዘሎ ዶ ኣይተኣምንን ኢኻ እቲ ኣባይ ዘሎ ኣቦ ባዕሉ እዩ ግብርታቱ ዝገብር ዘሎ እምበር እዚ ንኣኻትኩም ዝነግረኩም ዘለኹ ዘረባስ ካብ ርእሰይ ኣይኮንኩን ዝዛረቦ ዘለኹ ኣነ ኣብ ኣቦ ምህላወይ ኣቦ እውን ኣባይ ምህላው እመኑኒ እንተዘይኮነ ስለቲ ግብርታት እኳ እመኑኒ ኣነ ናብ ኣቦይ እኸይድ ኣለኹ እሞ እቲ በኣይ ዝኣምን ነዚ ኣነ ዝገብሮ ዘለኹ ኩሉ ግብርታት ከም ዝገብር ካብኡ ዝዓቢ እውን ከም ዝገብር ብሓቂ ብለኩም ኣለኹ ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩሞ ዘበለ ኩሉ ክገብረልኩም እየ ብስመይ ገለ እንተለመንኩም ክገብረልኩም እየ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል በከመ ይቤ ዳዊት በመዝሙር ሰብእሰ ከንቶ ይመስል ወዋይሊሁኒ ከመ ጽላሎት የሃልፍ ሰብእሰ ከንቶ ይመስል ዘዮም ሰብእ ወጌሰመ መሬት ሰብእሰ ከንቶ ይመስል ንብረቱኒ ፍትወቱኒ ለዝንቱ ዓለም ሃላፊ ሰብእሰ ከንቶ ይመስል ብፁዕ ብእሲ ዘይሆረ በምክረ ረሲዓን ወዘይቆመ ውስተ ፍኖተ ኃጥኣን ይበውእ ውስተ
ሰንበተ ሰንበታቲሁ ሀበ ተርኅወ ገነት ይበው ውስተ ሰንበተ ሰንበታቲሁ በከመ ይቤ ዳዊት በመዝሙር ከንቶ ይመስል ወመዋዕሊሁኒ ከመ ጽላሎት የሃልፍ ስንሰበሰ ከንቶ ይመስል ዘዮምስል ወገዘመ መሬት ሰብስ ከንቶ ይመስል ንብረቱኒ ፍትወቱኒ ተዘንቶ ዓለም ኃላፊ ሰበሰ ከንቱ ይመስል ብፁዕ ዘየሆረ በመክረረ ሲአን ወዘየቆመ ውስተ ፍኖተ ኃጥኣን ይበውእ ሰንበተ ሰንበታቲሁ ሀበ ተርኅወ ገነት ይበውእ ውስተ ሰንበተ ሰንበታቲሁ ሎያ በከመ ይቤ ዳዊት በከመ ይቤ ዳዊት በከመ ይቤ ዳዊት በመዝሙር ሰብሰ ከንቱ ይመስል ዋዕሊሁኒ ከመ ጽላሎት የሃልፍ ሰበሰ ከንቱ ይመስል ዘዮምስል ወገሰመ መሬት ሰበሰ ከንቱ ይመስል ንብረቱኒ ፍትወቱኒ ለዝንቱ ዓለም ኃላፊ ሰበሰ ከንቱ ይመስል ዘይሆረ በምክረ ሲአን ወዘይቆመ ውስተ ፍኖተ ኃጥኣን ይበውእ ውስተ ሰንበተ ሰንበታቲሁ ሀበ ተርኅወ ገነት ይበውእ ውስተ ሰንበተ ሰንበታቲሁ አኮኑ ይቤ እግዚአብሔር ሰማይኒ በረያ ወምድሪ በከየደ እጋርየ
ብርሃን ወሃቤ ሰላም ዘበሉላን የሃድር ወባርያም ይሴባል አኮኖ ይቤ እግዚአብሔር ሰማይኒ ወበርየ ወምድርየ መከደገርየ ዋልዎ አመፃ ባቤሁ አመይልኩ እግዚአብሔር ናቦነ አዳም ወይቤሎ አክብር ሰንበትየ እስመ ሰንበትሰ በእንተ ሰብእ ተፈጥረት ብርሃን ወሃቤ ሰላም ዘበሉላን የሃድር ወባርያም ይሴባህ ተሳሃልከ እግዚኦ ምድረከ ተሳሃልከ እግዚኦ ምድረከ ተሳሃልከ እግዚኦ ምድረከ ሃሌሉያ ሃሌሉያ አኮኑ ይቤ እግዚአብሔር አኮኑ ይቤ እግዚአብሔር ሰማይኒ መንበርየ ሰማይ መንበርየ ተሳሃልከ እግዚኦ ምድረከ ሃሌሉያ አኮኑ ይቤ እግዚአብሔር ሰማይኒ መንበርየ ወምድርኒ መከየደገርየ አልቦ አመፃ በሃቤሁ አመይልኮ እግዚአብሔር ላቦነ አዳም ወይቤሎ አክብር ሰንበትየ እስመ ሰንበትሰ በእንተ ሰብእ ተፈጥረት ብርሃን ወሃቤ ሰላም ዘበሉላን የሃድር ወባርያም ይሴባህ በከመ ይቤ ዳዊት ከመ ይመስል
ሰብእሰ ከቶ ይመስል እዝበሃቱኒ እዝበሃቱኒ ዝንቱ ዓለም ኃላፊ ውእቱ ከመ ይመስል ብፁዕ በመክረረ ስያን ወዘኢኮነ ውስተ ገነት ስበታቲ አቲሆም ተሳልከ እግዚኦ ምድረከ ኮኖ ይቤ ዘዋይኒ መገገድ ወምድርኒ መከደ ዘእገርየ ወአልቦ አመፃ The other is for entertainment. The other is for punishment. It's a big difference. Let's see.
ተፈጥረት ሰላም ይሴባህ አርየነ እግዚኦሳ ኢለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ለክሙ መዝሙርና መዝሙር መላእክት ተቀበልካ ተቀበለልና እቲ ሕጂ ነርጎ መስዋዕትን ንዓትና ዕጣንን ድማ ኣምላኽና ተቀበለልና ናይ ኣብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ኣብ ውሽጥናን ናብ ዓለምናን ናብዛ ዘለናዮ ሃገርን ናብ ሃገርና ናብ ህዝብናን ጎራብትናን ይውረደልና ነፍሳታ ግብቲ ጓይማቲከ ግርማ ስላሴ ወልደ ዮሴፍ ተስፋ እግዚ ወልደ ዮሐንስ ጌዴዎን ኢዮብ ገብረ እግዚአብሔር መሐሪ እግዚ ተስፋ ሚካኤል ናትናኤል ወልደ ሃይማኖት ይስሐቅ ተክለ ጽዮን ብርሃነ መስቀል ሰሎሞን ተስፋ ልደት ወልደ ጽዮን ገነት ልያ ወለተ ሃይማኖት ርግበ ሰሎሞን አፎምያ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ንፅንና ሃባኻይ ኣምላኽና ንስኻ ፃናናቕልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ዕለት መግብና በደልና ናውሳና እንደገልና ክፉ ኣድሕነና እምበረ ፈተና ይትእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከደንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጽባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን።
ታሰቱም በዚህ ወሰዱ። Jim.
ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብቲ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹ መስዋዕቲ ብዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ጽልን ዘቕርብን ካህናይ ትሕደጎዳ ከመይ ከምቲ ነቲ ዘይተጠምቀ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፅም በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከነሓስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትፀውር በዓድ ቤተ ክርስቲያን ንደገ ከተውፃእካ እያ። ባዕድ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፀ ግዜ ሕፂቱን መርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካብኡ ስጋኡ ክብላዕ ፍፅም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ዝሓድሽ ግብሪ ገበረ። ዓለም ካብ ዝፍጠርካ ኣብ ጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳብ ዘለዓለም ሕያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳብ ዘለዓለም ንስርየት ሓጢኣት ብኡ ሕያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳብ ዘለዓለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ኣብ ጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርሳኹ እዚኣን ቤተ ክርስቲያነይ ከኣንጻየ ናይ ሰላብ ደገታት ከጥፈዋን ከናውፅዋን ኣይኽእሉን እዮም። መፍትሒ መንግሥተ ሰማያት ንኣኻ ክበካ እየ። ኣምድሪ ኣሰርካዮ ኣብ ሰማይ ተኣስረ ክኾን እዩ፣ ኣምድሪ ትፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ። ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥእን በደለኛም ዝኾንኩ ብዓይ ብቓል ባሪኻውን ብፍልጠትን ብዘይፍልጠትን ተበደሉ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስምባረትካ ንስሖም ተቐበል። ናይ ዘለዓለም ህይወት ብርሃንካ እውን ኣብርሃሎም። ኦ ጐይታ ኩሉ ሓጢኣቶም ንሕደገሎም። ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተ ይስረየለይ። ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና። ንስኻ ለዋ መፍቀር ሰብ ኢኻ እሞ ጐይታ ተፈታሕና ናፃ ዝወፃናን ግበረና። ንኩሉ ህዝብኻን ፍትሓዮም ሓጢኣተኛ ንዝኾንኩ ንዓይነ ኣገልጋሊ ኢኻውን ፍትሓኒ። ኦ ጐይታ ንኣዕርፍ ነብሲ ኣቡነ እንቶንዮስ ንብፁዓን ጳጳሳትና በመቀሬስ ኣባ ሽኖዳ ዘክሮም። ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና። ኦ ጐይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም። ኦ ጐይታን ሊቃነ ጳጳሳትን ንኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰቡትን ኣንስን ኣረጋውትን ህፃናትን ኣብዛ ቅዱስ ቤተ ክርስቲያን ካ ቆይሞም ዘለዉ ህዝብኻን ኩሎም ዘከር ብእምነት ክርስቶስ ኣጽናዕዮም። ኦ ጐይታ ብቑና ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ሓትናን ዘክሮም። ነብሶም እውን ምስ ኣብርሃምን ይስሐቅን ያዕቆብን ኣንበር። ኦ ጐይታ ነብሳታ ኣግብርቲኮ ኣይማቲከ ግርማ ስላሴ ወልደ ዮሴፍ ተስፋ እግዚእ ወልደ ዮሃንስ ገዴዎን ኢዮብ ገብረ እግዚኣብሔር መሃሪ እግዚእ ተስፋ ሚካኤል ናትናኤል ወልደ ሃይማኖት ይስሐቅ ተክላ ጽዮን ብርሃነ መስቀል ሰሎሞን ተስፋ ልደት ወለተ ጽዮን ገነት ልያ ወለተ ሃይማኖት ርግበ ሰሎሞን ኣፎምያ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና
نفسهم مس أبراهام نساق يعقوب نبرنا أنا ون كاب كل بدلن مرجمن كاب كحدتن كاب حسيقة من محلن موجازنا دحنا بخدت مرخصة مسكحات لو تهاي ما نتمن مس أرماويان كم مسن بارد دحنا أوجيتات ببن حيلن لبن مسو علن أي مران هبنا كل ساعة كاب زفاتتنا كل قبر سيطان كاب عجق سانتر على مفتسمنا كمن الحق جبرنا أوجيتا فقار كان دلت كان كل ساعة كم بتسمع بالناس مناون مش كلهم كل سنة سمعتنا مقص سمعت أما صحفي وصحف لنا بقيتنا يس كرسوس مسؤول مسمن فز قدسن مسجانا سلطان بؤزل لك لمن كل ساعة نزل علم علم أمين
بسم آبن والدن منفس قدسن حدا أملاخ منفس قدس بأغاب سمايات وريدو نزم أسوات زد صلالان زقدس اللان زعلا زياخ ندي تفرحي هذا سعاد زياخ ندي تسمميا سلام إجابير مساين مسكولكم من تخلو بسمنا بفرحات قومون صليون أبرا صدق صادق وإلتو وزياك فالعزيز قبا بزيابير يفلتني النور በጊዜ ቅዳሴ ወኢሰማ መጻሕፍት በቅዱሳት ወይተአገሰ እስከ ይቤጽሙ ጸሎተ ቅዳሴ ወኢተመጠወ ቁርባን ይሰደድም ቤተ ክርስቲያን እስመ አማሰነ ሕገ እግዚአብሔር ወአስተሐቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመ ዝማሮነ ሐዋርያት ባትሊሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መናህብ ብእስ ዘወረደ እምሰማያት ወሃቢ ሕይወት ለኩሉ ዓለም ጎይታ ነዚ ቁርባን እዚ ንኣኻን ዘቕረቡን መንቶም ንዘምፅን ዘክርን ኩሎም ኣብ ሰማያት ዘላ ዓስበ መሃቦም ብዝበለፀ ድማ በዛዕለ እዚኣ ናባኻን ዘምፃልካ ባሪኻ ትቐበለሉ ቁርባን ኣብኤል ጻድቕን መስዋእታ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡእን ጉብርን ዝኾነ ናይ ባረትካ እማኾም ተቐበል ኣባይቶምን ካብ ኩሉ ሰናያትካ ምላክ ቅዱስምካ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘኩሮም በዚ እውን ንዘለኣለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹ እሞ ገጽካ ሃባ ኣይትምለስ ተኸቲኻ ድማ ካብ ባርያኻ ኣይትፈለ ረዳእ ኩነኒ ኣይትግደፈኒ ኣምላኸይን መድሓኒየ ሊኻ መሸለል ኣይትበለኒ ኣውሎጀ ጭርየስ ኢየሱስ ክርስቶስ ወዲ ያው እግዚአብሔር ኣገስ ማንተስ ባል መጠን ዓለቲንኒ ኣሜን ክርስቶስ ኣምላኽና ዝህብስ እዚ ንስረተ ኃጢአት ብኻ ኸውን ብሓቂ ቤማን ከዓተብ ብኢድካውን ባርኽ ብሓይልኻ ቀድስ መንፈስካ ኣጽንዕ ዝህብስ እዚ ንስረተ ኃጢአት ህዝብኻ ይኹን አሜን። ኦ ሊቀ ካህናት ኢየሱስ ክርስቶስ ዮሴፍን ኒቆዲሞስን ብልፍትፍታን ብሽቱን ከም ዝገነዙ ኸሞ ከም ዝሰመርካሎም ከማቶም ንዓና እውን ስመረልና ካብ እግዚኣብሔር ኣብ ስርየት ኃጢአት ንምርካብ ዝቕዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና ኣብ በረኻ ቁርባን ኣብኤል ተቐበልካ ናብ ውሽጢ መድከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ
نداويت أب دورنا إياوي ساويت أب بيت مقدس كل سنتيم كما بلت تقبل كاكمون قدسم كازقربوني حات واريخم بأن قرآن تقبل بجحات ياتيكم بز على مزن بزمس سنة وقف ديولو من كل سعن زل عالم عالم እግዚአብሔር ጓሳዩ ዝጉርኒ የብልን አብሉ ሙሽቃይ ወለኒ ናብ ዘዕረፍሉ ማይ መርሓኒ ንሱን ነፍሰይ የዳ ምንቲ ስሙ ኢሉ ብመንገዲ ጽቂ መርሓኒ በተረኻን ምርኮስካን ይጽናዕናኒ እዩ ንስኻ መሳይኻ እሞ ብሩባርባር ነሞት እኳን ተርኩኩፍ ኣፍረን እየ ንስኻ ኣብ ቅድሚ ገጽ ጽላተይ ማእዲ ተሰርዓለይ ንርእሰይ ብዚ ትትለኸዮ ጽውየ ጅርብባ ኣሎ በሓቂ ሳህልን ምህረትን በኩሉን መክሰባኒ እየን ኣብ ቤተ እግዚአብሔር ከዓ ንዘላለም ክነብር እየ ሃሌሉያ ምስጋና ንኣብ ንወልድ መንፈስ ቅዱስ ሎሚን ኩሉ ሰዓይ ንዘላለም ዓለም ኣሜን ክርስቶስ ኣምላኽና ናይ ብሓቂ ጎይታና ኣብ ቀናና ገሊላ ምፀውኦኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐርብ ወይን ከምኡ ግበሮ ሕጂ እውን ባርኮ ኣንፀሃዮ ኩሉ ሰዓኒ ህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹን እሞ ወይን ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎሚ ኩሉ ሰዓን ዘለዓለም ዓለም بحق سب زخون كا خاب كوردم كان السوتي نصحون طعمن بركة يخون آمين هذا እግዚአብሔር አምላክنا بروخ يو آمين والوهر بيتنا مدحنا ኢየሱስ ክርስቶስ بروخ يو آمين نعن منسن زخون ጰራቅሊጦስ መንፈስ ቅዱስ بروخ يو آمين هذا እግዚአብሔር አምላክنا بروخ يو والوهر بيتنا مدحنا ኢየሱስ ክርስቶስ بروخ يو آمين زغان منفس قدس ጰራቅሊጦስ بروخ يو زلعالم معلن زغون نسلس قدس آب ولد منفس قدس كبر المسقانا نقبال من كل سعان زلعالم عالم أبوتاتين أحواتين ምእንታይን ምእንቲ ዝመስዋዕት ዝንጸልዩ እግዚአብሔር ዝለመን ካዮ ሁሉ ይስማዕኻ ናይቲ ምኽሩ ክርስቶስ ካህናት ዝኾኑ ናይ መልከ ጸዲቕን ኣሮንን ዘካርያስን መስዋዕት ዝተቐበለ መስዋዕትኻን ቁርባንካን ይቀበለልካ ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማያት ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሰና ንሕደገልና ካብ ኩሉ ቁፋል ሕነና እምበረ ፈተና ኣይተትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ወዲና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብፍናኸ ድንግል ይመስገን ኣደ እግዚአብሔር ጎይታ ሰራዊት ሰላም ለክልኹ ካብ ንስብርኽቲ የኽብረ ቅርጽኹም ብሩኽ እዮም ብጸጋ እግዚአብሔር ምሳኺ ወበሰት ደስ ይበልኪ ኃጢአትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣበይ ቀሲስ ብቅድስ ጸሎትካ ዘክረን እግዚአብሔር ንኽህነትካ ይሓልዋ መስዋዕትኻን ቁርባንካን ብብሩህ ገጹ ይቀበለልካ ኦ ጎይታ ከተድሕነን ንስመ ጎይታ ከተድሕነን ንስመ ጎይታ ከተድሕነን ንስመ ጎይታ ከተድሕነን ንስመ حنصاب عبد الزلنا يوب بفرحة እግዚአብሔር ጸጥልና ንቁም
አሃዶ መንፈስ ቅዱስ በአማን ናብ ቅዱስ በአማን ወልድ ቅዱስ በአማን ውእቱ መንፈስ ቅዱስ ኩልከሙ ምህረቶ ላዕሌነ ጽቁስ ለእግዚአብሔር የኑ ለዓለም ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ
ሰናይ ነገር ንትገበረልና ይቅረባሃሊ እግዚአብሔር አቡን ጎይተናን አምላኽናን መድኃናን ኢየሱስ ክርስቶስ ነመስግኖለና ሰዊርና ሮድኢናኒ حليونا نقربنا تقبلنا تماقبنا نطعنا كسعزا سعد ياونا بصحنا أيو حجون بزعد السعلا زيان بكل زمن ودنا بوسم سلام كحلونا زي كله እግዚአብሔር አምላክ أبون قويتنا أملاقنا مدحنا يسوع كريستوس لعل كل قبرن من كل قبرن أوشت كل قبرن نمسكنا كالنا سلسور كنا زرد أخنا زحل خنا نبخاون سلزقرب كنا تقبل كنا سلزعوب كنا زدنا خنا كسعزا سعزي أون سلزرتح خنا نمسكنا كالنا يسوع واستبقوا كما يمهرنا እግዚአብሔር ወይሰዓል ላዕሌነ سب سلازل من أكلنا كم حلت كون دللنا نزا قدس على زيان كل زمن وتنا نخاف مفرا بفصم سلام كم فصم هبنا كل قناعتهم كل مكران حبهم كورن زغنا كل قبل سيطان مخروف عسوات من الله السلام وقويتا كبارح كاب كل حزب خاونا رح كاب زريا زقدوس وتازونا رح زتعمل زحشنا عزلنا تمن من كربتين كل حاجة سلام كرجس سلطان ذهب كنا نسقاهم كاب كل خفاء دحنا بلا نمبرنا فتنا يتأتونا هذا وتخا قيتنا نملكنا مدحنا يسكرسات من تفرسك لبس قبر محرة نقرتان بساقا معرمحهم زغنا من فس قدسن بسقانا عن عاتن كبرن بوزلك لو من كل ساعة نزل عالم عالم سلام
حدش كل زحزة እግዚአብሔር አቦን ጎይታናን አምላኽና መድኃኒትናን ኢየሱስ ክርስቶስን ልምናለና ልዕሊ ኩሉ ብዝኾነት ሓንቲ ቅድስት ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሑን ውሕድን ሕቡን ጉህድን ዘቕርቡ ክህቡ እናደለዩ ዝህቡ ንዘይብሎም ድሌቶም ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ ዘለኩሉ በእንተ እለ ያበውኦ መባ ሰላም ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብካ ናይ ምሕወት መንፈስ ቅዱስ እውን ካብ ሰማያት ዝወረድካ ናይ ህይወት ሕብስቲ ንስባኻ ምእንተ ድሕነት ዓለም ነብሩ ዘይብሉ መስዋዕት ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንምሕፀንን ኣለና መፍቃር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ነዚ ህብስቲ ዝባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን አንጽሃዮም ነዚ ህብስቲ እዚ ንጽጋኻ ከምውን ለቡጦ ኣብዚ ጽዋዕ እዚ እተቐደ ወይን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣሎና ሰማያዊ ዝኾነ ሄራቦኻን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም በብሳት 3 መዓልትን 3 ለይትን ዝነበርካሉ ኣብ ጻሕሊ እዚ ኣንቢርና ኣለና እሞ ንዕዳውን ስጋጋ ከም ዝገነዙ ከም ኣዳዊ ሴፎኒ ቀዲመስን ግበረን ውቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ዘለዓለም ዓለም ትእዛዝ ናይ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐለን ቅናትን ጽልን ኣይሕድር ስግዱ ለእግዚአብሔር በፍርሃት ከዛዝ የጸሎቶ ጎይታ ኢየሱስ ክርስቶስ ንእግዚአብሔር ቃል ንእግዚአብሔር ኣብ ቃል ምሕወይት መድኃኒትን ካብ ዝኾነት መከራ መስቀልካ ካባናን የሓጢአት ማሰርቲ ዝበተኽካ ቅዱሳን ዝኾኑ ደቂ መዛሙርትኻ ንዘኸንስኹና ወርያትን ወፊልካ መንፈስ ቅዱስ ዝሕደርካሎ መንፈስ ቅዱስ ተቐበሉ ንዝሓደክሙሎም ሓጢአቶም ክሕደገሎም ንዝሓደክሙሎም ግና ሓጢአቶም ኣይክሕደገሎም ንዝበልካዮ ሕጂ ከዓ ኣብዛ ቅድስት ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሓት ኣገልገልትኻ ኣብዚ ዓለም እዚ ሓጢአት ከስተስርዩ ኩሉ ማእሰርቲ ዓመፃ ክፈትሑን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ መፍቀሪ ሰብ ካብ ምሕረትካ ንልምን እንደልን ኣሎና ምእንቲ ዞም ባሮትካ ሰቡትና ንስን ኣቦታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊኻ ኣብ ቅድመ ሰዊኻ ርእሶም ኣድኒኖም ንዘለዉ ኩሎም ምእመናንን
مؤمنات نلمنا كلنا من قد محرز سرقلنا كل ما صرت حياتنا ورسالنا وقويتا فليتنا بدفرت كيفلتنا بسحتت بتوم كل كنا بخفقات لبي بقبرخنا بمزرات ويكا أفلتات مسان تبدلنا كان يساب دخام تفلت يخامو والواف مفكر ساب قويتا كل فترات نحاتياتنا سريت هبنا وارخنا قدسنا نسا أكبرنا نخلو هزب خاو فتحيان بساتا أكبرتي كايماتي كما سلاسي ولدي يوسف تسفاقزي ولدي يوحنس ጌዴዎን ኢዮብ እግዚአብሔር ገብረ እግዚአብሔር መሐረ እግዚ ተስፋ ሚካኤል ናትናኤል ወልደ ሃይማኖት ይስሐቅ ተክለ ጽዮን ብርሃነ መስቀል ሰሎሞን ተስፋለት ወለተ ጽዮን ገነት ልያ ወለተ ሃይማኖት ርግበ ሰሎሞን አፎምያ ገነት መንግሥተ ሰማያት አልፈልና لعناون زفرها سم كاملأنا قدس فقد كم فسام أصنعنا ولوها قويتانا ملحينا يسوع كريستوس نسخي خامو مسغانا كبرنا أخنا قربالنا سميهم مزخوانا هي ربها مساحة معرة محوي مزخوانا منفس قدوس لومن كل ساعة نزل على معلا እግዚአብሔር አክሊል ድንግልና ክህቦም ንእግዚአብሔር ውሉዱን አዋለድን ኪኮኑ ጻምኦም ድማ ክቕበል ምእንቲ ደናግልን ልምን ኣሎና እግዚአብሔር አስቢ ትዕግስቶም ክህቦም ምእንቲ እጉሳት ሰባት ልምን ኣሎና መነጽሕና ኮይኖም ክህልዎ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን ኣሎና እግዚአብሔር ስናይ ዕድን ኃጢአት ንምስትስራይ ካላይ ሙላድ ንዝረክብሉ ጥምቀት ክህቦምን በማኅተም ቅድስት ሥላሴ ክሃትሞምን ምእንቲ ንኡሰ ክርስቲያን ንልምን ኣሎና እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ ምራሕ ሃገርና ንልምን ኣሎና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ንልምን ኣሎና እግዚአብሔር ነፍሲ ወከፍ ዝጥዕሞን ዝህሾን ድልየቱ ኣቐኒኑ ካሕስብሉን ካሕለየሉን ምእንቲ ኩሉ ዓለም ንልምን ኣሎና እግዚአብሔር በመንገዲ የማን ኪመርሖም ናብ ማሕደርዮም ከዓ በሰላም ምእንቲ ክመልሶም ምእንቲ በባሕርን በየብስን በኣየርን ዝነገዱ ሰባት ንልምን ኣሎና እግዚአብሔር ንናይ ዕለቱ ሲሳዮም ኪስርዓሎም ምእንቲ ጥሙያትን ጹማትን ንልምን ኣሎና እግዚአብሔር ፈጺሙ ኪየረጋግኦም ምእንቲ ሁዙናትን ጉህያትን ንልምን ኣሎና እግዚአብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንልምን ኣሎና እግዚአብሔር ናብ ሃገሮም ኪመልሶም ምእንቲ ምሩካት ንልምን ኣሎና እግዚአብሔር ትዕግስትን ቅንወተ ምህረትን ክህቦም ፍጹም ዋጋ ጻምኦም ክከፍሎም ምእንቲ ዝተሰዱ ሰባት ንልምን ኣሎና እግዚአብሔር ብቅልጡፍ ክፍውሶም ምህረቱን ጸጋኡን ክልእክሎም ምእንቲ ህሙማትን ድውያትን ንልምን ኣሎና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና እግዚአብሔር በደሎም ከይሓስበ ካብ ቁጣኡ ናብ ምህረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታትና ኣህዋትና ኣሓትና ንልምን ኣሎና እግዚአብሔር ዝናብ ኣብ ዘድልዮ ቦታ ክየዝንም ምእንቲ ዝናብ ንልምን ኣሎና እግዚአብሔር ንኣፍላክ ክሳእ ወሰኖምን ኣቕሞምን ክመልእ ምእንቲ ማያተ ኣፍላክ ንልምን ኣሎና እግዚአብሔር ንምድሪ ዝዝራእን ዝጸድን ክህባ ምእንቲ ፍረ ምድርን እዞም በረከቱ ንልምን ዘሎና ዓይነ ልቡናን ኣብሪሁ በመንፈስ ሰላምን ፍቕርን ክጸመደናን ዝለምናዮ ምእንቲ ክስማዓና ናብ እግዚአብሔር ኣምላኽና ቀሪብና ንልምን ኣሎና እምበኣር ብመንፈስ ቅዱስ ንተንስእ ለቢብና ብጸጋኡ ክንዓቢ ብስምውን ክመካሕ ኣብ መሰረት ነቢያትን ሓዋርያትን ክንህነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ንለምኖ ተንስእ
እግዚአብሔር አምላኽና ቀደም ቢል ባሪያኻ እያስወድነው ቀጽረ ኢያሪኮ መፍረስካ ወሙባይ በዓል ባሪያኻ ቀጽረ ኃጢአተይን ኃጢአት ኩሉ ህብዝኻ ናፍርስ መልአኽ ናባትዩ ኣብ ቅድሚያ ደው ኢሎም ንተጸጋ ተሓጐሲ ባበል ክበላ እግዚአብሔር መሳኽዩ ካብ አንስቲ ብርክቲ ክርስቶስ ወድኺ ለምንልና ኃጢአትና ተሃደገልና ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሪስሎስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሪስሎስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ወክብር ለስሉስ ቅዱስ ይደሉ መንፈስ ቅዱስ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ መንፈስ ቅዱስ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አቦይ ቀሲስ ጸሎትካ ዝክረኒ ልምነካለኹ እግዚአብሔር መስዋዕት ሃይምእት ማዛጣን ክነትካ ብጽድቅ ይሓሉ ናይቶም ኣብ ምኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸዲቕን ኣታናሩን ዘካርያስን ዝተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተው ምድሪ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሪስሉስ ኩለ ጊዜ
يزيني وزلفني والعالم عالم سبحات وكبر لسلوس قدوس يدلو آب وولد ومنفس قدوس رسلوس كل جزيه يزيني وزلفني والعالم عالم سبحات وكبر لسلوس قدوس يدلو آب وولد ومنفس قدوس ورسلوس كل جزيه يزيني وزلفني والعالم عالم آمين ቅዱስ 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 እግዚአብሔር ጸባዖት ፍጹም ሙሉ ሰማያት ወምድረ ቅዱሳተ ስብሐቲከ ኩሉ ንጎይታናን መድኃኒናን ኢየሱስ ክርስቶስ የፍቅሮን ብኽለተ ወገን ድንግል ማሂደር መንፈስ ቅዱስ ካብ ዝኾነ ቅድስት ማርያም ምውላዱ እዚኣ መንዘብረን ጳውሎስ ከም ዝበሎ ክሳብ እቲ ሓድሽ መጽኣት ጎይታና ፍሉይ ይኹን። መልእኽቲ ጳውሎስ ናብ ሰብ ሮምየ ምዕራፍ 5 ቁጽሪ 10 ክሳብ ፍጻሜ። ጸላይቱ ኸሎና መስ ኣምላኽ ብሞት ወዱ ተኣረቕና ካብ ተኣረቕና ደኣ ክንደይ ብህይወቱ ኣዚና ዘይንድህን ገናኸ ብጎይታና ኢየሱስ ክርስቶስ ብኡ ሕጂ እርቂ ዝረኸብና ብኣምላኽ ውን ንምካሕ ኣሎና እምበር እዚ ጥራ ኣይኮነን። ስለዚ ከዓ ከምቲ በሰሪ ሓደ ሰብኣይ ሃጢኣት ናብ ዓለም ዝኣተወ ብሃጢኣት ውን ሞት ኩላቶም ስለ ዝበድሉ ድማ ሞት ናብ ኩሉ ሰብ ሓለፈ። ሕጊ ክሳብ ዝመጽእ ሃጢኣት ኣብ ዓለም ነበረ እሞ ኣብቲ ሕጊ ዝየብሉ ገና ኣብኡ ሃጢኣት ኣይቁፅርን እዩ። ሞት ገና ካብ ኣዳም ጀሚሩ ክሳብ ሙሴ ኣብቶም ማዕረ እቲ ኣበሳ ኣዳም ሃጢኣት ዝገብሩ ውን ስልጠነ። ኣዳም ከዓ ምስሊ እቲ ዝመጽእ እዩ። ገናኸ እቲ ውህበት ጸጋ ክንዲ እቲ ኣበሳ ኣይኮነን። ብኣበሳ ሓደ ሰብኣይ ብዙሓት ሞይቶም እዮም እሞ እቲ ጸጋ ኣምላኽን ውህበቱን ብጸጋ እቲ ሓደ ሰብኣይ ማለት ኢየሱስ ክርስቶስ ናብቶም ብዙሓት እምብዛ ይዓዝዝ እዩ። እቲ ውህበት ከዓ ብመጠን እቲ ሓጢኣት ዘገበረ ሓደ ሰብኣይ ኣይኮነን። ፍርዲ ካብ ሓደ ንኾነን መጸ። እቲ ውህበት ጸጋ ገና ካብ ብዙሕ ኣበሳ ንምጽዳቕ መጸ። ሞት ብዓበሳ እቲ ሓደ በቲ ሓደ ካብ ገዝአ እቶም ትርፊ ጸጋን ውህበት ጽድቅን እተቐበሉ ከዓ በቲ ሓደ ኢየሱስ ክርስቶስ ኣብ ሕይወት ኣዝዩ ብዙሕ ክገዝኡ እዮም። እምበኣር ሲእቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ ከምኡ ከዓ ብምእዛዝ እቲ ሓደ እቶም ብዙሓት ጻድቃን ክኾኑ እዮም እሞ ከምቲ ብሓንቲ ኣበሳ ናብ ኩሉ ሰብ ኮነንየ ዝመጸ ከምኡ ድማ ብሓንቲ ግብሪ ጽድቂ እቲ ምጽዳቕ ንህይወት ናብ ኩሉ ሰብ መጸ። ኣበሳ ምእንቲ ክኣዝሲ ሕጊ ኣተወ። ኣብቲ ሃጢኣት ዝኣዝዞ ገና ኣብኡ እቲ ጸጋ ኣዝዩ ዓዘዘ። ከምቲ ሃጢኣት ብሞት ዝገዝአ ጸጋ ውን ከምኡ ብኢየሱስ ክርስቶስ ጎይታና ብጽድቂ ንዘላዕለም ህይወት ክገዝእ እዩ። ናይ ኣብ በረኸት ናብ ወልዲ ፍቕሪ ናብ መንፈስ ቅዱስ ሃብቲ ቅድስት ጽዮን ኣብ ልዕሊ ሓዋርያት ከም ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኩም ንእትፍደን ምድን ኮይኑ ይውረድ ኣሜን። ቅዱስ ሐዋርያ ጳውሎስ ሰናይ እትፈወሴ ዘነሳይከ አክሊለ ሰአ ወጸሊ በንቲአነ ያድህን ነፍሳተን በብዝሃ ሳህሉ ወምሕረቱ በእንተ ስሙ ቅዱስ ለጸሎት
ኩልክሙ እስለመ ፈስከ አምላክ ዘላለም ቀዳማይን ዳሕረዋይን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕኻ ሓያል ብምኽራኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትሉን ልመነካ ኣለና ገጽካ ርኤና ማእኸልና እውን ምሳና ንበር ልብና አንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሓደገልና ኣብ ጎይታ ንጹህ መስዋዕትን ነባበ ቁርባንን መንፈሳዊ ዕጣንን ናባኻ ከም ነቕርብ ግበረልና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ብጎይታና ኢየሱስ ክርስቶስ ምስ መንፈስ ቅዱስን ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሐዋርዩን ኣገልጋሊን ዝኾነ ሐዋርያ ቅዱስ ዮሐንስ ዝንገር ቃል እዚ እዩ። ጽጉን በረኸቱን ምስኩላና ዝብ ክርስቲያን ይኹን። መልእኽቲ ቀዳማይቲ መልእኽቲ ዮሐንስ ምዕራፍ 3 ካብ ፍቕዲ 13 ክሳብ ፍጻሜ። ንኣኻትኩም ብስም ወዲ ኣምላኽ እተኣምኑ ዘለኹም ናይ ዘለዓለም ህይወት ከም ዘላትኩም እንቶ ትፈልጡ ኢለ እየ እዚ ጽሕፈልኩም ዘለኹ። ከምቲ ፍቓዱ ጌርና ሓደ ነገር እንተለመናዮ ይሰምዓና እዩ። እቲ ኣብኡ ዘለና ትብዓት ድማ እዚ እዩ። ነቲ ዝለመናዮ ዘበለ ከም ሰምዓና ከም እንፈልጥ ድማ እቲ ካብኡ ዝለመናዮ ልማኖ ድሮ ከም ዝረኸብናዮ ንፈልጥ ኢና። ሓደ ንሓዉ ናብ ሞት ዘየብጽሕ ሓጢኣት ክገብር እንተረኣዮ ይለምን። ኣምላኽ እውን ነቶም ናብ ሞት ዘየብጽሕ ሓጢኣት ዝገብሩስ ህይወት ክህቦም እዩ። ናብ ሞት ዘብጽሕ ሓጢኣት ኣሎ። ብዛዕባ እዚ ኣይኮንኩን ይለምን ዝብል ዘለኹ። ዓመፃ ዘበለ ኩሉ ሓጢኣት እዩ። ናብ ሞት ዘየብጽሕ ሓጢኣት ኣሎ። እቲ ካብ ኣምላኽ እተወለ ዘበለ ርእሱ ይሓሉ። እቲ እኩይ እውን ኣይትንክዮን እዩ እምበር እቲ ካብ ኣምላኽ እተወለስ ሓጢኣት ከም ዘይገብር ንፈልጥ ኢና። ካብ ኣምላኽ ምዃንና ብዘላ ዓለም እውን በቲ እኩይ ተትሒዛ ምህላዋ ንፈልጥ ኢና። ግናኸ እቲ ወዲ ኣምላኽ መጺኡስ ነቲ በዓል ሓቂ ክንፈልጦ ኢሉ ኣእምሮ ከም ዝሃበና ንፈልጥ ኢና። ንሕና ኣብቲ በዓል ሓቂ ኣብ ወዱ ኢየሱስ ክርስቶስ ኢና ዘለና። እቲ ናይ ሓቂ ኣምላኽን ናይ ዘለዓለምን ህይወትን እዩ። ኣቱም ደቄ ካብ ጣዖታት ሓለዉ። ኣቱም ኣሕዋቴ ዓለምን ፍትወቱን ኩሉ ሓላፊ እሞ ነዚ ዓለም እዚያን ኣብዚ ዓለም ንዘሎን ኣይትፍተውዎ። ስሉስ ዘህቡ ኦርላዊከ እቀብ ማህበረነ በእንተ ቅዱሳን ሁርያነ ለይከ ናዝዘነ መሳእል ተንስ ለኩልክሙ ምስለ
مسجانا أملاغنا نودخا خبر وانجيلين مستيرن نقدسانا قلقلتغا هوارياز قلتك اللهم نسغاها كم محرتك زخنه بزي سفر عبيها بتصقاها ذهبك يوم زي مرمر بزمرتك كسع وسن علم قسم رسلك يوم نسغاها او قويتا نعنا ونرسهم بصحيتا من مرازبق عنات قبرنا لمنك لنا بمقدم كن كيد أساسرهم كن صعب كل جزينا عتاتهم كن مسل بفقرهم كن تصنع بسنة أملخو عبد دخابهم كفلك اللو الناس أقاقها بنا من توم زمسرت كايا قدس بتكريستيان حلوا نعم قاسم من دان كادما بار من ذا بسنة يمان كاتخل كايا نزا تخل وينزي عونا بزحيا بقويتانا إياس كريستوس مسؤوز لك كبرين مس منفذ قدسن مسقانا صنعات لمن كل ساعة نزل عالم عالم مسرت حقي كابزخونو نصوحان هاوريات زترخبه ازي زينا قبر هاورياتيو برختهم مسكولاتنا هزب كريستيان يخون مثل نبسات أكبرتيه قرما سلاسي واللي يوسيف تسفى أكزي واللي يوحنس جريون إيوب قبر أكزي بهير مهار أكزي تسفى ميكائيل ناتنائيل والد هيمانوت يسحق تكلت إيون برهانة مسكال سلومون تسفى الدت ولت إيون جنت ليا ولت هيمانوت رقبة سلومون أفوميا جنت منكس سميت عرفلنا مين قبر هواريات معراف 10 كافقدي 38 كساب 43 امبارسي آتم أحواتنا بو حدقت حاتيات ينقركم كمزلو كمتي بحق موسيقى تصدقلو زي كألكم كل نجر نفس وكف أماني بو خمس صدقسي أبخاتكم فلوت يخون سلازي اتي بنبيات أنتم نعقتي رأيو حدوكا انت نقرأكم كتو أي تأمنوون قبري بزمنكم كقبر اي أمو حدوكا انت نقرأكم كتو زي تأمنوو قبري بزمنكم كنقر اي أمو تقرمون طفؤن زبل كيبصحك تقرمون طفؤن زبل كيبصحكم تطنققوا نساتهم كوص خلو خا بتا اتمص سنبتون ازي قالات ازي كنغروم لمنوم اتي اخيبا مستبتنخا كاب ايهود كابتم ناملخ زفرهو رولت تيتان بزحات نباولوسن نبرناباسن صعبو نساتهم كنغروم كلوخا بصقا املاح كصنعو معدوم ناغزيابهر قال ملا عبيه تلعله اب قدس زخونت بيته كريستيان بزحو توسخه بغويتا يسوع كريستوس امنو خا بزحو نسمو خبر مسغانا يكون امين قدوس أنت أملاك أبادي كل قدوس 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 والد زانت قاريا قدوس قدوس منفس قدوس زتأمر كلهم او بيتا أمرت ببزن
እግዚአብሔር አምላኽና መስዋዕት አቦና አብርሃም ተቐበልካ ክንዲ ይስሐቅ ወዲ በጃኹም በብጋዕ ዳሊኻ ዘውረድካሉ ኦ ጎይታ ኹም መስዋዕትና ዝማዕዛጣናን ተቐበላ ኩሉ ድማ ቤዚ ሳዕልኻን ምሕረትካን ካብ ላዕሊ ላኸልና ካብ ኩሉ ጨና ሓጢኣትና ንፅሓን ክንቆም ግመረና ኦ መፍቀር ሰብ ኣብ ቅድሚ ናይ ፅናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና بحق بنتنا كوينا بدسان بحق وسن كنقلقل أبقعنا تنسوا لسألوت تسالنا سلام لكلكم مثل منفسك وبيتا وسن كسع وسن علم زلاني هواريات قبايا زخنات حنت قدس بيتا كريستيان كذكران لمنك علونا منتينا حواريات قبايا زخنات سلام هانتيك بيتا كريستيان بإكزيابير ونكراتي زخنات أليو أمين وقويتا يغرق لنا وقويتا نبسابنا انتوني أسعار فعمن كسا سماء إدمام الصادقان حضر رحل وخم زي بلنا باقي غين خانوون من تعوم من تعال تخلا ديابلسون كي بتاتنا الناقبانات تفالي ومنافقان كي دما كي سالقنا أبكندو روح حلاوي أمن برو أمبرلنا سأليو بانت قدوس أبا أنطونيو سمايت كما يعرفك سي نفسه بسلام ويسيم لنا ينتيون ولا ويهير واك أبي دي بمنبرو آمين كرولويسون زيو تزالون وبيتان محبرنا ذكر من باركم من قدسن بستم زغنا بزي مسنا خالم زي مقراتن فارقا قبر صقها عدلهم قناة ايمان زعرفوا أبطاتنا نديتاتنا أحواتنا نحاتنا نذكر بيت صلاتن بيتنا بيت برغة دما قبرهم نعقل قد أبيتا نعقل قد تخاف دحنا زمست ولدت صقها بالنفس عز العالمون موائلها منتي محبرنا حلوا كلنا نسأليو آمين وبيتا يغرق لنا ويتا أملاخي تنسم وصلات غيبتن وقدسن برقان سمكات صلو سبات كمكات غير حافظ إذبخا قنا كل قزية برقات الفنا إلافات تنفيت إلافات برقات غنو بحاد ودخا مسقانا ستان مسؤول مس منفذ قدسن بوزر لك عالم قدس عن زل عالم عالم دحنات نملالكي كبرست ملاخي قدس كل قزية لنقول لا يتعملك عد كريستوس داسي بالكي داسي بالكي قلنا صلتنا نبلع علينا فقر والدفع رجلنا آمين حقنا يصير كبرهان تخونا كريستوس أملاكنا ورد كلنا داسي بالكي داسي بالكي نفساتنا مرد قبرلنا حدياتنا كحد قلنا نبقى يتعنا لمنلنا آمين قدس نستن ولا يتعملك داسي بالكي داسي بالكي سبت لمني حدياتنا كحد قلنا نبكرسوس ودخل منلنا آمين ونكون سترنقل داسي بالكي داسي بالكي تنقع تزغنك داسي بالكي داسي بالكي أملاقنا ولد كلنا داسي بالكي داسي بالكي يسوس كرسوسنا بحق متعرق يزغنك مهلات قرو حاتياتنا من تقحر قلنا كذكرنا لمن كلنا آمين زوتو يزيباركوت وزوتو يزيطاهروي يزيسابوتو لمرحانينا مفكر يساب كريستوس تعان يتيمار يا مهتان ويت اسم زوست كرسا زيد ميعزم كل تان زولدته مزاودان فوز يسوس كريستوس نونس قلوتو ونكبت زعزاتيو كما إسرائيل عطاوينا تهون
ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን ወቀርነ ለሳሙኤል እስመ ውእቱ ዘይቀብ ነገሥተ ተቦመራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ይእቲ ማርያም እስመ ዘውስተ ከርሳ ዘይትሌአል እምኩሉ ዕጣን መጻው ተሰገወ እምኔሃ ለማርያም ድንግል ንጽሕት ሰምራ ዋሰርገዋ ደብተራ ለማይደረ ፍቁር ወልድ ሕግ ለሙሴ ወክህነት ለአሮን ከውክብዎ ዕጣን ሩይ ለዘካርያስ ካህን ደብተራ ስም ገብርዋ በከመ ነገር እግዚአብሔር ካህን በማእከላ ያርግ ዕጣነ ይሰግድ ሎቱ ወኪሩቤል ይሴብሕዎ ይጸርዎ ዘይብሉ ቅዱስ ቅዱስ እግዚአብሔር በአእላፍ ወክቡር በውስተ ረበዋት አንተ ውእቱ ዕጣኑ መድኃኒነ እስመ መጻእከ አዳንከነ ዘሰአልከ ቅዱስ ማርያም ዘወልደ ወጎይታ ይረበለን ቅዱስ እግዚአብሔር ቅዱስ ቅዱስ ያዘይሞት አዮርዳኖስ ተጠምቀ አብንሰይት መስቀል ተዘውለ ወጎይታ ይረበለና ቅዱስ እግዚአብሔር ቅዱስ ቅዱስ ያዘይሞት አሳልፋይ መዓልቲ ከሙታን ተፈልዮ ተንሥአ በምስጋና ሰማይ ዓረገ አየማን አቡስ ተቀመጠ ንሕያዋንን ሙታንን ክፈርድ ከም በሓድሽ ክመጽእ ምስጋና ንወልድ ምስጋና ንመንፈስ ቅዱስ ይሁን ሎምን ኩሉ ሰዓት ንዘለዓለመ ዓለም አሜን አሜን ይሁን ይኹነና ቅዱስ ስሉስ እግዚአብሔር ሕያው
ስሃለኒ ዘእግዚአብሔር ያሃሉ ምስለ ኩልክሙ ምስለ መንፈስከ ለአምላክነ ርቱ ህልና ልብክሙ ብነ ሀበ እግዚአብሔር አቡነ ዘበሰማያት ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት እግዚአብሔር አብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍስን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕቀብ ጸልማ ዘውፃእኸና ዘይርከብ ብርሃን ካብ ፀጋኸና ነተማኻ እናምን ካብ ማእሰርቲ በቲሕኻ ብእምነት ከለልካና ቅዱሳ ካብ ባሮት ዘይርሃብ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነቲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመና ዘልየልና ፍሪት ምዃድ ሂበና ብዘይ ምጥርጣር ክንዝቦ ኸለና ሰምዓና ዘይምርመር ብርሃን ብሰራዊ ሰማያት እዩ ናይቶም ሓዲሮም ዝነብር ሊቃነ መላእክት ምስጋና ማህሌት ሰማዒ ኦ ጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀን ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባረትካ ነመስግነካ ኣሎና ኪያከ ንሴብሕ እግዚኦ ኦ ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪ ለምጻማት መንጽሂ ብሕማም ዘትሓዙ ምሕወይ ንጸማማት ፈውስ ኾንካዮም ንሞት ዘለፎ ንጽልመት ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ ኩሉ ሳብ ለንቅዱሳን ዘብርህ ፀሓይ እዩ ውድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነብሲ ዝመለስካ እያ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓሊኻ ንመላእኽቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ እያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእኸ ዝህላወይ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ኪያከ ጎይታ ንዝቅድስ ምስጋና ንሳልሳይ ግዜ ናብኻ ነቐርብ ኣለና ዘይልወጥ ናትካነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ ምርዓቲ ኮን ነቶም ኣኻ ዝኣምንኩን ዕልና ዝሃብካ ንስኻ ኢኻ ንኩሉ ሓይሊ ፀላም መንፈስ ንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅር ገበርካልና ኣብ ማእኸልና ኩንካ ድማ ዓረግካና ጎይታ ነቶም ድልምንኻ ስምዓዮም ኦ ጎይታ እዞም እንልምነካ ወናይ ንከሰስ ኣብ ግዜ ክተሳብዕ ፀላይና ዳዕወት ሃበና ካብ ምትላት ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘላልማ ክስማዕ ንበበለት ኣፃነና ዘኽታማት ከዓ ተቐበል ብሓትያት ንሮ ስብረት ጋንፅር ንዓይ ኣሻኣለብን ጥፋኣት ምለስ ኣብ ቤት ማእሰርትን ዘለዎ ኣድሕን ኦ ጎይታናን ኣምላኽናን
ብሩኽ መንግሥትናትካ ኢሞን ኩልና ጸግዑ ኹነና እስመ ለከ እግዚኦ አምላክነ መንግሥት ብሩኽ አሜን መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅር በዓለ አምላክ ይቅር እነአርጎ ዘለና መስዋዕቲ እናዓጥኖ ዕጣን አምላክና ዕጣንና ሕሮይ መስዋዕትና ድማ ስሙር ግበረልና ንስኻ ትኸብረሉ ንሕና ድማ አምላክና ስጋኻ በሊዕና ደምካ ሰቲና ገጽካ ንሪእሉ መወዳእታና ዝጽብቐሉ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ጭንቂ ኣብ መከራ ኣብ ሕማም ኣብ ስቓይ ኣብ ሓዘን ኣብ ጥምየት ኣብ ዕርቃን ኣብ ቤት ማእሰርቲ ኣብ ፀበባ ዘለዉ ኩሎም ኣምላኽና ኣብ ዘለዎ ትፈልጥ ኢኻ እሞ ከከብ ዘድልዮም ገርካ እግዚኣብሔር ኣምላኽና እስኻ ሓራብ ፃልና ፈውሰልና ንስዓልና ኣምላኽና ካብ ቅዱስ ጊዮርጊስ ሰማይት በረኸት ረድኤት ክፈለና ጸሎታን ኣማላድነታን ናይ ኣዴና ቅድስት ድንግል ማርያም ኣይፈለየና ነብሳታ ግብርቲ ጋይማቲክ ግርማ ስላሴ ወልደ ዮሴፍ ተስፋ እግዚ ወልደ ዮሐንስ ጌዴዎን ኢዮብ ገብረ እግዚአብሔር መሐሪ እግዚ ተስፋ ሚካኤል ናትናኤል ወልደ ሃይማኖት ይስሐቅ ተክለ ጽዮን ብርሃነ መስቀል ሰሎሞን ተስፋ ልደት ወለተ ጽዮን ገነት ልያ ወለተ ሃይማኖት ርግበ ሰሎሞን አፎምያ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዝናን ኩሎም ድማ ጸናንዓልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣሎና ሰማያት ትነብር ኣቦና ስምካ ይቀድስ ትምጻእ ፈቃድካ ከምቲ ኣብ ሰማያት ከምኡ ድማ ምድሪ ይኹን ንዕለት መግብና ሎማ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና ኣብ ክፉ ኣድሕነና እምበር ፈተና ይምትተና መንግስትን ሓይልን ክብርን ንዘለዓለም ናትካ እዩ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላም ሰላም እብለኪ ባሕልና ተደንግል ኢኺ ብስጋኻ እውን ደንግል ኢኺ ኣደ እግዚኣብሔር ጎይታት ሰላም እብለክ ኣለኹ ንስኺ ካብ ንስብ ርኽቢ ኢኺ ፍረኸልስኹም ሙሉእ ኦ ምልእቲ ጸጋ እግዚኣብሔር ምሳኺ እዩ ኦ ፍስሕት ደስ ይብል ሓጢኣትና ክሓድገልና ናብ ፍቱው ወድኺ ምእንታና ምሕረት ለምንልና ስሉስ ቅዱስ ማረነ ስሉስ ቅዱስ ማረነ ስሉስ ቅዱስ ሳለነ ዝተመላእኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ጸሊልና ለምንልና ናፍቁር ወድኺ ሓጢአትና ምትሓልልና ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ዘለዓለም ዓለም አሜን። ምስለ
ጎይታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስራትኩም እትርእይዎ ዘለኹም ኩሉ ብዙሓት ነቢያትን ጻድቃንን ደለይትናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይግናኻ ይሰምዑን ናታትኩም ግና ትርእያ ዘለኹ እንትኹምን ሰምዓ ዘሎ ኣእዛንኩም ምጽዋት እዮም ዘርካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ክንዝክሮን ዘኩርና ንዝበልና ዘክር ወእግዚአብሔር አምላክና ብሞት ንተቐደሙን ዓይልፎም ንፅሖም ብቕልጡፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ንቐርብ ኣለና ንዘለዓለም ዓለም ኢትዝክር ለነ አበሳነ ዘትካት ፍጡነ ይርከበነ ሳሂልከ እግዚኦ እስመ ተመንደብነ ፈድፋደ ቁጥዓኻ ናብቶም ዘይፈልጡኻ ኣሕዛብ ናብቶም ብስምካ ዘይምህለሉ መንግስትታት ክዓብዎ ኣዚና ተዋሪድና ኢና እሞ በደል ኣቦታትና ኣይትዘክረልና ቀልጥፍ ምሕረትካ ተቐባበለልና ኢትእዝክር ለነ አበሳነ ዘትካት ፍጡነ ይርከበነ ሳሂልከ እግዚኦ እስመ ተመንደብነ ፈድፋደ አበሳነ ዘትካት ፍጡነ ይርከበነ ሳሂልከ እግዚኦ እስመ ተመንደብነ ፈድፋደ እዝክር ለነ አበሳነ ዘትካት ፍጡነ ይርከበነ ሳሂልከ እግዚኦ እስመ ተመንደብነ ፈድፋደ እዝክር ለነ አበሳነ
ይርከበን ሳይልከ እግዚኦ እስመ ተመንደብነ ፈድፋደ እስክለነ አበሳነ ዘትካል ፍጡነ ይርከበን ሳይልከ እግዚኦ እስመ ተመንደብነ ፈድፋደ እግዚአብሔር በኩሉ መንፈሳዊ በረከት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብጊዜን በብሰዓቱን ብምፍራህን ብምቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎሜን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሓናን መፍቀር ሰብ ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ክሳብ ወሰን ዓለም ሰደድካ ንስኻ ኻና መንግሥትኻ ወንጌል ክምሁሮን ክሰብኩን ኣብ ውሽጢ ህዝብኻ ዘለዎ ኩሉ ደዌን ኩሉ ሕማምን كحوين كاب على ما قدم زرفا راحو مجد كان تلاقا يم السغاغا حجغا قويتنا أملاخنا كان كان صدق هالنا خلنا نهي بنانا حلنا نانا انت عبرهالنا قال قدس وانقال كاب تبعات كن سمع زواق عنا أكبرنا كم سمعنا يا كن سرح مبر كن سمع ترحيكم أبكن دحادة سلاسة شسان سنة فرابي وتنغفر بارخنا ناس بقى أبساك تحدق من قصة سماعات وانتر علينا خنكون كل زحاز እግዚአብሔር አብ ብሩኽ እዩ አመስግኑ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አመስግኑ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግኑ ሃሌሉያ وعتمه وانجيلا قدوسا زيناه لأجزينا ومرحانينا يسوع كريستوس مثل كل مثل منفسك
ቅዱስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላኪየ ኩሎ ጊዜ በወንጌል መራእይከነ ወበነቢያት አዘዝከነ ዘለሊከ አቅረበ ስብሐት ለከ ጎይታ እግዚአብሔር በወንጌል ከምርሐና እግዚአብሔር ቃል ቅዱስ ወንጌልካ ኣብ ውሽጥና ብህይወትና ክፈሪ ደግፈና ወእግዚአብሔር ኣምላኽና ንዝሓዘኑ ምፅንና ንዝዓረፉ ከዓ መንግስቲ ሰማያት ኣውርሰልና ኣብ ሕማም ንዘለዉ ፈውሲ ምሕረት ላእኸልና ነብሳት ኣግበርቲ ከግርማ ስላሴ ወልደ ዮሴፍ ተስፋ እግዚ ወልደ ዮሃንስ ጌዴዎን ኢዮብ ገብረ እግዚአብሔር ማሕረግዚ ተስፋ ሚካኤል ናትናኤል ወለተ ወልደ ሃይማኖት ይስሐቅ ወለተ ጽዮን ብርሃነ መስቀል ሰሎሞን ተስፋለት ወለተ ጽዮን ተክለ ጽዮን ገነት ልያ ወለተ ሃይማኖት ርግበ ሰሎሞን አፎምያ ገነት መንግስት ሰማያት አልፈና ስምካ ንስቦ ብኩዓት ግብረና ብሰማያት ነብር አቦና ስምካ ይቀድስ ዋልካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃና ናንበደሉና ንደሎም ከምዝሓደግናሎም በደልና ነብሰናይ ኣብ ኩሉ ክፋል ሕነና እምበር ኣብ ፈተና ይእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ምሕለና ከደንግል ኢኺ ስጋኹም ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ደስ ይበልቲ ኢኺ ፍራሾም ረኽዩ ደሰጸጋ እግዚአብሔር ኦ ፍስሕት ደስ ይበልኪ ሓጢኣትና ከትገብርና ናትቁር ወድኺ ኢየሱስ ክርስቶስ ምእንታና ምሕረት ለምደልና ኣሜን። ነዋ ወንጌለ መንግስቶ ወጽድቆ ዘአውፌኒ አቡየ ካህን አውፌከ ወይኔኩ መንግስተ ሰማያት ቅሪባ ላሙ ምኑን ትነሱ ጭርዮስ ኦጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 6 ካብ ቁጥሪ 1 ክሳብ 15 ጽድቅኹም ኣብ ቅድሚ ሰብ ምእንቲ ክትረአዩ ከይትገብሩ ተጠንቀቑ እንተዘይኮነስ ኣብቲ ኣብ ሰማያት ዘሎ ኣቦኹም ዓስቢ የብልኩምን። እምበኣርሲ ንስኻ ምጽዋት ክትምጽውት ከለኻ ከምቲ እቶም ግብዛት ብሰብ ምእንቲ ኽንኣዱ ኣብ ኣባይቲ ጸሎትን ኣብ ኣደባባያትን ዝገብርዎ ኣብ ቅድሜኻ መለኸት ኣይተንፍሕ። ዓስቦም ከም ዝወሰዱ ብሓቂ እብለኩም ኣለኹ ንስኻ ምጽዋትካ ብሕቡእ ክኸውን ነቲ ብሕቡእ ዝርኢ ኣቦኻ ድማ ብግእዶ ክሕሰካ ክትምጽውት ከለኻ የማነይትኻ እትገብሮ ጸጋመይትኻ ኣይትፍለጦ። ንስኻትኩም ክትጽልዩ ከለኹም እቶም ግብዛት ብሰብ ምእንቲ ክረአዩ ኣብ ኣባይቲ ጸሎትን ኣብ ቀረናታት መገድን ደው ኢሎም ክጽልዩ ይፈትዉ እዮም እሞ ከማታቶም ኣይትኹኑ። ዓስቦም ከም ዝወሰዱ ብሓቂ እብለኩም ኣለኹ ንስኻ ክትጽሊ ከለኻ ናብ ቤትካ ኣቶ ማዕጾኻ ዓጾ ነቲ ብሕቡእ ዘሎ ኣቦኻ ለምኖ እቲ ብሕቡእ ዝርኢ ኣቦኻ ድማ ብግህዶ ክሕሰካ እዩ። ክትጽልዩ ከለኹም ከዓ ኣሕዛብ
بمبزح زربهم كسمعوا زسمعوا يمسلم ايمو كما تاتهم زرباي تمزحوا بارك سبقهم كي لمنكم زدليكم يفلت ايمو اي تمسلوهم نسقاتكم سي كنزلكم دعات صليوا اب سمايات تنبر ربنا سمكاي قدس منقسقات تمصا فقاركا قمتا بسمايكم دما اندريكم نعلات انجرانا لمهبنا احنا نزبدلنا كم زحدقنا لهم بدلنا حدقلنا كاكفوا احنا نمبرنا فتنا يتأتونا منقسن حيلن كبرن زل عالم نتكاي مؤمين نساب بدلهم تحدقكم لهم نعاقاتكم دمانا يسمى يبقهم كحدقلكم ايو نساب بدلهم تزي حدقكم لهم قنا نعاقاتكم دما أبقهم أي حدقلكم من ايو سماين مدرين كحلفيو قال يقناي كحلفني بلا كرسن دك أما زامرتو نأمن قال قدس وانجيل نأمن زبا عماني ونأمن ودي زبا عماني ونأمن منفس قدوس ክርስቲያን እግዚአብሔር አምላክና በዘይት ምን መጸን ፋርካን ብምፍቃርካ نحد ودقا طفى بجينا بخاف ملسنا بعلم سلدكا يوم أمرنا نبذ مفرق بعنا بنقد ولد بزي بحاتيات محريت كين ملاس نبخا بمحرات كامبر بسلكنا عن مكة حيكونا نقونا زبارينا فتخايا قوم أفكار سب دقينا كابر خاند من اندلنا لنا عنا نمدحان زقبر كايو إذا مستر إذا سقان دمن عنا نعقل قلتقان كل البقان مفرار دقيقوننا نمدحنا نمدمسس بدلنا نزنعنا سرحنا مسسرين تدعى ويكون أو آبن ولدن منفذ قدس نقدسم كاكبر المسقانان يكون لو من كل ساعة نزل آدم آلم تنسي تساعدن لكل مثل منفسك كل زحاسك እግዚአብሔር አቦ ጎይታና መድኃኒታችን ኢየሱስ ክርስቶስ ካብር ራኻን ለምን እንደልና ለና ጎይታ ካብወሰን ክሳወሰን ዓለም ዘላ ናይ ሐዋርያት ሓንቲ ጉባኤ ዝኾነ ሰላም ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር እግዚኦ
ኩልክሙ ምስለ መንፈስከ ኩልን ዝሓዘ እግዚአብሔር አቦ ጌታናን መድኃኒናን ኢየሱስ ክርስቶስ ኦ እግዚአብሔር አምላክና ነብሰ አብኖ አንጦንዮስ ዓረፍ ንዓና ድማ ኣብ ክንዱ ሩሕሩሕ ሓላዊ ኣብ መንበሩም ብረልና ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቴሁ ነላዊ ሄር ወዐቃቤ ዲበ መንበሮ ዘአገር አባይ ኤርትራ ወዲበ ርእሰ ሀገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ የኤጲስቆጶሳት ቀሳውስት ወዲያቆናት ርቱዓን ለሃይማኖት ኩሉን ዝሕዝ እግዚአብሔር አቦ ጐይታናን መድኃኒናን ኢየሱስ ክርስቶስ እንድምን ኣለና ኦ መፍቀር ሰብ ካብ ርራኻን ንምን እንደልና ኣሎና ኦ ጐይታን ማሕበርና ዘክርሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማሕበርነ በውስቴታ በሰላም ዘይምቁራፅን ዘይምከለኻልን ቅድስነትን ክኾኑ ፍቃድካ ክገብሩ ናትካ ኮኑ ፀጋካ ክቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባረትካ ኸዋና እንድሃር ንዝመጽእ ንዘለዓለም ሰናይ መዋዕልሃ እኳ ኣምላኸይ ተንስእ እሞ ጸላእትካ ይበተኑ ቅዱስን ብርኹም ክጻልኡ ቅዱስ ብርኹም ስልካ ዝጸልኡ ካብ ቅድሚ ገጽካ ይረሓቁ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ትሊፊት ኣይላፋትን ትእልፊት ኣይላፋትን ብሩኻት ኮኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡን ዘለካ ምስጋናን ጽንዓትን ዘለና ለዓለም ኣለ ንበል ኩልነ በጥበበ እግዚአብሔር ጸሎተ ሃይማኖት ነአምን ባህሉ አምላክ
አምላክ ግባሬ ኩሉ ፍጥረት አብ ለዚነ አምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተላውየሁ አነክዮ ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝነገርና ህላዊው ምኽንያት ስለዘይብሉ ብኩሉ ዘመናት ህልው እሞ መጀመርታን መፈጸምታን የብሉ ዘይተኽል ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይወሰኾን እውን ንዘለዓለም ዝነብር ሓደ በይኒ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግፅ ፈሊጥናየ ኢና ንሱ ገዛ ኩሉ ናብ ለሎ ኩሉ ፍጥረት ስልጣን ዘለዎን እዩ ኣቦን ጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረ ዝተወልደ ወልዲ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳዕረዋይ ዘመን ሰብ ክኸውን ዝፈቐደ ብዘይዘረ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ካብ ኣፉ ሓሰት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሙታት ተፈሊተንሰ ናብ ዝላቐ ኣቡኡ ናብ ሰማያት ዓረገ ካብ ንዓለሙ ዘድሓነ ምስ ኣብን ምስ ወልድን ህለዊ ዝኾነ ጰራክሊጦስ መንፈስ ጽድቂ ሰደደልና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ህይወት ነፍሲ ግና ብኩሉ ቅድስትን ንጽህትን እያ ንሕና ስመውስቦ ንጹህ ከም ዝኾነ ምውላድ እውን ርክሰት ዘይብሉ ከም ዝኾነ ንምህር እግዚኣብሔር ንኣዳምን ንሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋና ምስ ስጋ ዘይትመውስን ዘይትብትብስን ነፍሲ ከም ዘላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለውን ንኣምን ደጊምና ከዓ ክርስቶስ ሰብ ብምዃኑ ከቶ ህፀት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረኸ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ብኡ ተስፋ ጽበይዎ ካብ ይሁዳ ካብ ሱር እሰይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዑ ውዳሴን ማሌትን ይኹን ሎምን ኩሉ ሳዕን ንዘለዓለም ዓለም ኣሜን ዘስልጣኑ ዲበ መትከቱ ሎቱ ስብሐት ወኮቴት እበይ ወባርኮት ውዳሴ ወማህሌት ይእዜኒ ወዘልፈኒ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊቱን ብተላውለወ መለኮታዊ ከይነድድ ኣብ ልቡ ቅምን በቐልን ኣብ ሕልኑ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻብኩ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኩም እዩ ዝምለስ እምበር ኣነ ካብ ሓጢኣትኩም ንጹህ እየ
ነዚ ናይ ካህን ቃል ዘስተሃቆረ ወይ ዝስሓቅን ዝዛረበን ወይ ከዓ ብክፋት ኣብ ውሽጢ ቤተክርስትያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዝቆጥዖን ኣብ ልዕሊኡን ከም ዝሸቃለደን የረዳ ኣብ ክንዲ በረኸት መርገም ኣብ ክንዲ ህድገት ሃጢኣትን ካብ እግዚኣብሔር ገሃነመ ስፋት ክቆበል እዩ። ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቅርን ክቢሩ ሕልናን ቅንቅንዓትን ስጋው ፍትወትን ኣረቐለይ ፍቅርን ሰላምን ብዘለዎ ዘመን ብሰናይ ናብሮም ዘስመረኻ ቅዱሳን ኣገልገል ትኸውን ክፅንበር ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እሞ ንዓኻ ከመስግኑን ኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንስ እግዚኦ ዘተባሃለነ ምስላን በስጋ ዘለዓለም ዘለሃኮ ለሙስና ዘለዓለም ዓብይ እግዚኣብሔር ንሰብ ብዘይጥፋት በጥርቀ ቀደም ብቕናት ሰይጣን ናብ ዓለም ዝኣተወ ሞት ምምፃእ ሕያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ንኹላ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በዓ ዘመስግኑኻ ስብሃት ለእግዚአብሔር በሰማያት ስብሃት ለእግዚአብሔር በሰማያት ሰላም በምድር ስምረቱ ለሰብ ወሰላም በምድር ስምረቱ ለሰብ ታብ ልብኹላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቅንን ቅንዓትን ካብ ኩሉ ሕስን ምግባርን ሞትካ ብተምፅእ ምዝካር ከውን አንጽሃና ንኹልና ዊል ብመንፈሳዊ ምስዓም ንሓድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት ክርስቶስ አምላክነ ይረስየነ ድልዋነ ከረታማ በበይናቲነ በአምሃ ቅድሳት ይቅረበሉና መንግሥት ጎራብትና ናይ ይቅረታ ሰላምታ ንላዋወት
ኩነኔ እምሃብቱከ ቅድስት እንተ ይእቲ እንበለ ሞት ሰማያዊት ብዘይ ፍርዲ ካብ ስጋኻን ደምካን ውበትካን ክንቀበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ጎይታናን መድኃኒናን ኢየሱስ ክርስቶስ ካብ ሙታን ምስ ተንሥአ ናብ ሰማይ ቅድሚ ምዕራጉ ካብ መጽሓፍ ኪዳን ንሃዋርያት ዝነገሮም እዚ እዩ ፍቕሩን ምሕረቱን ኦ እግዚኦ ኣይርፍ ነብሲ አቡነ አንጦንዮስ ምስን ጳጳሳትና አባ መቃርዮስን አባ ሽኖዳን ይኹን ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ነዛ ዘለና የሃገርን ድማ ብሰላምን ብረድኤትን ሓልወልና በሰማይ ይሃሉ ልብክሙ ይሃሉ በሰማይ ልብነ በስምከ አጽናነ ወረሰየነ ድልዋነ ኢየሱስ ክርስቶስ እግዚእነ ወአምላክነ ምስ ብጻዩ ዝተባዓሰ እንትሎ ይቅረ ይበሉ ብልቡ ዝተጠራጠረ እንትሎ የመን ኣብ ሕሊናኡ ናይ ነውሪ ሓሳብ ዘለዎ ኣይቕረብ ኣብ ሃጢኣት ዝወደቐ እንትሎ ክርስቶስ ዘይግባእ እዩ እሞ ውድቀቱ ኣይረስእ ድውይ ህሊና ዘለዎ ሰብ ኣይቕረብ ዝተመራስሀ ንጹህ ዘይኮነ እንትሎ ይወገድ ካብ ትእዛዝ ኢየሱስ ዝተፈለየ እንትሎ ይወገድ ንነቢያት ዘቃለለ እንትሎ ካብ መዓት ወልዋህል ርእሱ ይርህቕ ነፍሱ እውን ይድህን መስቀል ኣይክፋ ካብ መዓት እግዚአብሔር ይህደም ምስ ወዱን ቤተ ክርስቲያን ምስ ዝሕልውን ቅዱሳን መላእኽቱን ዝርአየና ብርሃን ኣብ ሰማይ ኣሎ ነፍስኩም ተመልከቱ ሰብነትኩም አንጽሑ በደል ብጾትኩም አይተዘክሩ ሓደ እኳ ምስ ብጻዩ ዝተቀየመ ከይህሉ አስተውዕሉ እግዚአብሔር ይርአዩ ልቡናኩም አልዕሉ ናብ ብርሃኒት ህይወት ንቅረብ ንአና ዝተዋሃበ ጸጋ በጥበብ እግዚአብሔር ንቀበል እግዚአብሔር ምስለ ኩልክሙ ምስለ መንፈስከ አይኩትዎ ለአምላክነ አልባቢክሙ ብነ ሀበ እግዚአብሔር አምላክነ በቅዱሳን ወትረ በሰማይ
በሰማይ ወበምድር ቅዱስ ቅዱስ እግዚአብሔር ቅዱስ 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 እግዚአብሔር አምላክ አማልክት ዘሃሎ ወይቤሎ ወትረ በሰማይ ወበምድር ናይ ጎይታናን መድኃኒናን ኢየሱስ ክርስቶስ ናይ ቁርባን ምስጋና ሳሉን ምሕረቱን ኦ እግዚአብሔር ነፍሲ አቡነ አንጦንዮስ ምስኩልና ህዝበ ምስለ ብፁዓን ጳጳሳትና በመቀሬስና ባሽነዳን ሁን ምስኩልና ህዝበ ክርስቲያን ምስለ ነፍሳታ ግብርቲኳ ማቲከ ግርማ ስላሴ ወልደ ዮሴፍ ተስፋ ጊዜ ወልደ ዮሐንስ ጌዴዎን ኢዮብ ገብረ እግዚአብሔር መሐሪ ጊዜ ተስፋ ሚካኤል ናትናኤል ወልደ ሃይማኖት ይስሐቅ ተክለ ጽዮን ብርሃነ መስቀል ሰሎሞን ተስፋ ልደት ወለተ ጽዮን ገነት ልያ ወለተ ሃይማኖት ርግበ ሰሎሞን አፈምያም ስለ ኩሎም ሰማዕታተ ኤርትራ ለዓለመ ዓለም ናአኩተከ አምላክ ቅዱስ ፈጻሜ ነፍስነ ወሃብየ ሕይወትነ ዘየማስን መዝገብ አቡሁ ለዋህድ ወልደከ መድኃኒነ ዘይዜኑ ዘዚአከ ፈቃደ እስመ ፈቀድከ ከመ ንድኃን ብከ ኦ ቅዱስ አምላክና ንመስግነካለና ንነፍስና ፍጹም እትገብር ዋቢ ሕይወትና ዘይትጠፍእ መዝገባቡ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድኃኒና እዩ ኦ ጐይታ ልብና የመስግነካ ንኣብ ሓይሉ ንስኻኻ ንኣዛብ ጸጋ ሓቀኛ ኣእምሮ ንስሖታት ተለብን ንነፍሲ እተድሕን ዕብየት ትሑታት እነድምነላ ሃገርና አንተ ውእቱ ምርጉዘ ጻድቃን ተስፋሆሙ ለስዱዳን መርሶሆሙ ለእለ ይትሃወኩ ብርሃነ ፍጹማን ወልደ አምላክ ሕያው ምርኩዝ ጻድቃን ንስኻኻ ንተሰዱ ተስፍኦም ንዝህወኹ መዲኦም ብርሃን ፍጹማን ወደ ሕያው ኣምላኽ ካብቲ ምሰዋበ ዘይሕደቅ ጸጋ ካብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣምርሃብ ኦ ጐይታ ንሕና ባሮትካ ኩሉ ግዜ ብቐንዕና ንጹሓን ክንከውን ኩሉ ህዝቢ እውን ንዓኻ የመስግኑ ኣለዉ ችያ
በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመያ አይርፍ እግዚእ ነፍሶ በሰላም ወይሲም ለነ የንትየው ኖላዊ የር ዋቃብየ ዲበ መንበሩ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘያኩቱከ በጸሎቶሙ ወበስለቶሙ እስጢፋኖስ ቀዳምየ ሰማዕት ዘካርያስ ካህን ወዮሐንስ መጥምቅ። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ዝብኻ ብበረኸ ሰማያውያን ምድራውያን እምባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸባ ግብረልና እምነት ቅዱስ ሥላሴ ኻውን ክሳዕ መወዳእ ሰዓት ስንፋስ ፈጽመልና። ኦ ጎይታ ኢየሱስ ክርስቶስ ዝሓመሞ ዝብኻ ብፅሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቑን መገዲ ምርሓዮሞ ብሰላምን ብጥዕናን ነናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጽጋኻ ናይ ዝዓመት ዝኣፍረ ምድሩ እምባርኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና። ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ንነፍሲ ወከብ በብሶም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ዓርፍ ነብሳት ኣግብርቲከ ኣይማቲከ ግርማ ስላሴ ወልደ ዮሴፍ ተስፋ እግዚእ ወልደ ዮሃንስ ገዴዎን እዮብ ገብረ እግዚኣብሔር መሃርየ እግዚእ ተስፋ ሚካኤል ናትናኤል ወልደ ሃይማኖት ኢሳቅ ተክለ ጽዮን ብርሃነ መስቀል ሰሎሞን ተስፋ ልደት ወለተ ጽዮን ገነት ልያ ወለተ ሃይማኖት ግርግበ ሰሎሞን አፎምያ ነፍሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህቲ ብመጋረጃ ብመጽሓፍቲ ንባባት ብኣቕሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍርህን መደንገፅን መንበርካ ምጽዋት ንዘቕረብልካ ኩሎም ተቐበለሎም። ንተጨነቐት ሰብነት ኩላ ሓጐስ ብጽኑዕ ማእሰርትን ኣብ ስደትን ኣብ ምርኮን ብጽኑዕ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእትን ተታሕዙን ኦ ኣምላኽና ብምሕረትካ ድሕኖም። ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያት መንግሥትኻ ዘክሮም ንዓይኒ ሓጢኣተኛ ባርያኻውን ዘክረኒ። ኦ ጎይታ ህዝብኻ ኣድሕን ርስኻውን ባርኽ ንዘለዓለም ሓልዎምን ዓብዮምን መሃሮም እግዚኦ ወተሰሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ጎይታ ወንዓኻ ንመስግንን ንዓኻ እውን ንባርኽን ኩሉ ሰዓውን ይልምነካ ጎይታ ኣብ ብልዑላን መዛግብቲ ብርሃን ተንግስ ካብ ሰማያት ንኢየሩሳሌም ጠምታ ንስልጣናት ጎይቶኦም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት ተልብስ
ሓጎስን ደስታን ዝኾንካ ንጉስ ነገስታት ንኩሉ ብኢዱ ዝሕዝን ዝመልኽን ኣቦይኻ ሓደ ወድኻ ኢየሱስ ክርስቶስ ድሕነትና ምእንቲ ድሕነትና ተሰቕለ ፍቓድ ድማ ብፍቓድካ እዩ إلا تنبر بغال كيدانكا بو سمركا كل بو جبركا واستتبع الناس ሰደድካዮ ኣብ ከርሲ ተፀንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ንነጽር ፍቓድካ ክፍፅም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ ኣውስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ተዘከረነ እግዚኦ በውስተ መንግሥትከ ተዘከረ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማል እንዘ ሀሎከ ዲበ መስቀል ቅዱስ ፍቃዱን ሕማም አዳውን መከራ መስቀል ዘርግሐቡን ዛም ሕማት ምን ትቀድሕን መከራ መስቀል ተቀበለ بفقادون حمام توهبن حمومات كدحنن سنكل كل نزول خصنعن انتقد فخرك موتات كتنس نموت كسعر معسل سيطان كبتر مكرا مسكال تقبله فقاد أبوك فسم يسيول كرقز ناي وطاف لقتات كفتري نسال كان كبره سرعات كتكل نسال مات كرحب هسانات كعبي تنسايون كقديو بتانعو زحض لا بتاليتتيام قساوست يعودوكم على العلوم يدويكم قساوست ቅዱሳት ወብፁዓት ለእንበለ ነውር ነአምን ከመ ዝንቱ ውእቱ
ደቀ መዛሙርቱ እዚ ህብስት እዚ ንሕድገት ሓጢአት ምእንታኹም ዝቁረስ ስጋ እዩ እንክብልዑ ኢለሃቦ አሜን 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 ነአምን ወነታመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ ጥበብ አማን ነአምን ክትገብሩ ከለኹም ንመዘከርታ ይግበርዎ ከምኡውን ጽዋዕ ወይኒ ሓዊስካ ኣመስጊንካ ቀዲስካ እውን ሃብካዮም ብሓቂ እዚ ደምካ እዩ ምእንቲ ሓጢኣትና ዝፈሰሰ አሜን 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 ነአምን ወነታመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ አማን ነአምን ጎይታ ሕጂ እውን ሞትካን ትንሣኤኻን እናዘከርና ንመስግነካ ኣሎና ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወነታመነከ ንስእለከ ወናስተብቅዓከ ኦ እግዚእነ ወአምላክነ ዓለም ዝነበርካ መድሓና ኣምላኽ ንዓኻ ንበይንኻ እናመስገና እዚ ህብስት እዝን እዚ ጽዋዕ እዝን ነቕርበልካ ኣለና ኣብ ቅድሚኻ ክንቀውም ንዓኻ ኸነገልግል ንስኻ ኣዚዝካና ኢኻ እሞ ስለዚ ንሕና ባረትካ ኦ ጎይታ ነመስግነካ ኣሎና ጎይታ ናብዚ ህብስት እዝን ናብዚ ጽዋዕ እዝን መንፈስ ቅዱስን ሓይልን ክሰደልካ ንልምነካ ኣሎና ክሰደልና ንልምነካ ኣለና ናይ ጎይታናን መድሓናን ኢየሱስ ክርስቶስ ስጋኡን ደሙን ክገብሮ ንዘለዓለም ዓለም አሜን እግዚኦ መሐረነ እግዚኦ ማከነ እግዚኦ ተሳለነ ሓድሽ እውን ዘለዓለም ስላሴን ዝኾንካ ኦ ጎይታ ኣቦ ኢየሱስ ክርስቶስ ንዓኻ እዚ ምስጋና እዚ ነቕርበልካ ኣሎና ኦ ኩሉ ፍጥረትን ነፍስን ዝርዕደልካ ጎይታ እዚ ህያብ እዚ ንዓኻ ይግባእ ንቅድስናኻ መብልዕን መስተን ኣይኮነን ዘቕረብናዮ መፈራረድን ጸላኢ መላገፅን ጥፍኣትን ኣይኹነና ንስጋና ፈውሲ ንመንፈስና እውን መጸናንዒ ይኹነልና እዎ ጎይትና ኣምላኽና ምእንቲ ዓብዪ ስምካ ኢልካ ካብ ዘየስምረካ ሓይልና ክንርሕቕ ሓይሊ ሃበና ኦ ጎይታ ኣብ ኣርያም ኣብ ዘላ መቕደስካ ካብ ውሽጢ መጋረጃ ብስምካ እንተፀሓፍና ንዓና ኩሉ ምኽሪ ሞት ካባና ክብርቲ ክርሕቕ ሃበና ሞት ይስማዕ እሞ ይደንግጽ ቀለያት ይሰንጠቕ ጸላእ እውን ይረገጽ
ናይ ጥፍኣት መንፈስ ይርዓድ ከይሲ የርግዝ ዘይምእማን ይርሓቕ ዓላዊ መንደብ መዓት የዳ ይቁረር መዓት የዳ ይቁረር ኦጎይታ አብአል ኦጎይታናን አምላክናን መድኃኒናን ኢየሱስ ክርስቶስ ካብ ትቅደስ ምረካ ሕልና ኩሉ ኃይል ሃበና ኦጎይታ አብአል ኣብ ዘላ መቅደስካ ኣብ ውሽጢ መጋረጃ ኣብ ስምካ እንተፀሓፍና ንዓና ኩሉ ምክሪ ሞት ካባና ክረቕ ኃይል ሃበና ሞት ይስማዕ እሞ ይደንግዝ ፈተውት ወርቂ ይጥፍኡ ድኻም ይጥፋ ሓባል ፃሒበል ናይ ሓንቲ ባሕርያት ሓጢኣት ዘለዎ ኩሉ ይበተን ኦጎይታ ንዓይንቲ ልብና ንዓኻ ክርእያን ምስጋናኻ እውን ክውድሳን ክእዘዛኻን ዕድለን ንስኻ በይንኻ ኢኻ እሞ ክዝከረኻ መንፈሳዊ ብርሃን ሃብ ኩሉ ዝግዛእካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም ኣጽናዓሎም ኣብ ናይ ምድሓን ጸጋ ንዘለዉ ከዓ ሓሉ ብሓይሊ ልሳን ዘመስግኑካ ተማሃሩ ሃይማኖት ኣቕነ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳ ዘኽታማ ተቐበል ሃይማኖት ንዝመቱ ዓረፍ ኦጎይታ ንኣና እውን ምስ ኩሎም ቅዱሳንካ ክፍሊ ሃበና ንሳቶም ከም ዘስመሩኻ ከነስምረካ ሓይሊ ሃበና በኩሉ ልብና አስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ወይሉ ለትውልደ ትውልድ ለዓለመ ዓለመ ህዝብኻ ብቕንዕናን ብንጽህናን ሓሉ ኦጎይታ ካብ ስጋኻ እንደምካን እንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመልእ ሃበና ኩሉ ሰዓት ንዓኻ ከነመስግን ንወድኻ ፍቑርካን ኢየሱስ ክርስቶስ ምስ መንፈስ ቅዱስ ንዘለዓለም ዓለም ሃበነ ይበር በዘዚአከ መንፈስ ቅዱስ ሃበነ በዘዚአከ መንፈስ ቅዱስ በዝንቱ በስፎራ ዘለኩሉ ዓለም ወለዓለመ ዓለም ቅስሙ ለእግዚአብሔር ቡሩክ ስሙ ለእግዚአብሔር ብሩክ ዘይመጽእ ወቡሩክ
በስመ እግዚአብሔር ይትባረክ ወይትባረክ ስብሐቲሁ ስመ ስብሐቲሁ ይኩን ለይኩን ይኩን ለይኩን ከለዩ ብሩክ ለይኩን መንፈስ ቅዱስ ላዕሌነ ጸጋ መንፈስ ቅዱስ ለጸሎት እግዚኦ ተሳሃሎነ ምስለ መንፈስከ ሁሉን ዝሓዘ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ንልምናለና ኣብ ኪሩቤል እትነብርን ኣብ ልዕላ መላእክቲ እተዕርፈን ኣምላኸይ ግዛእካ ኣለኹ ኣብ ብርሃን ዘለኻ ኣብ ታሕትን ዘለዉ ትፈልጥ ኢኻ ወንዓለም ተዕርፎ ተሰውረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ከመሓርን ቅዱስን መን ኣሎ ብግሩ ልብን ዝግዝኡልካ ጥዑም መዓዛ እውን ዘቕረቡልካ ሃዋርያትካ ናትካ ስልጣን ዝሃብካ እዮም ምእንቲ ጎይታናን ኣምላኽናን መድሓናን ኢየሱስ ክርስቶስ ዘኩሎ ይእዝ እግዚአብሔር ጸልዩ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንድግ ለዘአበሰለነ ኢታብአ
እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። ወጣዝ እግዚአብሔር አምላክና ንድምነካን ማልደካን ኣሎን ከምቲ ብጉርብ ልብን ዘገልግሉኻ ጥዑም መዓዛን ዘቕርብልካን ሃዋርያት ስልጣን ዝሃብካዮም ናትካ ስልጣን ካባና ይተርሕብ ምእንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዓን ዘለዓለም ዓለም ሰራዊተ መላእክቲሁ ዓለም ይቀውሙ ቅኔሁ ለመድኃኔዓለም ወይኬልሉ ለመድኃኔዓለም ሥጋው ወደሙ ለመድኃኔዓለም ቅድመ ገጹ ለመድኃኔዓለም ባሚነ ዚአሁ ለክርስቶስ ተቃወሙ አትቱ ርእሰክሙ ኣብቸው ይበልን ስራት የለን ትነብር እግዚአብሔር ኣምላኽና ንህዝብኻን ርስኻን ብዓይኒ ምሕረትካ ትምልከት የሰብኡትን ኣንስትን ባረትካ ንደቀሙን ባርኽ ብንጹሕ ህሊና ክኾኑ ካብ ስጋኻ እንደምካ ንዝቕበል ሕልገት ሓጢኣት ክኾነ ዓድሎ ካብ መንፈስ ቅዱስ ዝርከብ ሓድነት ክኾኖ ንድሕነት ስጋን ነፍስን ኣብ ሰማይን ዘሎ መንግስትን ርስትን መጎስን ፍቓድን ብሓደ ወድኻ ምስኡ ንስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎሞን ኩሉ ሰዓን ዘለዓለም ዓለም ደጊምና ኩሉ ዝሓዝካ ካብ ሓጢኣቶም ካብ በጃ ዝኾንካዮም ንልምና ኣሎና እቲ ካብ ቅድስን ድንግል ማርያም ዝወሰድካዮ ስጋና ከም ዝኾነ ካብ ሰማያት ዘውረድካዮ ከም ዘይኮነ ዘክር እቲ ኣብ ቅድሚ ጲላጦስ ዝቆመ ስጋ ካብ ቅድስቲ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር እቲ ስቅያት ማእሰርቲ ዝፀሮ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ መከራ ተቐቢሉ ዝሞተ ስጋ ካብ ቅድስቲ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር እቲ ብሳልሳይ መዓልቲ ተንስአ ስጋ ካብ ቅድስቲ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ናብ ሰማያት ብምስጋና ዝዓረገ ኣብ የማን ኣብኡ ከዓ ተቐመጠ ስጋ ካብ ቅድስቲ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር ካልኣይ ከዓ እግዚኣብሔር ኣምላኽና ምስ መለኮታዊ ሓይሉ በዚ ስጋ እዚ ክመጽእ ስግዱ ለእግዚአብሔር በፍርሃት ቅድሜ እግዚኦ ንሰግድ
ወንሴፋ ጎይታ ኩሉ ዓለም ዝሓስካ እግዚኣብሔር ኣብ ቁስል ነብስናን ስጋናን መንፈስናን ትፈውስ ንስኻ ኢኻ ብኣፍ ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒኻ ኣብ ርእስዛ ከውሒ እዚኣ ንቤተ ክርስቲያነይ ካንፅየ ናይ ሲኦል ኣፍ ደጌታት ከትፍዋን ከናውፅዋ ናይ ኩሉ ናይ መፍትሒ መንግስቲ ሰማያት ኣኸበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝኣሰረ ኸውን ኣብ ምድሪ ዝፈታሕካዮ ኣብ ሰማይ ዝተፈትሐ ኸውን ዝበልካዮ ንስኻ ኢኻ ሰቁትና ንስምበረትካ ኩሎም በብስሞም በቓል ቅዱስ መንፈስ ዝተፈትሑ ናፃ ዝወፁን ይኹኑ ሓጥን በደለኛ ብዝኾንኩ ብኣይ በቓል ባሪኻ ብፍልጠት ብዘይፍልጠት እንዳበደሎ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ሓተይን ኣፅኒዕኻ ሓልዎም እንተምሓፀኖምን ከምኡኻ ሓጢኣተኛን በደለኛ ዝኾንኩ ንዓይኒ ትሑት ባሪኻ ፍትሓኒ ኦ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈታሕናን ብኣፍ ዝተፈታሕናን ነፃ ዝወፃናን ንኹን ሓጢኣተኛ በደለኛ ብዝኾንኩ ብኣይ በቓል ባሪኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተሪሕቕ ናይ ሰውትና ንስንባሮትካ ንስሖም ተቐበል ናይ ዘላለም ሂወት ብርሃን ካብርሃሎም ኦ ጎይታ ኩሉ ሓጢኣቶም ሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስርየለይ ንኹሎም ሰውትና ንስንባሮትካ ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦን ንሰርሖን ንሓስቦን ኩሉ ንዓኸ እንተበደልናካ ሕደገልና ስርየልና ናሕሲየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ጎይታ ዝተፈታሕናን ነፃ ዘወፃናን ግበረና ንኹለን ዞኻ ፍትሓዮም ሓጢኣተኛን ዝኾንኩ ንዓይና ኣገልጋሊኻ ፍትሓኒ ኦ ጎይታ ንርእሲ ሊቃና ጳጳስና ኣባ አንቶኒዮስ ዘክሮም ንጳጳስና ኣባ መቃርዮስ ኣባ ሽኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንሃገርና ኤርትራ ዘክራ ኦ ጎይታን ሊቃና ጳጳሳት ኤጲስቆጶሳት ቀሳውስትን ዲያቆናትን ኣናግንስትን መዘምራን ደናግልን መነኮሳትን ረዳእን ጠዋርን ዘይብልን ዝኽታማትን ሰቦትና ንስን ኣረገውትን ህፃናትን ኣብዚ ቅዱስ ቤተክርስትያን ከቂሞም ዘሎ ህዝብኻ ዘክር ብእምነት ክርስቶስ ኣጽናዓዮም ኦ ጎይታ ብቑኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ሓትናን ዘክሮም ግርማ ስላሴ ወልደ ዮሴፍ ተስፋ እግዚ ወልደ ዮሃንስ ጌዴዎን ኢዮብ ገብረ እግዚኣብሔር ማህረ እግዚ ተስፋ ሚካኤል ናትናኤል ወልደ ሃይማኖት ይስሐቅ ተክለ ጽዮን ብርሃነ መስቀል ሰሎሞን ተስፋለት ወለተ ጽዮን ገነት ልያ ወለተ ሃይማኖት ርግበ ሰሎሞን ኣፎምያ ነብሶም ምስ አብርሃምን ይስሐቅን ያዕቆብን አንብረልና ንዓና እውን ካብ ኩሉ በደልን መርገምን ካብ ክሕደትን ሓሲኻ መሓልን ምጓዝን ኣድሕነና ብኽለትን ርክሰትን ምስካሕትን ለወጥ ሃይማኖትን ኣረማውያን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓት ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳብ ዘለዓለም ፈፂምና ከም ንርሕ ግበረና ኦ ጎይታ ፈቃድካን ድሌትካን ኩሉ ሰዓት ክንፈፅም ሃበና ስምና ምስ ኩሎም ቅዱሳን ሰማዕታት ኣብ መንግስቲ ሰማያት ኣብ መፅሓፈ ወፅሓፈና በጎይታና ኢየሱስ ክርስቶስ ምስ መንፈስ ቅዱስ ምስጋናን ስልጣንን ብኡ ዘለካ ሎምን ኩሉ ሰዓት ንዘለዓለም ዓለም ናብ ግእዝ ናብ እዝኒ ቀደም ዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ዓይኒ ምሕረትካ ጠምተን ነጽር ቅድሳት ለቅዱሳን ቅዱስ አሐዱ ቅዱስ አሐዱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ
መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ለውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓ ዘለዉ ህዝብኻ ተመልከት ከም ዕቤት ውሃታ ቅርበለሎም ከም ዝምሕረትካውን በደሎም ደምሰሎም ካብ ኩሉ ከዓ ሰውሮምን ሓልዎምን ዝቐደመ ኣበሳኦም ሰላም ለልካ ነብሶም ጎጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይተና ኣምላኽናን መድሓናን ኢየሱስ ክርስቶስ ብመጎሱን ብምሕረቱን ምስኡን መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ተንስኡ ለጸሎት ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚናው ካምኡ ዝቕበሉን ህይወትን መድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚናው ናብኡ ካብኡን ዝቕበሉ ንህይወትን መድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን ኣኣምን እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክሳዕ ዳሓረይቲ እስትንፋስ እዚ ናይ ጎይታናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነ ካብ ቅድስቲ እግዝእትና ማርያም ዝወሰዶ ምስ መለኮት ሓደ ዝገበሮ ስጋን ደሙን ከም ዝኾነ እመን ብዘይምትሕዋስን ምድብላቕን ብዘይምፍላይ ምልዋጥን ብዘበን ጴንጤናዊ ጲላጦስ ብሰናይ ምስክርነት ሰማዕ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣኣምን እመን እውን መለኮቱ ካብ ትስቢቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ አሜን ኣኣምን እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግቦ እዩ ምስ ረዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም አሜን ኦ እግዚአብሔር አምላኸይ ባዘብለካ መስዋዕቲ ስጋ ወድኻ እነሆ ሓደ ወድኻ ምንታይ ሞቱ እዩ እዚ ኩሉ ሓጢአተይ ኣናዕስየለይ እነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢአት ዘስተስሪ ይኹን
ምንቲ ደሞ ተቐበለለይ ከመይ ፍቅር ወድኻ ምንቲ ኸስምረካ ኩናትን ሽንከርን ተቐቢሉ እዩ ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊኑ እዩ እሞ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካባኻ ክፈሊ ንኣይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንኣይ ንባርያኻ ቁስሉ ነፍሰይን ስጋይን አንቅጸለይ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክትሓድስ ዝግባአና ኣይኮንኩን ኣነ ቖቲዕካ እየ ኣብ ቅድሚኻ እውን ክፉእ ስራሕ ሰሪሐየ እሞ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐየ ገለ ሰናይ ግብሪ የብለይን እንተኾነ ንኣይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካ መሕዊ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ክተንጽሃኒ እልምነካን ምሕፀነካን ኣለኹ እዚ ጋን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ዳ ይቕረበለለይ ኦ ህይወት ዓለም ብኡ ስሬት ሓጢኣተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቅ ልማኖ ብጸሎት ኩሎም ቅዱሳን መላእኽትን ብኹሎም ሰናይ ተጋደልትን ሰማዕታትን ጻድቃንን ክሳዕ ንዘላለም ዓለም ኣሜን። ሃይማኖተ አበው ዘዮሃንስ አፈወርቅ ምዕራፍ 16 ከም ሓድሽ ከዓ ኣብ ትርጓሜ መዝሙር 46 ናይ መርመራ መጽሓፍ ከም ዝበለ እግዚአብሔር ብናይ ዓመት ብናይ ዓወት ድምፂ መልእኽት ዓረገ ዳኣ በደንበር ኣዕረጉ ኣይብለን እንታይ ዳኣ በዓሉ ዓረገ ቅድሚኡ ዝኸይድ መራሒ መንገዲ ኣይዝለየን ንሱ ወይኑ በታ መንገዲ ዓረገ ኤልያስ በዚ መንገዲ እዚ ከም ክርስቶስ ክዓርግ ኣይከኣለን ከመይ ንኤልያስ ህላዊው በዚ ፍሉይ መንገዲ እዚ ክዕርጎ ኣይከኣለን እንታይ ደኣ መላእኽቲ ናብ ዝተኣዘዝዎ ኣዕረግዎ ዋህድ እግዚኣብሔር ቃል ግና ጎይታ መላእኽቲ እዩ እሞ ብስልጣኑ ባዕሉ ዓረገ ሉቃስ ወንጌላዊ ብዛዕባ እዚ ኣብ መጽሓፍ ግብሪ ሃዋርያት ናብ ሰማይ ክዓርግ ከሎ ደቂ መዛሙርቱ አንቃዕሊሎም ናብ ወህኒ ይጥምቱ ነበሩ ኣዕረግዎ ወይስ ሰይሮምዎ ኣይበለን ከመይሲ እቲ ዝዓረገሉ ቦታ ናቱ ናይ በይኑ እዩ ሓማሚ ዝኾነ ግዙፍ ስጋ ተዋሂዱ ኣሎ ቅድሚ ስቕለቱ ኣብ ልዕሊ ባሕሪ ክኸይድ ማያት እንተጸርዎ እኳ ስግኡ ኣይተለወጠን እሞ ሎሚ ንንፋስ ሰንጢቑ ክዓርግ እንተተራእየ ሓደ እኳ ብኡ ኣይጠራጠር መሪሱ እቲ ኣቦ ዝኾነ ዮሃንስ አፈወርቅ ኣብቲ ሳልሳይ ድርሳኑ ኣብ ትርጓሜ ቀዳማይ መላእኽቲ መልእኽቲ ጳውሎስ ናብ ሰብ ቆሮንቶስ ከም ዝበለ ጎይታና ሞተ ተቐብረውን ኣብ መበል ሳልሳይ መዓልቲ ተንስአ ምእንቲ እዚ ድማ ንዮናስ ናቱ ምሳሌ ገበሮ ከምዚ እውን በለ ዮናስ ኣብ ከብዲ ኣንበሪስ 3 መዓልትን 3 ለይትን ከም ዝገበረ ከምኡ ከዓ ወዲ ሰብ ክርስቶስ ኣብ ከርሲ ምድሪ 3 መዓልትን 3 ለይትን ክገብር ኣለዎ ደጊሙ ድማ ከም ዝበለ ከምቲ ሰብ ባቢሎን ዘምልኽዎ ዝነበሩ ገበል ነቢይ ዝሃቦ መብልዕ ምስ ወሓጠ ካብ ማእከሉ ዝተሰንጠቐ ከምኡ ከዓ ሞት ንስጋ ጎይታ ምስ ወሓጠ ተሰንጠቐ ነቲ ቅዱስ ስጋ ምስ ወሓጦ ከብዱ ተሰንጠቐ እሞ ጎይታ ህያው ኮይኑ ካብ ሞት ተንስአ ጸሎትን በረኸትን ምስ ኩሎም ቅዱሳን አባታትና ምስኩልና ይኹን። ይወርድ
ወወልድ መንፈስ ቅዱስ በላዕለ ህብስቱ ወወይኑ ሶበ ይብል ካህን ጸጋ መንፈስ ቅዱስ ፈኑ አባላተ ክርስቶስ ይኮኑ በኃይለ ስልጣን የጾም ወመንክር ኪኑ ሰላም ለክሙ ጻድቃን ወሰማዕት ላዕረፍኩም በሃይማኖት አሉ ቅድመ ፈጣሪ በኩሉ ሰዓት እንበለ ንሳ ኪያነ ይንሣእነ ሞት ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድዋንስ በአስማቲክሙ እግዚኦ ኩነኔከ ሀባ ለሀገር ጽድቀከኒ ለወልደ ሀገር እግር ጸራታይተ እገሪሃ ዕቀብ ሕዝባ ወሃይማኖታ ለቅድስት ቤተ ክርስቲያን እግዚኦ ማረነ እግዚኦ መሐረነ ክርስቶስ ማረነ እግዚኦ መሐረነ ክርስቶስ ማረነ እግዚኦ መሐረነ ክርስቶስ እንተ ማርያም ማረነ በእንተ ማርያም መሐረነ ክርስቶስ እንተ ማርያም ማረነ ክርስቶስ በእንተ ማርያም መሐረነ ክርስቶስ ማረነ ክርስቶስ አዲለነ ማርያም ምሕረተ ወልድኪ ሳይሎ ይክለን ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ስሉስ ዘይትናይ ወት ዘስጋ ዘእንበለ ኩነኔ ሀበኒ ዘያሰምረከ ከማስተሪ በስብሐቲከ ወያውለከ እንዘገብር ዘዚአከ ፈቃድ በተአምኖ
እፄዋጋብህ ወእፄውእመን ይትቀደስ እግዚኦ ስምከ በልዓለም እኮት ወስቡን ወለከ ስብሐት እኩት ወስቡን ስብሐት ለዓለመ ዓለም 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 እኩት ወስቡን ስብሐት ለዓለመ ቅዱስ ቅዱስ ስሉስ ዘይምርመር ስጋን ደምን ብዘይኩነኔ ንህይወት ኮነና ኣብ ክብሩኻ ምንቲ ቕረን ኣትካፈቓር እናገበርኩ ድማ ምንቲ ንዓኻ ክነብር ዘስምረካ ፍረሃበን በእምነት ኣቦይ ለጽዋዕካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ዘለዓለም ዓለም ምስጋና እኩት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ ዓለም እኩት ወስቡሕ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይትነግ ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ግረፍ ዘያስተምረከ
ከማሰሪ በስብሐቲከ ወእያውለከ እንዘ እገብር ዘዚአከ ፈቃድ በተአምኖ እፄዋካብ ወእፄውመን ይትቀደስ እግዚኦ ስምከ በላሌን ስማያዳን እኩት ወስቡን ወለከ ስብሐት ለዓለመ ዓለም ማያዳን እኩት ወስቡን ስብሐት ለዓለመ ዓለም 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 እኩት ወስቡን ስብሐት ለዓለም እኩት ወስቡን ስብሐት ለዓለመ ዓለም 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 ቅዱስ ስሉስ ዘይምርመር ዘሥጋ እንደምን ብዘይኮነን ንሕይወት ኮነን አኩርኻ ምንቲ ቕረን ናትካ ፍቓድ እናገበርኩ ድማ ምንቲ ንዓኻ ክነብብ ዘስምረካ ፍረሃበኒ ብእምነት ኣቦይ ለጽዋዕካ መንግሥትኻ እውን እጽውዕ ስለዚ ጎይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ ንዘላለም ዓለም ምስጋና ንዓኻ ይኹን እኩት ወስቡን ስብሐት ለዓለመ ዓለም እኩት ወስቡን
ወስቡእ ስብሐት ለዓለመ ዓለም እኩት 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 ወስቡእ ስብሐት ለዓለመ ዓለም ቅዱስ ስሉስ ዘይምርመር ዝስጋን ደምን ብዘይኮነኒን ንህይወት ክኾነና ሃበኒ ኣብ ክብረኻ ምንቲ ኽረ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብእ ዘስምረካ ፍረ ሃበኒ ብእምነት ኣቦይ ለጽዋዓካ መንግሥትኻ እውን እጽውዕ ስለዚ ወጎይታ ስምካ ባና ይቀደስ ንስኻ ሓያልን ምዝጉንን ስቡሕን ኢኻ እሞ ዘለዓለም ዓለም እኩት ወስቡእ ስብሐት ለዓለመ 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 ዓለም ቅዱስ ስሉስ ዘይምርመር ዝስጋን ደምን ብዘይኮነኒን ንህይወት ክኾነና ሃበኒ ኣብ ክብረኻ ምንቲ ኽረ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ ብእምነት ኣቦይ ለጽዋዓካ መንግሥትኻ እውን እጽውዕ ስለዚ ወጎይታ ስምካ ባና ይቀደስ
ንስኻ ሓያልን ምስጉንን ጽቡቕን ኢኻ እሞ ንለዓለም ዓለም ምስጋና ናኻ ይኹን። እኩት ወስቡእ ስብሐት ለዓለመ ዓለም እስመ ኃያላን እኩት ወስቡእ ወለከ ስብሐት ለዓለመ ዓለም እስመ ኃያላን እኩት ወስቡእ ወለከ ስብሐት ለዓለመ ዓለም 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 ቅዱስ ቅዱስ ስሙ ዘይትነበብ ሀበኒ ከመ እንሳዕ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ገብሬ ዘያስተምረከ ከመ አስተሪ በስብሐቲከ ወእየውለከ ዘገብር ዘዚአከ ፈቃድ በታምኖ እፄዋ ቃል ወእፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያላን እኩት ወስቡእ ስብሐት ለዓለመ ዓለም እስመ ኃያላን እኩት ወስቡእ ወለከ ስብሐት ለዓለመ ዓለም እስመ ኃያላን እኩት ወስቡእ ወለከ ስብሐት ለዓለመ ዓለም እስመ ኃያላን እኩት ወስቡእ
ወለከ ስብሐት ለዓለመ እስመ ኃያል አንተ ኮቴ ወስቡር ወለከ ስብሐት ለዓለመ እስመ ኃያል አንተ ኮቴ ወስቡር ወለከ ስብሐት ለዓለመ እስመ ኃያል አንተ ኮቴ ወስቡር ወለከ ስብሐት ለዓለመ ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በኪነቱ ሰብሕዎ በቅድመ እግዚአብሔር ሰብሕዎ በቃለከ ሰብሕዎ በጸናው ተሰብሖ ሰብሕዎ በከበሮ በትስብእት ሰብሕዎ በአፍቃሩ ገንዚራ ሰብሕዎ በጸናጽል ሰናይ ቃሉ ሰብሕዎ በጸናጽል ወበይባቤ ኩሎ ነቢሴቦ ለእግዚአብሔር አብ ወወልድ ወመንፈስ ቅዱስ ለዓለሙ ዓለም። ናቁቶ ናኩቶ ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ መሐፀን እንዘ ንስየብሖ ለእግዚአብሔር አምላክነ ንጉሰይን አምላኸይን ልዕለ በለካ ኣለኹ ኩሉ ሰዓይን ዘለዓለም አቡነ ዘበሰማያት ኢታብአነ እግዚኦ ውስተ ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስንካ እውን ምስጋና ቀርብ ንዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ ወናእኩቶ ይደልወነ ከመ ንሳተፍ
ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስም የመስግን ዘለዓለም አለ አቡነ ዘበሰማያት ኢታብአነ እግዚኦ ውስተ መንሱት መንጽእ ነፍሲ ንጻድቃን መራሒን ቅዱሳን መመክሒ ኦ ጎይታ ኩሉ ሰዓት ንዓኻ ክርያ ዓይንታ እምሮ ሃበና ኣእዛንና እውን ናትካ ናይ በይንኻ ቃል ክሰምዓ ሃበና ነፍስና ካብ ጸጋኻ ካብ ጸገበሲ ሄር መፍቀር ሰብ ንዝኾንካ ጎይታ ኩሉ ሰዓት ናትካ ዕብየት ከነሰውዕ ንጹህ ልቢ ፍጠረልና ኣምላክነ ስመራ ለነፍሰ ዚኣነ ወህልናነ ጽኑዕ ዘእየጸነን ጸግወነ ኣምላኽና ነዛ ነፍስና ስመራ ናትካ ስጋን ናትካ ደምን ተቐበልና ንዓና ንትሖታት ባረትካ ዘይቕነን ንጽሑልና ሃበና ኦ ጎይታ ኣብ ወልዲ መንፈስ ቅዱስ ናትካ መንግስቲ ብርኹን ምስጉንን እዩ ሎምን ኩሉ ሰዓን ይእዝየኒ ወዘልፈኒ ወለዓለመ ዓለም አሜን ይበሉ መላእክተ ሰማይ ቅዳሴና ቅዳሴ መላእክት ከም ተቐበልካ ተቐበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ሓጢአትና ደምሲሱ ኣብ የማንካ ዘዕርፍ ግበረልና ስጋይ ዝበልዐ ደመይ ሰተ ምሳይ ክነብር እዩ ኣነ እውን ምስኡ ክነብር የልካ እሞ እዚ ዕድል እዚ ድማ ንኩልና ይተዋሂብና እሞ ኣምላኽና እስኻ ምስ ኩልና ክትነብር ፈቒድካ እሞ ኩልና ድማ ንሕና ስጋኻ በሊዕና ደምካ ሰቲና ምሳኻ ክንነብር ፍቓደኛታት ኮይና ክንርከብ ሓይሊ ሃበና ነቲ እንድሕሪ ዝመልሰና ዲያብሎስ ትሕቲ መዓሙቕ የትወልና የርክበሉ እየ እናበልና ኣምላኽና ሞት ከይተርክበና ብንስሓ ከይተሓፀብና ፈውሲ ሞት ዝኾነና ቅዱስ ስጋኻን ክቡር ደምካን ከይበላዕና ከይሰተና መፀዋዕታኻ ከይመፀና ኣምላኽና ነዝሃብካና ግዜ እታ ናይ ድሕነት መዓልቲ ሕጂ ኣልካና ኻ እሞ ክንጥቀመላ ሓይሊ ሃበና እዚ በዚ ልሙዓት ፀጋ መንፈስ ቅዱስ ተቐበለ ህፃን ድማ ተባረኸ ተቐደሰ ግበረልና እስኻ እትኸብረሉ ንሕና ድማ ንሕጎሰሉ ግበረልና ኩሎም ወሊድና ንዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና ነብሳት ኣቦታትና ናዴታትና ዝዓረፉ ኩሎም ግርማ ስላሴ ወልደ ዮሴፍ ተስፋ እግዚ ወልደ ዮሃንስ ጌዴዎን ኢዮብ ገብረ እግዚአብሔር መሃሪ እግዚ ተስፋ ሚካኤል ናትናኤል ወልደ ሃይማኖት ይስሐቅ ተስፋ ተክለ ጽዮን ብርሃነ መስቀል ሰሎሞን ተስፋ ልደት ወለተ ጽዮን ገነት ልያ ወለተ ሃይማኖት ርግበ ሰሎሞን ኣፎምያ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ኣምላኽና ምፅንና ዓኸባኻ ይመስኻ ፃናንዓልና ከምትን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ተሓልሎ በደልና ናበሳና ካብ ክፉ ባደናና ናብ ፈተና ዘይተወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ በደናኺ ድንግል ኢኺ ስጋውን ድንግል ኢኺ
አደ እግዚአብሔር ጸባኦት ጌታ ሰራዊት ሰላም ሰላም ለከ ለከሎ ንስኺ ካብ ኣንስቲ ብሩክቲ ፍረ ከርሶም ብሩኽ እዩ ኦ ምልተጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ኸልየልና ነፈትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይግባውና መድኃኔ ክርስቶስ መድኃኔ ክርስቶስ ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና የስም ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍስ ምልጃ ኩሉ ዓለም መስዋዕት ድኅነትና ክርስቶስ ቃል አምላክ በጌ ፋሲካና
ስጋና ጎይታ ጎይቶ ትዑብ ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕካ በሰማይ በምድሪ በሰማይ በምድሪ እምነትና ንምጽና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቢ ሕይወት ጸጋ ዝህብ ጸጋ ጸጋ ዝህብ ጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ ንሕና ኩልና ከምልኣቱ ጸጋ ተቐቢልና ሓጣን ኩልና ከምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ንሕና ኩልና ከምልኣቱ ጸጋ ተቐቢልና ሓጣን ኩልና ከምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ንሕና ኩልና ከምልኣቱ ጸጋ ተቐቢልና ሓጣን ኩልና ከምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ንሕና ኩልና ከምልኣቱ ጸጋ ተቐቢልና ሓጣን ኩልና ከምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ዕዳሞት ንኽኸፍል ኣብ ምውረዱ ሪኢኹ ናይ ባርነት ሰንሰለት ካብ ኢድና ተበቲሑ ዓብይ ፍቕሪ ገይሩና ጸላቶን ከለና ብናይ ዘላለም መንፈስ ንኽብሩ መዲሁና ንሕና ኩልና ከምልኣቱ ጸጋ ተቐቢልና ሓጣን ኩልና ከምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ንዓለም ንስዕረሉ ጸላኢ ነሕብረሉ ኣቦ ኣቦና በልና ብልብዓት ንቕበሉ ናይ ገንሸት ብምኻብ ሓዝና መን እዩ ዝቃወመና ቃሉ ዝተኣመን እዩ እቲ ተስፋ ዝሃበና ንሕና ኩልና ከምልኣቱ ጸጋ ተቐቢልና ሓጣን ኩልና ከምልኣቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና
ኣምልኾ ነቕርበሉ ብዝፋኑ ኸቢርና ንሕና ኾልና ታምራቱ ጸጋ ተቐቢልና ሓጣን ከለና ታምራቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ንዓለም ንስዕረሉ ጸላኢ ነሕፍረሉ ኣባ ኣባ እናበልና ብትብዓት ንቕርበሉ ናይ ገንሸል ብምራብ ሓዝና ለኒ ዝቃወመና ቃሉ ዝተኣመዩ ተስፋ ዝሃበና ንሕና ኾልና ተኣምራቱ ጸጋ ተቐቢልና ሓጣን ከለና ተኣምራቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ንሕና ኾልና ተኣምራቱ ጸጋ ተቐቢልና ሓጣን ከለና ተኣምራቱ ጸጋ ተቐቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና ይፄውዖ አቡራዊ ይፄውዖ አቡራዊ አቡራማዊ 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 ይፄውዖ አቡራማዊ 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 ይፄውዖ ተመየጢ ናዝሬት ሃገርኪ ተመየጢ ናዝሬት ሃገርኪ ናዝሬት ሃገርኪ ናዝሬት ሃገርኪ ናዝሬት ሃገርኪ ናዝሬት ሃገርኪ ተመየጢ ናዝሬት ሃገርኪ ናዝሬት ሃገርኪ ናዝሬት ሃገርኪ ናዝሬት ሃገርኪ ተመየጢ ይፄውዖ አቡራማዊ ይፄውዖ አቡራማዊ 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 ይፄውዖ አቡራማዊ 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 ይፄውዖ ተመየጢ ናዝሬት ሃገርኪ ተመየጢ ናዝሬት ሃገርኪ ናዝሬት ሃገርኪ ናዝሬት ሃገርኪ ናዝሬት ሃገርኪ ናዝሬት ሃገርኪ ተመየጢ ናዝሬት ሃገርኪ ናዝሬት ሃገርኪ ናዝሬት ሃገርኪ ናዝሬት ሃገርኪ ተመየጢ ይፄውዖ አቡራማዊ ይፄውዖ
ናዝሬት ሀገርኪ ናዝሬት ሀገርኪ ናዝሬት ሀገርኪ ተመየጢ ናዝሬት ሀገርኪ ናዝሬት ሀገርኪ ናዝሬት ሀገርኪ ናዝሬት ሀገርኪ ተመየጢ ነብርበሉ ነብርበሉ ለአምላክ ምስጋና ነብርበሉ ነብርበሉ ለአምላክ ምስጋና ለአምላክ ምስጋና ለአምላክ ምስጋና ነብርበሉ ለአምላክ ምስጋና ለአምላክ ምስጋና ለአምላክ ምስጋና ነብርበሉ ለአምላክ ምስጋና ሃሌሉያ ሃሌሉያ ማእከለነ ቆመ ሃሌሉያ ሃሌሉያ ማእከለነ ቆመ ማእከለነ ቆመ ማእከለነ ቆመ ማእከለነ ቆመ ማእከለነ ቆመ ማእከለነ ቆመ ክርስቶስ ማእከለነ ቆመ ነብርበሉ ነብርበሉ ለአምላክ ምስጋና ነብርበሉ ነብርበሉ ለአምላክ ምስጋና ለአምላክ ምስጋና ለአምላክ ምስጋና ነብርበሉ ለአምላክ ምስጋና ለአምላክ ምስጋና ለአምላክ ምስጋና ነብርበሉ ለአምላክ ምስጋና ሃሌሉያ ሃሌሉያ ማእከለነ ቆመ ሃሌሉያ ሃሌሉያ ማእከለነ ቆመ ማእከለነ ቆመ ማእከለነ ቆመ ክርስቶስ ማእከለነ ቆመ ማእከለነ ቆመ ማእከለነ ቆመ ክርስቶስ ማእከለነ ቆመ ነፍሰይ ናብ አምላክ ማቁባ አዳወ የናባኻ ካብ ቅድማተይተሲ ኣብ ቅድሜኻ ተደፊየ ኣምላኽ ኢኻሙ የምልኸካ ንጉስ ኢኻሙ የንግሰካ ነፍሰይ ናብ አምላክ የማቁባ አዳወ የናባኻ ካብ ቅድማተይተሲ ኣብ ቅድሜኻ ተደፊየ ኣምላኽ ኢኻሙ የምልኸካ ንጉስ ኢኻሙ የንግሰካ ነፍሰይ ናብ አምላክ ማቁባ አዳወ የናባኻ ካብ ቅድማተይተሲ ኣብ ቅድሜኻ ተደፊየ ኣምላኽ ኢኻሙ የምልኸካ ንጉስ ኢኻሙ የንግሰካ በስመ አብ ወወልድ ወመንፈስ ቅዱስ
أحد أملاك آمين. سدرا እግዚአብሔር كما يحديركم آمين. لولا بحري እግዚአብሔር أملاكنا سمي يخبر يمسجن نحواتنا مزمران زمار ملاك يسمع لنا آمين. زمار ملاك يسمع لنا أحواتنا مزمران سلسة مزمور كزمور لنا صنيحهم تقدميت مزمور بتقرنيا خمسة سمعات صنحنا نحنا كلنا كاب ملآتو ጸጋ ተቀቢልና ሓጣን ከሎና ካብ ምልአቱ ጸጋ ተቀቢልና ካብ ዘይጠፍእ ዘርኢ ብምሕረቱ ዳግም ተወሊድና እያ ትብል መወከሲ ጠቕስና ከዓ ኣብ ድሕሪት ዘለኹም ፕሊስ ድምፂ ሮሜ ምዕራፍ 5 ካብ 8 ክሳብ 10 ከምዚ ይብል ግና ንሕና ገና ሓጣን ከሎና ክርስቶስ ኣብ ክንዳና ሞይቲ እሞ ኣምላኽ እታ ፍቕሩ ንዓና በዚ የርኢ ኣሎ እምበኣርሲ ሕጂ ብደሙ ምስ ጸደቕና ደኣ ክንደይ ካብ ትቁጥዓ ብኡ ኣዚና ዘይንድሕን ጸላቱ ከለና ምስ ኣምላኽ ብሞት ወዱ ተዓረቕና ካብ ተዓረቕና ደኣ ክንደይ ብሂወቱ ኣዚና ዘይንድሕን እያ ትብል እታ ካልአይቲ ከዓ ግእዝ እያ እታ መዝሙር ክልተ ዓይነት የንተን መዝሙር ተቐዳመይቲ ይፄውኦ ኣቡሁ ራማዊ እያ ትብል እቲ ሰማያዊ ኣቡኡ ይጽውዖ ካብቲ ድርሰት ቤተ ክርስቲያን ተቆሪፃ ንዜማ ስለ ድወፀት እያ ካብቲ ንግብፂ ተሰዲዶሙሉ ዝነበሩ ካብ ግብፂ እዋን ስደት እዋን ምምላስ ምስ ኣኸለ እቲ ሰማያዊ ኣቦ ካብ ግብፂ ፀዊዕዎ እያ እታ ትርጉማ እታ ካልአይቲ ምሳ ደላ ከዓ ተመየጢ ናዝሬት ሃገረቺ ክሳብ መዓስ ኣብ ስደት ክትነብሪ ኢኺ ናብ ሃገርኪ ናብ ናዝሬት ተመለሲ እያ ትብል እስከ ማእዜኑ ትነብሪ እግዝእትየ ውስተ ምድረ ነቺር ተመየጢ ሃገረቺ ገሊላ እትዊ እዩ ድብልቲ ናይ ቤተ ክርስቲያንና ድርሰት እዚ ከዓ ናይ ድንግል ማርያም ካብ ስደት ወዳ ሒዛ ምምላሳ ደመልክት እዩ መወከሲ ጥቕስና ኣብ ወንጌል ማቴዎስ ምዕራፍ 2 ቁጥሪ 5 እንደገና 19:21 ነን እቲ እግዚአብሔር ብነቢይ ንወደይ ካብ ግብፂ ፀዋዕክዎ ዝበሎ ምእንቲ ክፍጸም ድማ ሄሮድስ ክሳዕ ዝመውት ኣብኡ ጸንሐ ሄሮድስ ምስ ሞተ እነሆ ኣብ ግብፂ መልአክ እግዚአብሔር ንዮሴፍ ብሕልሚ ተራእዮ እቶም ህይወት እዚ ህፃን ዝደልዩ ሞይቶም እዮም እሞ ተንስእ ነዚ ህፃንን ነዲዩን ሒዝካ ናብ ምድሪ እስራኤል ኪድ በሎ ንሱ ድማ ተንሲኡ ነቲ ህፃንን ነዲዩን ሒዙ ናብ ምድሪ እስራኤል መፀ እያ ትብል ደጊመ ንኣሕዋትና መዘምራን ዝማሬ መላእኽቲ የስምዐልና ጽኒልኩም ስለ ዝሰማዕኩምና ከዓ ኣብ ትገብርዎ ጸሎት እግዚአብሔር ኣምላኽ ጽኒሉ ይስማዕኩም ካብዚ ብምቕጻል ዕለታዊ ትምህርቲ በቦና ክወሃበና እዩ ናብ በቦና በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ስድራ እግዚአብሔር አምላኽ ከመይ ኣለኹም? አሜን። ብሂወት ዘጽንሐና አምላኽ ምስጋና ንዑ ይኹኖ። ሕራይ ሎማዓንቲ
ኣብ ቅዳሴ ዝተነበቡልና ንባባት ቅዳሴና ኣብ ምንታይ ዘማእኸለ እዩ ናይ ሎማዓንቲ ኣምልኾና ኣብ ምንታይ ዘማእኸለ እዩ ኣብ ኩሉ ቦታታት ዘለዋ ኣብያተ ክርስቲያናት ናይ ኢትዮጵያ ይኹን ናይ ኤርትራ ብቅዱስ ያሬድ ዝተማእኸለ ማእኸላዊ ዝኾነ ኣምልኾ ኣለና በዚ ሰንበት እዚ ከምቲ ኩሉ ግዜ ናይ ቤተ ክርስቲያንና ካላንደር እናረኣና ንምራሕ በዚ ሰንበት እዚ ኸ ቤተ ክርስቲያንና ዘመነ ኣስተምህሮ እዚ ሰንበት እዚ ቀዳማይ ሰንበት ዘመነ ኣስተምህሮ ዝጅምረሉ ዘመን ሰንበት ኢና ሎማዓንቲ በፂሕና ዘለና ዘመነ ኣስተምህሮ ክሳብ እተን ናይ መወዳእታ 3 ሰናብቲ ናብ ልደት ዝእትዋና ብርሃን ኖላዊ ስብከት እዚአን 3 ሰናብቲ ንበይነን ኣብ ዘመን ኣስተምህሮ ፍልይ ኢለን ንበይነን ፍልይ ዝበለ ኣምልኾ ጌራ ቤተ ክርስቲያን ንጎይታ ኢየሱስ ክርስቶስ ትዝክረለን ወልዶ መድህነ ንሰብክ ካብ ዝጅምር ስብከት ኖላዊ ክርስቶስ መጺና እዩ ብርሃን ናይ በሓቂ ብርሃን ዘበኣማን ናብ ዓለም መጺኡ ፀሓይ ክንግዜ ንዓለም ግዜ ዜራት ያ ግን ናይ በሓቂ ብርሃን ኣይኮነትን ናይ በሓቂ ብርሃን ክርስቶስ መጺኡ ኢልና ብድሕሪኡ ልደት ናይ ጎይታና ኢየሱስ ክርስቶስ ከነኽብር ቤተክርስቲያንና ካብዚ ሎማዓንቲ ዝጀሚራ ክሳብ ልደት ዘሎ ግዜ ጎይታና ኢየሱስ ክርስቶስ ጥራሕ ዝዝከረሉ ማለት ሰለስትነት ኢና ንኣምን ኣብን ወልድን መንፈስ ቅዱስን ኣብዚ ሕጂ ዘመነ ስብከት ኣቲና ዘለና እቲ ካብ ኣቦ ተላኢኹ ንድሕነትና ዝመፀ ክርስቶስ መድሕን ዝኾነ ወዲ ኣምላኽ ንዑያ ቤተ ክርስቲያንና ክትሰብኽ ካብ ሎሚ ዘሎ ሰንበት ጀሚራ ሕጂ ብዛዕባ ክርስቶስ እንታይ ንፈልጥ ሎማዓንቲ ቤተ ክርስቲያንና ሓንቲ ክንፈልጥ ኣደልያትና ደላ ብዛዕባ ክርስቶስ ኢተዘኪሮ ኣበሳዚኣነ ኢሃደገነ ፍጹመ ንማስን እዚኣ ማእኸለይቲ ጥቕስያ ኣምላኽ ኣበሳና ኣይዘከሮን ዘለዓለም ከዓ ኣይተቐየመናን ምክንያቱ እግዚአብሔር ኣምላኽ ንሕና ዘረ ናይ ኣዳም ኢና ኩሉ ካብ ኣዳም ዝተወለደ ዘበለ ኩሉ ግብረ ኣዳም እዩ ዝገብር ኣዳም እንታይ ገይሩ ኣዳም ኣይተኣዘዘን ኣዳም ኣቦና ኣዳም ኣይተኣዘዘን ኩሎም ፍጡራት እስላሞም ክርስቲያኖም ይሁዳዊ ክርስቲያናዊ ዘበሉ ከዓ ብሰንክቲ ካብ ኣዳም ዝተረኸበ ዘርኢ ንዑይና ጥንታዊ ዘርኢ ንብሎ ጥንታዊ ሓጢአት ንብሎ ካብ ኣቦና ኣዳም ዝወሰድናዮ ኣዳም ሞት ክትመውት ኢኻ ኢልዎ ክርስቶስ እንታይ ኮይና ንመውት ኣለና ምክንያቱ ካብ ኣቦና ኣዳም ስለ ዝለገበና ኢና ንመውት ዘለና ሞት እንታይ ኮይኑ ነጊሱ ኣዳም ስለ ዘይተኣዘዘ እዩ ሕጂ እቲ ናይ ሎማዓንቲ መዝሙራትን ኩሉ ኣምልኾን ንኣዳምን ንሙሴን ንክርስቶስን እናናጸጸረ ክርስቶስ ካልኣይ ኣዳም ገይሩ ገሊጸልና ኣብቲ ሮሜ 5 ክንሪኣ ኢና ቀዳማይ ኣዳም ግን ስለ ዘይተኣዘዘ ወዲቑ ንሕና ኸዓ በመውዳቕ ናይ ኣቦና ኣዳም ኩላትና ኣብ ውድቀት ንነብር ኣላ በቲ ዝወሰድናዮ ወልሓንቲ ንሕና ክንቅይሮ ዘይንኽእል እንታይ ደኣ ውርሻ እዩ ካብ ኣዳም ዝወረስናዮ ንሕና ክንልውጦ ዘይንኽእል ሕጂ ስለምንታይ ናይ ሄዋን ሓጢአት ዘይበለና ናይ ሄዋን ሓጢአት ወሪስኩም ክርስቶስ ንኣዳም እዩ ሕጊ ሂብዎ ንኣዳም ሓላፍነት ሂብዎ ወላ እኳ ሄዋን ምኽንያት ንኽስሕት እንተገበረቶ
እታ ንሱ ዝበልዓ ዕፀበለስ እታ ንሱ ዝተኣዘዛት ትእዛዝ ዘይምፍጻሙ ኢና ኣብዚ ወዲቕና። ስለዚ ክርስቶስ ካላይ ኣዳም ኮይኑ ከም ዝመፀ ሐዋርያ ጳውሎስ ብስፍሕ ዝበለ መግለፂ ገይሩ ገሊጽዎ ኣሎ። ሕጂ ነታ ሐዋርያ ጳውሎስ ዝጸሓፈልና መልእኽቲ ቁርብተይ ክንርዳእ ነታ መልእኽቲ ናይ ሐዋርያ ጳውሎስ ምዕራፍ 5 መዘምራን እውን ዘሚሮምልና ጸኒሖም ካብ መልአቱ ሓጣን ኮለና ጌና ሓጣን ኮለና ክርስቶስ ብሞት ወዱ ገይሩ ተዓሪቕና ስለ ግብሪ ዝገበርና ኣይኮነን እምበሽ ኸማን ሓጢአት ምስ በዝሐ ኣዳም ሓደ ጥራሕ ተጋጊ ንሕና ግን ሚልዮናት ተጋጊና በትሱ ዝገበሮ ጌጋ ካብኡ ዝወረስናዮ ኩልና ተጋጊና ሞት ከዓ ኣብ ኩላትና ነጊሱ ክርስቶስ ግን ካላይ ኣዳም ኮይኑ ካብዚ ሞት ዝኸድሕነና መጺኡ እዚ ማእኸላዊ ዝኾነ ብጣዕሚ ጥልቕ ዝበለ ናይ ቤተ ክርስቲያንና ዶክትሪን እዩ። ካልኦት ንሕና ብክርስቶስ ኢየሱስ ክርስቶስ ብምምጻእ ናይ ክርስቶስ ጥራሕ ኢና ንድሕን ድሕነት ብጎይታ ኢየሱስ ክርስቶስ ጥራሕ እዩ። ሐዋርያ ጳውሎስ ጸኒሕና ንሪአይና ከምኡ ኢሉ ሰቢኽዎ ኣብቲ ግብረ ሐዋርያት ድሕነት ብጎይታ ኢየሱስ ክርስቶስ ጥራሕ እዩ። እዚ ናይ ካልኦት ወይ ናይቶም ፕሮቴስታንት ትምህርቲ ይኮነን ማእከላዊ ኦርቶዶክሳዊ ትምህርቲ እዩ። ንድሕን ብክርስቶስ ጥራሕ ኢና። ስለዚ ካብ ቤተ ክርስቲያንና ካብ ሕጂ ጀሚራ ክሳብ ልደት ክርስቶስ ክንሰብኽ ኢና ክርስቶስ ዝገበረልና ውዕለት ክንፈልጥ ኢና። ካብ ሕጂ ክሳብ ልደት ዘሎ ኩሉ መዓልቲ መድሃኒ ዓለም እዩ ማለት እዩ ክርስቶስ ዘድሓነና መዓልቲ ጸላእቱ ከለና ሮሜ 5 ዘንብብ ዘለኹ ቁፅሪ 10 ምስ ኣምላኽ ብሞት ወዱ ተዓረቐና ካብ ተዓረቐና ደኣ ብሂወት ክንደይ ኣዝና ዘይንድሕን እዚ ጥራይ ግና ኣይኮነን በቲ ብኡ ዕርቂ ዝረኸብና ብጎይታ ኢየሱስ ክርስቶስ ጌርና ብኣምላኽ ንምክሓለና ብሰሪ ሓደ ሰብኣይ ሓጢአት ናብ ዓለም ኣተወ ብምኽንያት ሓጢአት እውን ሞት መፀ ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ተመሓላለፈ ሕጊ ሙሴ ቅድሚ ምምጽኡ ሓጢአት ኣብ ዓለም ነበረ እንተኾነ ኣብቲ ሕጊ ዘይብሉ እቲ ሓጢአት ከዓ ሓጢአት ኣይቆጸርን ነበረ ሞት ግና ካብ ኣዳም ጀሚሩ ክሳብ ሙሴ ኣብቶም ከምቲ ናይ ኣዳም ትእዛዝ ብምጥሓስ ሓጢአት ዘይገበሩ እውን ነጊሱ ነበረ ኣዳም ከዓ ምሳሌ እቲ ክመጽእ ዝነበሮ እዩ ኣዳም ብኸመይ ምሳሌ ዝኸውን ዘሎ ኣዳም ንስሕተትና ሳዕቤን ኮይኑ ክርስቶስ ግን ንድሕነትና ምኽንያት ኮይኑ በዚኦም ዝመሳሰሉ እምበር ኣዳም ነንጻር ንውድቀት ይመሪሕና ምኽንያቱ ስለ ዘይተኣዘዘ ክርስቶስ ግን ንድሕነት ይመሪሕና ክልቲኦም ግን ዘመሳሰሎም ዘሎ ሐዋርያ ጳውሎስ ኣዳም ንውድቀትና ምኽንያት ኮይኑ ክርስቶስ ከዓ እመኑ ብሽሙ እመኑ ክርስቶስ ከዓ ንድሕነትኩም ምኽንያት ኮይኑልኩም ኣሎ ብኡ ዝኣመነ ዘበለ ኩሉ ድሕነት ኣለዎ ብኡ ዘይኣመነ ዘበለ ግን ወላ እንተጸለኹምሉ ክድሕን ኣይክእልኒ ምኽንያቱ ንሞት ዘብጽሕ ሓጢአት እዩ ናብ ክርስቶስ ዘይምእማን ምኽንያቱ ብኡ ዘይኣመነ ዘበለ ወዳኣ ተኮነነ ድሮ ተኮኒኒ ብክርስቶስ ዘይኣመን ዘበለ እቶም ኣብ ክርስቶስ ዘለዉ ግን መድሓኒ ኣለዎም ኣብቲ ፍርዲ ጸግዒ መድሓኒ ኣለዎም ኣብዚ መድሓኒ እዚ ክንጽጋዕ ቤተ ክርስቲያንና ትሕብረና ዘላ ማለት እዩ ስለዚ ክልተ ነገራት ይወዳድር ኣሎ ሐዋርያ ጳውሎስ ሞት ግና ካብ ኣዳም ጀሚሩ ክሳብ ሙሴ ኣብቶም ኣብቲ ናይ ኣዳም ትእዛዝ ብምጥሓስ ሓጢአት ዘይገበሩ ነጊሱ ነበረ እውን ኣዳም ከዓ ምሳሌ እቲ ክመጽእ ዝነበሮ እዩ ግናኸ ጸጋ እግዚኣብሔርን ኣበሳን ሓደ ኣይኮነን ብኣበሳ ሓደ ሰብ ብዙሓት ከም ዝሞቱ እቲ ጸጋ ኣምላኽ
እቲ ብኡኡ ዝተዋሃበ ብጸጋ ናይቲ ሓደ ሰብኣይ ማለት ጎይታና ኢየሱስ ክርስቶስ ዝተረኽበ ውህበትን ኣብ ብዙሓት እምብዛ ዓዚዙ ኣሎ። እቲ ብጸጋ ዝተረኽበ ውህበት ከም ሳዕቤን ናይቲ ሓደ ሰብ ዝመጸ ኃጢአት ኣይኮነን። ብኃጢአት ሓደ ሰብኣይ ዝመጸ ፍርዲ ኩነኔ ኣስዓበ። ብኃጢአት ብዙሓት ዝመጸ ጸጋ ኸዓ ጽድቂ ኣፍረየ። ሞት ብሰሪ ኃጢአት ሓደ ሰብ ማለት ብሰሪ ሓደ ሰብ እዚ ካብ ነገሰት እቶም ብዙሕ ጸጋ ኣምላኽ ውህበት ጽድቂ ዝረኸቡ ደኣ ኣብቲ ሓደ ሰብኣይ ኢየሱስ ክርስቶስ ኣብ ህይወት ክንደይ ኣብሊጾም ዘይነግሱ። ሞት ኣብ ኃጢአት ነጊሱ ኣሎ። ብክርስቶስ ኢየሱስ ከዓ ህይወት ክሳብ ክንደይ ዘይነግስ እምበኣር ከምቲ ብሓንቲ ኃጢአት ናብ ኩሉ ሰብ ኩነኔ ዝመጸ ከምኡ ድማ ብሓንቲ ግብሪ ጽድቂ ንኩሉ ሰብ ህይወት እትህብ ጽድቂ መጽኣላ። ንዓኣ እመንዋ። ድሕነት ብእምነት እዩ። እቲ ጽድቅኹም ግን ፈሊኹም ክትፈልጥዎ ንሕና ብምምጻእ ክርስቶስ ስለ ዝተኣዘዘ እኳ ደኣ ክሳብ መስቀል እኳ ደኣ ክሳብ ሞት እዙዝ ስለ ዝኾነ ብምእዛዝ ናይ ክርስቶስ ኢኹም ዝደሓንኩም፣ ብግብርኹም ኣይኮንኩምን ዝደሓንኩም። ብግብሩ ክድሕን ዝኽእል ሰብ እኳ ሓደ ኣይተረኽበን። ግን ብግብርና ክንድሕን ስለ ዘይከኣልና ኩሎም ነቢያት ኩሎም ሓሊፎም ኣቦታትና ኣምላኽ ግን በታ ናይ ኣዳም ኃጢአት በኣ ተቐይምና ክሳብ ምምጻእ ክርስቶስ ከዓ እታ ኃጢአት እቲያ ኣምላኽ ኣይረሳዓን። እቶም ደቅና ዝዘመርዎ መዝሙር እንታይ ይብል ነይሩ? ኣብቲ ስብከት እንታይ ኢሉ? ኢትዝክር ለነ ኣበሳነ ዘትካት ፍጡነ ይርከበነ ሳይልከ እግዚኦ እስመ ተመንደብነ ፈልፋደ። ኣዚና ተዋሪድና ኢና እሞ በደል ኣቦታትና ኣይትዘክረልና፣ ቀልጢፍካ ምሕረትካ ትቀባበለና። በደል ኣቦታትና ዘኪሩ ኣምላኽ ክሳብ ምጽኣት ናይ ክርስቶስ በቲ ኣቦና ኣዳም ዝገበሮ በደል ኣምላኽ ተቐይምና ነይሩ። ልክዕ በቲ ካብ ኣዳም ዝወሰድናዮ ፍረ ከዓ ኩሉ ግዜ ጽቡቕ ነገር ንርእምሽ ነቲ ሕማቕ ነገር ከዓ ንመርጽ። ዝሓለፈ ሰሙን ቫን ዝውር ነይረ ናብ ሓደ ቀብሪ ክንከይድ ኮለና ማለት እዩ። ልብሲ ለቢሰ ሓንቲ ዴና ቀብሪ በፂሕና ክንምለስ ኮለና ዋይ እዚኣ ህይወት ከምዚኣ እንታይ ኮይና እያ ትርድእና? ኣምላኽ ዝኸም ጊሩ ዲ ፈጢርና እንታይ ኮይና እያ ትርድእና? ነዚኣ ከምዚኣ እዚ ናይ ሎሚ መዓልቲ መዝሙር እውን ብብዝሒ ስጋና መዋቲኡ ሓለፍቲና ከም ሰዓር ኢና እንዳበለ ዝነግረና ነይሩ ማለት እዩ። ሕጂ እንታይ ኮይኑ ዝኣሉ ዘይርድአና ተሓተኒ ኣደላ ታዴና ከምኡ ገይሩ ዲ ፈጢርና ኮይኑ ኢላትኒ። ከምኡ ገይሩ ፈጢርና ተኮይኑ ናይ ኣምላኽ ጌጋ እዩ ምሽ ከምኡ ገይሩ ፈጢርና ተኮይኑ እወ እንተይለያ ግን ከምኡ ገይሩ ኣምላኽ ኣይፈጠረናን። ኣምላኽ ንኣዳም ኣብ መንግስቲ ኣምላኽ ክነግስ ፈጢርዎ። እቲ ዝሃቦ ትእዛዝ ግን እዚ ሕሸኒ ኢሉ ምስ ሰበይቱ ተማኺሩ ኣንክንደኒ ኣምላኽ ናይ ተመን ምኽሪ ሰሚዖም ከምዚ ድሕሸና ኢሎም ከምዚ ሕጂ ንሕና ዘይሓሸና ኣምላኽ ዘይሃበና መንገዲ ካብ ኣዳም ዝወረስናዮ ሕማቕ ባህርያት ኣምላኽ ከምኡ ገይሩ ይኮነን ፈጢርና። ኣምላኽ ከም ምስሉ ዘለዓለማውያን ገይሩ ፈጢርና። ስለ ዝተጋገና ንስሕተት ገጽና ስለ ዝመረጽና ግን እንታይ ኮይና? ዘለዓለማውያን ዝነበርና እንታይ ኮይና? መወቱ ኮይና። ሞት እኮ ክሳብ ሕጂ ይነግረና ኣሎ። ሞት እንታይ እዩ ዝነግረና ዘሎ? ኃጢአት ክሳብ ክንደይ ክፉእ ምዃኑ። ኣዳም ዝተጋገየ ሞት ክትመውት ኢኻ ኢልዎስ ክሳብ ሕጂ ንመውት ኣለና። ኃጢአት ኣብ ቅድሚ ኣምላኽ ክሳብ ክንደይ ክፉእ ምዃኑ
ስለዚህ ምድሓን ብክርስቶስ ኢየሱስ ጥራሕ እግዚአብሔር አቦ ኸጥምተና ተኾይኑ ኣብ ክርስቶስ ኢየሱስ ጥራሕ ኸጥምተና ዝኽእል ብዙሓት ሃይማኖታት ኣለው ብኸመይ ኢኹም ትጸድቁ እንተልናዮም ገሊኦም ጽቡቕ ግብሪ ብምግባር ደቂ ሰባት ጽቡቕ ግብሪ ክንገብር ኣይንኽእልን ኢና ካብ ኣቦና ኣዳም ጀሚርና ጽቡቕ ግብሪ ክንገብር ኣይንኽእልን ኢና ብጽቡቕ ግብሪ ብምግባር ንፍረት ተኾይና ሓደ እኳ መንግስቲ ኣምላኽ ዝኣቱ የለን መጽሓፍ ቅዱስና ከምኡ እዩ ዝብለና ገሊኦም ሃይማኖታት ከዓ ሓጢኣትናን ጽድቅናን ይምዘን እሞ እቲ ሓጢኣትና እንተበዚሑ ናብ ገሃነም እሳት ንድርበ ጽድቅና ተበዚሑ ከዓ ንጸድቕ ክርስትና ግን ከምዚ ይኮነን ክርስትና በእምነት በክርስቶስ ኢየሱስ በትንሱ ዝገበረልና ድሕነት ብኡ ብምእማን ከምቲ ኣቦና አብርሃም ኣመነ እምነቱ ከዓ ጽድቅ ተቆጽረሉ ከምኡ ንሕና ከዓ በክርስቶስ ንኣምን ህይወት ናይ ክርስቶስ ከዓ ንኸይድ ንነብር እቲ ምሳና ዘሎ ስጋ ደኻሚ ሞዋቴ ሓማም ስጋ እዚ ከምቲ ሐዋርያ ጳውሎስ ዝበሎ ብስጋይ ሙት እየ ሕጂ ንክርስቶስ እየ ዝነብር ዘሎ ስጋይ ዘለቃሕኒ ወይ ዝእውደኒ ነገር የብለይን ኣነ ናይ ክርስቶስ እየ ኢልካ ብምምላስ ኢና ንጸድቕ ስለዚ ጽድቅናን ሓጢኣትናን ብምምዛን ኣይኮነ ስለ ጽድቂ ዝገበርና ኣይኮንናን ንጸድቕ እንታይ ደኣ ብክርስቶስ ኢየሱስ ስለ ዝኣመንና ጥሕና ንጸድቕ ቤተ ክርስቲያንና ሎማዓንቲ ማእኺላቶ ደላ እዚ ንሕና 19 ኸንብቤ ንሕና ናይ ኣምላኽ ከም ዝኾንና ብዘላ ዓለም ከዓ ከመይ ብዙሓት ብዘይ ምእዛዝ ሓደ ሰብ ሓጣን ከም ዝኾኑ ከምኡ ከዓ ብምእዛዝ እቲ ሓደ ብዙሓት ጻድቃን ክኾኑ እዮም ሓጢኣት ምእንቲ ክበዝሕ ሕጊ ኣተወ ኣብቲ ሓጢኣት ዝበዝሖ ግና ኣብኡ ጸጋ ኣዝዩ ዓዘዘ ስለዚ ከምቲ ሓጢኣት ሞት ብምምጻእ ዝነገሰ ጸጋ እግዚአብሔር ከዓ ከምኡ ብኢየሱስ ክርስቶስ ጎይታና ብጽድቂ ንዘለዓለም ህይወት ክነግስ እዩ ምስ ክርስቶስ ብጽድቂ ከምቲ ሞት ብሓጢኣት ገይሩ ዝጸደቐ ዝገዝአ ዝነገሰ ንሕና ከዓ ምስ ክርስቶስ ብህይወት ክነግስ ኢና ይዝብል ኣብ ግብረ ሐዋርያት ሐዋርያ ጳውሎስ ምዕራፍ 13 ሎማዓንቲ ሰነበበት እንታይ ኢሉ ጠቒሰልና ብኣ እምበኣርሲ ኣንቱም ኣሕዋትና እዚ ዝንገረኩም ዘሎ መልእኽቲ ሕድገት ሓጢኣት ብኢየሱስ እዩ ዝብል ሕድገት ሓጢኣት ብኢየሱስ ዝብል ከም ዝኾነ ፍለጡ እዚ ዝነገረኩም ዘሎ መልእኽቲ ሕድገት ሓጢኣት ብኢየሱስ ክርስቶስ ዝብል ከም ዝኾነ ፍለጡ እዚኣ ሕድገት ሓጢኣት ሓደ ብኢየሱስ ክርስቶስ ጥራሕ እዩ ኩሎም ቅዱሳን ኩሎም ናይ ኣምላኽ ይዕሩኽ ናብ ክርስቶስ ኢየሱስ ክርስቶስ እዮም ድሰዱና ናብ ክርስቶስ ሕድገት ሓጢኣት ግን ብኢየሱስ እዩ ሐዋርያት ነዚኦም ሰቢኾም ስለዚ ነቲ መድሕና ኢየሱስ ክርስቶስ ክንጥምት ቤተ ክርስቲያንና ክርስቶስ ፍለጥዎ እቲ ማእኸላይ ዝኾነ ናይ ድሕነትኩም ሰረት እምነት ኣጽንዕዎ ሰባት ክሓትኩም ከለዉ መልሲ ንምሃብ ድልዋት ኩኑ ውሽጦኹም ክሓተኩም ከሎ መልሲ ንምሃብ ድልዋት ኩኑ መልሲ ደይብሎም ኣይትጽንሑ ሰባት ደይኮነ ውሽጥና ባዕሉ ስዕረና ምክንያቱ ነቲ ሓቂ ከይፈለጥና እዮም ጸንሕና ባዕልና ሕቶ ንሓትት ባዕልና ከዓ መልሲ የብልናን ስለዚ ኣብ ምንታይ ዳ ጠጠው ኢለ ደለኹ ንብል ቃል ኣምላኽ ግን እንታይ ዝብለና ንርእስኹምን ንዝሓትኹም ዘበሉ ምላሽ ንምሃብ ኩሉ ግዜ ድልዋት ኩኑ እትፈታን እውን ጸላእ ሰናያት
ንጎይታና ኢየሱስ ክርስቶስ ብጠቕሲ መጽሓፍ ቅዱስ ገይሩ ይመጽዮ ሰደፈሞ መላእክቱ ክሽከምዎ እዮም ዝብል ትንቢት ኣሎ ኢልዎ ንእግዚአብሔር ኣምላኽካ ይትፈታተኑ ኢልዎ ጎይታኻ ስለዚ ድሕነትና ድሕነት ሓጢአት ብኢየሱስ ክርስቶስ ማለት እንታይ ማለት እዩ ዓብይ ኣርእስቲ እዩ ኣብዚ ኣሎ መዓልቲ ብሓንቲ ሰንበት ጥራሕ ወልሓንቲ ክንትንክፈውና ይንኽእል ኢና ድሕነት ሓጢአት ብኢየሱስ ክርስቶስ ኢየሱስ ክርስቶስ ተምሳል ናይ ኣዳም ከምቲ ብሰንኪ ኣዳም ንመውትን ንዋረድን ዘለና ብሰንኪ ክርስቶስ ክንድሕንካ ኣምላኽ መደቡ ኮይኑሎ ብሰንኪ ክርስቶስ ሓደሽ ፍጥረት ኮይና ክንውለድ ኒቆዲሞስ ካልኣይ እንተደይተወለድካ ከድሕና ይትኽእልኒ ኢልዎ ኒቆዲሞስ ካብቶም ሳንሄድርን ካብቶም ፈላጣት ካብቶም ለዌራት ካብቶም ቀንዲ ሕጊ ናይ ሙሴ ዝፈልጡ እዩ ነይሩ ነዚኣ ግን ኣይፈለጣን ከመይ ገይሩ ዳኣ ሰብ ካልኣይ ክውለድ ኢልዎ ካብ ኣዳም ንህለኻ ተወሊድካ ካብ ኣዳም መሊስካ ተወለድ ኣይኮንኩን ዝብል ዘለኹ እንታይ ዳኣ ካብ ኣምላኽ ተወለድ ካብ ክርስቶስ ሓድሽ ፍጥረት ኩን ኣባ ኣቦ እንብለሉ ኢሎም ክዝምሩ ጸኒሖም ካብ ሓድሽ ካብ ጠፍአ ዘርኢ ኣይኮነን ካብ ዘይጠፍእ ዘርኢ ኣምላኽ ወሊድና ስለዚ ካልኣይ ናብ ከብዲ እኖይ ኮይነስ ከመይ ገይረ ክውለድ ንኽእል ኣምላኽ ዝብለና ዘሎ ካብ ክርስቶስ ኢየሱስ ተወለዱ ካብቲ ካብ ኣዳም ሒዝና ዝመፀ ኩሉ ዘይምእዛዝ ክርስቶስ ሒዝልና ዝመፀ ምእዛዝ እቲ ምእዛዝ ናይ ክርስቶስ በብሓደ ቁፀርዎ እቲ ክርስቶስ ክሳብ ሞት ዝተኣዘዞ ምእዛዝ እዚ መምርሒና ናይ ክርስቶስ ዘርኢ ወይ ከዓ ናይ ክርስቶስ ክንባሃል እንተኾይና ኣብ መወዳእትኡ ኣምላኽ ሓዲግልና እዩ ኣምላኽ ኣይተቐየመናን እዩ ከምቲ የተዘኪሮ ኣበሳሲ ኣነ ክንብል ፀናሕና ኣምላኽ ኣይተቐየመናን ኣምላኽ ሓዲግልና እዩ ኣምላኽ ተመሊስና እዩ ኣምላኽ ተወሊድልና እዩ ምእንቲ ድሕነትና ስለዚ ንስኻትኩም ከዓ ተናይ መወዳእታ ወንጌል ማቴዎስ ምዕራፍ 6 ተናይ መወዳእታ ደላ ጥራሕ ከነንብብ ኢና ክትጽልዩ ከለኹም ከም ዝበሉ ብሰብ ክትረኣይልኩም ክትምጽውቱ ከለኹም ክትጽልዩ ከለኹም ሰባት ክርእልኩም ኢልኩም ኣይትግበሩ እንታይ ደኣ እቲ ብሕቡእ ዘሎ ኣቦኹም ክርእየኩም እሞ መስኮትኩም ገዛኹም ኩሉ ዕፀው ማለት እንታይ ማለት እዩ ምስ ሰብ ዝኾነ ርክብ ንሰብ ኢልካ ትገብሮ ነገር ካብቲ ኮኔክሽን ናይ ሰብ ወፂኻ ምስ ኣምላኽ ጥራሕ ክትህሉ ንስኻትኩም ከምዚ ኢልኩም ዳኣ ጸልዩ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና ከም ዝሓደግናሎም በደልና ሕደገልና ኣምላኽ በደል ናይ ኣቦታትና ኣይትዘክር በደልና ኣይትዘክር ኩሉ መዝሙር ናይ ቤተክርስቲያን ከምኡ ሓዲሩ ብጠቕላላ ኣምላኽ በደልና ኣይዘከረን ከዓ መወዳእቱ ኣምላኽ በደልና ኣይዘከረን ከምቲ ቅዱሳን ነቢያት ዝጸለይዎ ዳዊት ዝጸለዮ ኣምላኽ በደልና ኣይዘከረን እሞ ከመይ ጌርና ዳኣ ንሕና በደል ብጾትና ንዝክር ኣለና ኣምላኽሲ ኣብቲ ምሳሌ ዕድኦም ንብዙሕ ዕዳ ዝነበሮም ክንደይ ዕዳ ዘለካ ኢሉ ክንዲዚ ዕዳ ምሳኻ ዘለኒ ከፊልዎ ሳኻ ክንደይ ዕዳ ኣለካ ክንዲዚ ንኩሎም ዕድኦም ከፊልዎ እቲ ዕድኡ ዝኸፈሉሉ ኣምላኽሲ ካብኡ ዝተለቅሐ ካልእ ሰብ ከዓ ነይርዎ ንዕኡ ክምሕሮ ይከኣለን ነዛ ዕዳ እዚኣ ተደይምፂኻያ ኢልዎ ኣምላኽ ከዓ ናብ ዝመምፅዎ ናብቲ እቶን ሓዊ ደርብይዎ ምክንያቱ ተሓዲጉሉ እዩ እሞ ክሓድግ ኣይከኣለን ከመይ ናይታ ምስላ ጠቕላላ ሓሳብ ማለት እዩ
ስለዚህ አምላኽ كحدقلنا انتخينو بدل بصوتنا خنحدد محلاق مالت بخلو نجر نسبات تجاجيم كله جيجاهم قتلوا ويكونا نبلهم نا تجاجي كله جيجاهم قتلوا صبوا يهم دلهم بلوم أي بلني تصحف جن حدا قلهم أي تكأيم لهم تغيلكم تسألي لهم قالوا بخلو ناتنا أنصاري لنا حسبهم ببوليتيكا يخون بأمنات يخون برديئت يخون أبتناتنا سعيد يلون يلنا حسبهم زبولو كنسل يلوم نساتهم كأخدحنو أملاخ محرم كنبال انت زيكي إلنا بزحجي أملاخ محاريو أملاخ أبسانا أي ذكرن رسعوين بزلنا نحنا نايبس أوتنا أبسا كين ذكر انتاي دا مقطع فردني أملاخي كابتن احنا نقصعي لنا حسب كمان ني أملاخ مقطعتي يجدد مخنياتو زل علماو هيوت ويكا زل علماو موتي كاب زل علماو موت زعب مقطعتي يلن سلازي أملاخ نقولهم نزبدلنا نزبدلنا ببروح عين خري يومن نحنا نستقيمنا لهم يأرخن بلولومن بزمعة الزخاء بيت كريستيان تزخاخرنا مالجي أملاخ حداقي أملاخ أبكرو أين برن نعدم موت كتموتي 5 بولو بوغيرو أملاخ يتأفئن مزيو حجها أملاخ مسانا له 5 نص حداق دخانة حداقات كنو إياتو لنا زلا بيت كريستيان استمهرني بنا حدرنا وسبعت لك جامي رأيكم يكأنهم እግዚአብሔር አምላኽና ተመስገነ ይኹን። ከይንሓምም ጥዕና ከይንደክም ሓይሊ ከይንዕንቀፍ ምርኩስ ኮይኑ በዛ ቅድስቲ መዓልቲ ናብ ቅዱስ ቦትኡ አምላኽና ካብ ቅድስናኡ ቅድስና ካብ በረኸቱ ድማ በረኸት ክንካፈል ስለዝኣኸኸበና ክብርን ምስጋና ንዑ ይኹን። እቶም ኩልኹም ከም ወትሩ መራኸቢ ብዙሃን ኣብ ተፈላለየ ኩርናዓት ዓለም ኮንኩም ሳና ካብ ለይቲ ክሳዕ ዛ ሰዓት እዚኣ ዘለኹም ኣቦታት ኣዴታት ኣሕዋት ኣሓት ኣብዘ ዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣሕዋትናን ኣሓትናን ደቀናን መዘምራን ድማ ዝማሬ መላእኽቲ የስማዓልና እግዚኣብሔር ዝቕበሎ እግዚአብሔር ድማ ዝሕጎሰሉ መዝሙር ይግበረልና። ኩሉ ጊዜ ድማ ክዝምርሉ የንብርኩም። አቦና አበይ ቀሺ ዮሐንስ ቃለ ሕይወት የስማዓልና እቲ ሰማዕናዮ ንህይወት ክኾና ክንምራሓሉ ክነብረሉ ናብ ኣምላኽ ክንጥምተሉ ብመንፈስ ክንዓብየሉ ኣብ ክንዲ 130 60 ኣብ ህይወትና ፍረ ክንፈርየሉ እግዚአብሔር ንኩልና ይሓግዘና። እዚ በዚ መዓልቲ ጸጋ መንፈስ ቅዱስ ተቐበለ ወድና ህፃን ድማ ተባረኸ ተቐደሰ ይግበረልና። እግዚአብሔር ዝኸብረሉ ንሕና ድማ ንሕጎሰሉ ውሉድ ይግበረልና። እሱ ተወልደሉ ጊዜ ኣብ ዓለም ሰላም ምሕረት ህድኣት ወሪዱ ኣብ መንጎ ደቂ ሰባት ድማ ፍቕሪ ነጊሱ ኢልና ንዕለሉ ብሩኽን ቅዱስን ውሉድ ይግበረልና። ኣብ ቤት ኣምላኽ ኣምፂኹም ከተዕብይዎ ወለዲ ቤተ ክርስቲያን ሓደራ ትብል እግዚአብሔር ድማ ይእዝዝ።
ራይ አቦና አቦያ መርጌታ በአገልግሎት ገሾም አለው ጽባሕ ክምለስ እሞ ብሰላም ከይዶም ኣትዮም ኣለው ብሰላም ክመፁና ድማ ኣብ ጸሎትና ንዘክሮም ንዝሓመሙ ኩሎም ኣብ መወዳእታ ብጸሎት ክንዝክሮም ኢና ከምኡውን ሓደ ሓውና ዳንኤል ስሙ ዝተኣስረ ኣሎ ቆልዑ ገዲፉ ጥዕና ዘይብሉ እሞ ኣብ ጸሎትኩም ዘክርዎ ዝበሉና ስድራ ድማ ኣለዉ እሞ እግዚኣብሔር መዋፅኦ ምፍታሕ ድማ ይፍጠረሉ ንኩሎም እሱራት እግዚአብሔር ናይ ምፍታሕ ኣዋጅ ይኣውጀሎም ኣራይ ካብዞም ብጸሎት ክንዝክሮም ዘርፈድና ፍትሓት ጌድዮን ኢልና ክንፈትሖ ዝጸናሕና ዘርፈድና ኣቦና ኣቦኣ ንሓፍትና ሳባ በዓልቲ ቤቱ ንሓውና ናትናኤል ዓዲ ኸይዳ ኣቦኣ ቀቢራ መፅያላ እሞ ሓዘኖም ዓፅዮም እዮም ሰብ ክደክም ኣይንደልን ኢና ኢሎም መፅዮም ኣለዉ እሞ ኣብታ ኣፍ ደገ ክንወፅእ ከለና ከምቲ ኩሉ ግዜ ንገብሮ ፅንዓት ሃብኩም እናበልናዮም ንውፃእ ነቦና እግዚኣብሔር ናይ ነፍሲ ዕረፍቲ ይሃቦ ንኩልኩም ሕዙናን ድማ እግዚኣብሔር ናይ ፅንዓት መንፈስ ይዓድልኩም ሓውና ዶክተረ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓፁ ኢና ስለ ኩሉ እግዚኣብሔር ምስጋና ይብፅሓዮ ሰላም ከመይ ቀኒኹም ከመይ ረፊድኩም ሽም እግዚአብሔር ተመስገነ ይኹን ሎሚ ነፀላይ ኣሲረያ መፅአ ከይትመልቕ ተማሂረ ኣለኹ ከምቲ ልሙድ በቲ ሓበሬታ ናይ ኣታዊ ክጅምር እየ ዝሓለፈ 2 ሰሙን ብጥቕልሉ 10554 ካብዚ ናይ ኣባልነት 5404 ናይ ፍትሓት 2050 ናይ ሞባእ 2600 ናይ ጥምቀት ድማ 300 ብጥቕልሉ 11554 ኣታዊ ነይሩ ይቐኒልና ካብኡ ተወሳኺ ሓደ ሓውና ካብ ሺካጎ ሞባይሉ 200 ሓደ ስድራ ሎሚ ዘፍትሑ ናይ ሎሚ መዓልቲ መኽፈልቲ ኢሎም 300 ካብቶም ሎሚ ዘፍትሑ ሓደ ሓውና 100 ቅርሺ ሓንቲ ሓፍትና ሓፍተይ መድሃኒ ዓለም ካብ ሕማማ ስለ ዝፈወሰለ ኢላ 100 ቅርሺ ሓደ ስድራ ሎሚ ዘፍትሑ ናይ ሎሚ መኽፈልቲ ኢሎም 1,000 ሓንቲ ሓፍትና ሓፍተይ ጸሎት ግበር ኢላ 200 ሓደ ስድራ ሎሚ ዘፍትሑ ናይ ሎሚ መኽፈልቲ ኢሎም ድማ 350 ሂቦምና ኣለዉ ከነመስግነኩም ንፈቱ ናይ እዚኦም ሞርጌጅ ድማ ብሰሙን ሎሚ ሓንቲ ደ 600 ሓደ ስድራ ድማ 2400 ሂቦምና ኣለዉ እዚኦም ሞርጌጅ ኩሉ መዓልቲ ኣብ ደገ ክትወፅኡ ከለኹም ኣብ የማንኩም ኮፍ ኢሎም ነዚ ሞርጌጅ ከፍሎሞ ክንውድእ ዝፅዕሩ ዘለዉ ኣሕዋት እዮም ከነመስግኖም ንፈቱ ተወሳኺ ዝሓለፈ ሰሙን ነጊረኩም ነይረ ከምቲ ትፈልጥዎ እዚ ናይ ቴክኖሎጂ ምትእትታው ኣብ ኩልና በፂሑሎ ብዙሓት ኣይፓድ ንጥቀም ኣብ ሴልፎንና ሜሴጅ መፀና ኩሉ ብኮምፒውተር ዘበለሲ ብዙሕ ሰብ ይፍትን ይጅምር ኣሎ ምስኡ ድማ ፀገማት መፅእ ማለት እዩ ስለዚ ነዚኦም ኮምፒውተር ጥቀሙ ዝጀመሩ ወይ በቲ ኮምፒውተር ምኽኣል ትምህርቲ ዝደልዩ ወይ ድማ ከመይ ገይሮም ክጥንቀቑ እንተ ደኣ ቴክስት መፂዎም ሓቂ ድዩ ሓሶት እዩ እንተ ደኣ ስልኪ ተደዊልዎም ሓቂ ድዩ ሓሶት እዩ ከመይ ጌርና ኢና እሞ ነዚኣ ክንሕግዝ ኢልና ምስ ቢዘን ኮይና ኣብ ሜሪላንድ ስቴት ከይድና ቁርብ መምሃሪ ዝኸውን ገንዘብ ሒዝና ክንምህር ተበጊስና ኣለና ማለት እዩ እቲኦም ብዛዕባ እዚ ክትሓቱ ትደልዩ ዶክተር በላይ
ኣብ ሩም 125 ጽባይኩም ኣሎ ድሕሪ ሰርቪስ ኸይድኩም ኣዛርብዎ ብተወሳኺ ናይ ኮምፒውተር ፕሮግራሚንግ ድማ ዝመሃሩ ዝደልዩ ቆልዑ ተዳሃልዮም ኢኹም እሱን ሬጅስተር ንገብር ኣለና እሞ ኣብኡ መጺኹም ተመዝገቡ ኢኹም ትግርኛ ሓውና ዮናስ ሓንቲ ትምህርቲ ቀሪብሎ እዚኣ ድማ ዓርብ ዝመሃሩሉ ኮይና ኮላ ብተወሳኺ ድማ ኣብ ገዛ ድማ ከለኹም ብኮምፒውተር ክትምህርዎም ትኽእሉሉ መገዲ ምሂዙሎ እሞ ሎሚ ድሕሪ ቅዳሴ ኣብ ደገ ሰላም 15 ደቂቕ እንተደኣ ሰብ ግዜ ሃልይዎ ኣብቲ ደገ ሰላም ኮይነ ኸሪኦም ንምንታይ ገዝኦም ክኸዱ ከለዉ ደቆም ከመይ ገይሮም ትግርኛ ክምህሩ ከም ዝኽእሉ ኣብ ገዝኦም ከለዉ ክገብርዎ ዝኽእልዎ ነገር ስለ ዘሎ ንዑ ስለ ዝገበርኩ ኸሪኦም ደሊ ኢሉና ኣሎ እሞ ኣብ ደገ ሰላም እንተዳ ቅፅን ኢልና ሰሚዕናዮ ኩልና ክንጥቀመሉ ንኽእል ማለት እዩ እዚኣ በብሰሙን የዘክረኩም ኣለኹ ዓመታዊ በዓል ናይ ቅዱስ ገብርኤል ኒውዮርክ ዲሰምበር 13 ይግበር ኣሎ ነዚ ድማ ክትኸዱ ደልዩ ምስ ሓውና ሰሎሞን ዓንደ ሚካኤል ተመዝገቡ ኢኹም ሕጂ ሓደ ስእሊ የርእየኩም ኣለኹ እዚ ምኽንያት ኣለኒ ብቐዳማይ ኣብ ደገ ሰላም እቲ መሬት ማይ እንዳፈሰሶ ክባላሾ ጀሚሩ ነይሩ ሕጂ እሞ ከመይ ጌርና ኢና ነዕርዮ ሰብ ደለና ገለ ኢለ ኣብዚ ኸማን መፂእ ሓቲተኩም ነይረ ሰብ ኣይረኸብኩን ግን ሓደ ሰብ ክሰርሕ ሪኦሞሲ ስእሊ ሰዲዶም ለይ እዚ ትሪእዎ ዘለኹም ስእሊ መሪጌታ ባዕሎም ክሰርሑ ከለዉ እዩ እዚ ኸ ማይ ድማ ተባላሹ ነይሩ ማይ ድማ ተባላሹ ነይሩ ብድሕሪት ሊ ክገብር ነይሩ ከምኡ ድማ ሰብ ኣይረኸብናን እዚ ትሪእዎ ዘለኹም ኣብ ቀሺ ዮሃንስ ካልእ መዓልቲ መፂኦም ማይ ክዕርዩልና ከለዉ እዮም እዚ ኸ እዚ ሓውና ብርሃነ ኣይረአየንን ካብቲ ናይ ሴኪሪቲ ስክሪን የወሲደ እዩ ትሪእዎ ኣለኹም ሓውና ብርሃነ ክንደይ ዓመት ኣገልጊሉና ኣብዚ ቦርድ ካብ ዝወርድ ግን ዕረፍቲ ይሃብና እዮን ካብ ቦርድ ምስ ወረድካሲ ከተዕረፍ እዩ ዝግባእ ግን ከምቲ ትሪእዎ ምስ ኣቦይ መሪጌታ ኮይኖም ነዚ ይዕርዩ ነይሮም ስእሉ ይሰኣልክዎን እምበር ዲያቆን እውን ሰርሕ እሞ ንምንታይ እዚ ኩሉ ዘምፅኣልኩም ዘለኹ እዚኦም ሰብ ሰንበት የገልግሉና ሰሉስ ምህሩና ዓርቢ ምህሩና ማይ ክዕርዩልና መሬት ክዕርዩልና እቲ ቅዳሴ ንኽእሎ ንኸውን እቲ ምምሃር ኣይንኽእሎ ንኸውን እዚ ግን ቮለንቲር ጌርና ንዖም ከነብርዮም ዝግባእ ምስለኒ እዚ ኩሉ እሱ ክገብሩልና ኣይግባእን እዩ ኣባላት ድማ ኣለውና ትኽእሉ ሰባት ድማ ኣለኹም እንታይ ኣትያ ፀገም ጉድለት ካብቲ ቦርድ ኣሎ እቲኦም ትኽእሉ ሰብ ደሊና ንዑ ስርሑ ይንብለኩምና ኣለና ካብቲ ምእመን ድማ ኣሎ እቲኦም ትኽእሉ ድማ ኣይትነግሩናን ኣለኹም ሕጂ ዝሓለፈ እውን ኣውፅእያ ነይረ ሕጂ እውን የውፅእ ኣለኹ ብሴልፎንኩም ጌርኩም ነዚኣ ስእሊ እንተደኣ ስኢልኩማ ፎርም ኣላ ቅጥዒ ትምላእ እሳ ጌርኩም ኣብቲ ትኽእልዎ ነገር ክትሳተፉ ዕድል ኣለኩም እንተደኣ እዚኣ ፎርም ብኤሌክትሮኒክ ኣይንኽእላን ኢና ትብሉ ኮይንኩም ድማ ዝመፅእ ዘሎ ሰንበት ኣሕዋት ገይረ ፎርም ሒዝና ኣብዚ ክንወፅእ ኢና ሓደራ ቤተ ክርስቲያን ናይ ኩልና እያ ኣነ ብዚ ጠጠው ኢለ ዘለኹ ንኩልኹም እየ ወኪለ ዝዛረብ ዘለኹ እምበር እዚ ናተይ ኣይኮነን ሕሰብሉ መፅእ ዘሎ ቀዳመ ሰንበት እንተደኣ
بورقة تدليو انت دا بسيالفون نقبرون خيلينات ولخوينكم دما حجي لومي ريجستر قبرو تفعل عليه كوميتي امزلونا تمرت سنبت زمهرو لونا بيلدينج زي حقزونا لو زيون كله تسبرز عريلنا مالتيو بفاينانس حقزونا لو بزوخونا مداي حتو هلونا خلو سلك دويلنا زي أخمين نقبر تي أخمين نقبر إننا حتو مالو كل خمسي تخلو نقر علو كلنا عبزي فولنتير جيرنا بتي زلنا جزينا نسرح زلنا كلنا سرح لنا قال يوم ما قلوا دولو حجي حسبوا له يخو بو حدات بيتارستيان قد عبيت خيلنا حدا رابلكم علىخو زياد ما أترينا زاربكم زلخو امنات سلازلاني تقولوا تكبروا تخلوا نقر على إلى سلاز آمن يمو خزخ آخركم فتو تدعلومي ريجستر زي غيركم ما تزلوا صمن فورمس حيثنا خمسينا حررة زياب غدامي تزاري بلاني راح جون قلتفا ذكركم نزيون قوابينا زلو سيتي ناي حاجز نايتون قلعو زخو متصواتن كريسماس نكبال لنا ديسمبر 14 قلت باكو جيروم لنا ديسمبر 14 اتتأكد حيزومو خريعمو اسكا ماخل ديسمبر عين بصح انت لا نهب نخل خوينا بجاهم قدم ديسمبر 14 نهابهم حري حجي بقداماي دما درار جيرنا نيرنا مو وصيت نايت فان ريزن كنغرونا قابتيهم فان ريزن كوميتي مسولو حانسات سنيلنا نسمعيهم كم عاديركم كم يعرفيتكم እግዚአብሔር አምላኽና ዝተመስገነ ይኹን ናይሎም መጽናኩም ዘለና በዚ ፋንድሬዚንግ ዲረንስ ገበርናዮ ብዕውት ክዛዘም ብምኽኣሉን ቲ ዘበራዕትኩም ኣጀኹም ዝበልኩምናን ናይቲ ሞርጌጅ ዕላና ንኽንቅንስ ንማለት ተባሂሉ ዘሎ ቀዳይ ነገር بلب خانم مسجو كنا متينا دلنا كتسيلنا تي وصايتات نايس عرنان نايس عرفومن فري ويصاب نقرب الكوميو يعني مجمريا مجم أنا كنت درا وقرلنا ناقص قصنا تيكت كنشط لكم كنقربكم كلنا بقولو زتحابوركمنا ቤተሰብኩም ይኹን ያረኽትኩም ይኹንም ኣብቲ ውራይ ሽዑ ምሸት ሒዝኩም ኣብቲ መደብ መፂኩም ነቲ ውራይ ብፅፉፍ ከም ዝሓልፍ ንክኸውን ተሓባበርኩምና ክቡር ምስጋና ይብፃሕኩም بخلاء من قد نتوم كم زي حلال كاب مدب من دافيخون مدلوات مقبن مستن مدلواتن نايا دراش مدلوات ستيج ديكوريشن دقو نيرون أغايش مستنقادن صيريتن تسرحكم عود درار نخوون زبركوت كبور مسقانها يبصحكم نتندك نستيقع بزعابة حواتنا أفتغشنا كابليت نقهو وفيرا كساب مشت تي مكر مقبتات أداليين زقرب لنا نوخ مسقانا يبصح
كاتيلا بتوسخي أبتي بجكاناي أبتي درار كاني بأوكشن دشيت أوحدات كرباتات سلز نبرن نعو نخفتسم زسرحكمن زمساخمن نتي أوكشن معلتون نشعو نخشيات لعلن تحتن نداولكم نتي أطاطاتنا نخبركت حقوسكم طعمي نمسغنكم شعو معلتون تم ناي بعلم ناي مورجيج كوميتي أو متيم ناي مورجيج ريدكشن كوميتي أبتي بوتا متيم متحوار تيكي مشات كنزب ناي محاز كله زغورنا حاجزون ناي كلنا ناي حابر تعرس لزخوني أو متيم تحوار مقبورنا تعملوا مسكنكم كابز حاليته تي وصايتات نايتي فاند ريزين دينر أتاون زرزرن خجلتنا زما درخنا دكتور بينيان كالفولكم إيه بين Thank you تسفاي كما يحريركم كما يكأنيهم بمجمرة فتاري كل عام أملاخ كم زيرو بفقري بالسلام بتعنا هناك فقارس لزخنة مسجانا نعيب صحيح بمقصالتي مسجانا ناتي دينر زنبرة already تسفاي تبوق يرجع لسوي زي خزلكم هيدلني أقول كوين هو تسي سلامتاتكم متحببارن تساتفوني نيرو عود نيرن ولا لنا دقاقيم نامو بيشبت خنتاي نيروتي عود بلوزلو كلمة ندهر كوينا I don't know سلايد كتريو حمزة لكم شعو مشات رايبز قبرنا وقوس نيتا دينر مالتيو 53 شهن شوعات 185 دولار أتاو تجيرو مالتيو إذا بمنصرتي نحنا علامة وي تارجت 100 شهن ممسح إلنا زبقست ذا كوميتي بتانا شعدرار تراي 53 شومان تميتاويت تشفين الله مالتي بحالي مشيت مالتي أبتزرزر كنا تخوينا زي 53 شح دولا زلوه تلبز أتاوي كاب ناي تيكيت مشات كوينو كبابي إسلام كلتن شحن شديشة 207 ويكا 453 تيكيت تشيتو مالتي بخال أزراربا 453 سبات بأكال جيب منفس هبتي ناي ديرار زنبرا مشت تساتفتي بمهارم نتي أتاوي كخعبة غير مالتي تخالاي كاتيجوري أتاوي زنورو خابتي 53 شح ناي شرط هستقبل شو مشت مالتيو أو خا 10 شوعات شحن 550 دولار أتاو تغير مالتيو اتصال سايد عبيتي دونيشن ويكا هي أبسط هابو شو مشت مالتيو 10 حد شحن إسلام 4 نيروت نصبحيتو كورس تشتن نعاش شيات نبرن دما بتعالى الله تحالي هذا شحن 170 شومانتن ناي كورس مالتي تحالها هذا شحن 400 شومانتن لازم تتعالى الله 55 شحن 785 أتاوي بس والكو مجدي أتي مالتي أبتي زرزر نتقدم زغل صون ريتو هنا تلعبي ناي تيكيتيو هي بنيرو شرطة كورسي نسبت صباحيتو زنا مالتي شيات ناي gift sales نبرهات شنا 400 سنة أتاو هنبلكلنا قوان مسوز خير وصاي خالو سالا ناتاتكم تساتفون بفلايك أبزي كوميتينا زلوا دك أنسيب زبقصو مسن قالوا دك أنسينا إذا ما حبرهم كوينن وصاي كنا قدل أبزي زين صرح أبزي بالقدس زبقصو وصايتاتنا يبحكي أتبعو قديلي بتعامل قديلي ذا سويك أتاويتاتنا وسيرو زلوا نتي هاي مقبيز ملكت تراي نجزاء أمبرت مسرح على صرحين أصل استواهله نتي أعطت أسبيزا مالتي تجزيو السوحجي كبابك تشحن 84 نيرو دحرت كوميتي ما نحن تمرداشين كوميتيان بنسمع تي وصاي تجبر ولاون أمونغوانا شيرجرنا نخفولو سلازي بزيرو المقبن نتي لوكريشن زملكت وصاي كان كيس لتبهله أو دخانة وصاي يبلنا نحبريتها تراينا مسينيا مالتي بسي تحن تحنت زنبرتنا وصاي نتيني أوكشين ويكاني شرطة تباهيلو تتجزء أعوت نيرو نعود وصاي كبابي كلتشين 350 جاتن
ወፃኢ ሄርና ግን ብድሕሪኡ እውን ይሽየጥ ስለ ዘሎ ሎምን ጎ ከማን ኣብ ፀብፃብ ዘይኣተወ ሰሎሙን ዝሃበና ከባቢ 700 ካብቲ ሽዑ ዝተረፈ ሞድ ተሸጠ ኣታዊ ኮይኑ ኣሎ ስለዚ ነዚ 2300 ንብሎ ዘለና ናብ ክንደይ ከውርዶ እዩ ማለት እዩ ናብ ከባቢ 600-700 ነውርዶ ማለት ገና ብሕጂ ተሸጥና እውን ክጎድል ማለት ስለዚ ዜርና እቲ ብምሉእ ሽዑ ለእተናዮ ኣታዊና ክኸውን ማለት እዩ ግን ኣብዚ ዲስታንስ ሕጂ ነታ ወፃኢ 2300 ምሰጉደልናያ 51,426 which is still ጽቡቕ ናምበር ማለት እዩ ኣታዊ ጌርና ኣለና እቲ ፅሩይ ኣታዊና ወይ ከዓ ኔት ኢንካም ናይታ 5 ጥራይ ዝዛረብ ዘለኹ ማለት እዩ እዚ ሕጂ ብዓብዪ እታ ኮሚቴ ክትምስረት ከላ ዕላማ ነይርና 100,000 ሬይዝ ምግባር ማለት እዩ ስለዚ ሶፋር በቲ ናይ ምሸት ዝነበረን በቲ ናይ ቅድሚ ሕጂ ዝገበርናዮ ሓደ ኣታዊታትን 65,000 ከባቢ you can see it okay okay good እንታይ ኣኸር ደለብዚ 51,000 ምሸት ኣታዊ ጌርና እሱ እንታይ ኣይኮነን ኣታዊ ጌርና ዘለና ንሕና ካብ ኣብዚ ኮሚቴ ጆይን ካብ ንገብር ሲ ከባቢ 60 thank you ከባቢ 65,829 ጌርና እዚ ካብ ብምንታይ እዩ ንሕሪልና ቅድሚ ሕጂ ትዝክሮም 2 ግዜ ቁርሲ ጌርና ነርና ናይ ቁርሲ መደብ ጌርና ነርና ብምክንያት ናይዛ ኦኬ እቲ ብውልቂ ኸሪኢ ሓሲበ ነይረ ግን ብጠቕላላ ናይ ቁርሲ 2 ግዜ ናይ ቁርሲ ነርና 6,000 ኣታዊ ጌርና ነርና ከምኡውን ወፈያ ኢልና ከመበገሲ እዛ ኮሚቴ ድጀመረቶ ክንጅምር ከለና መታባብዕ ክኸውን ኢልና ከባቢ 6,000 ኣታዊ ጌርና ነርና ገለገለ ሰባት እውን ወፈያ ኢሎም ዝሃቡና ነይሮም ስለዚ እሱ ተደሚሩ ናብ 65,829 ስጋብ ሕጂ ኣታዊ ጌርና ኣለና ማለት እዩ ብኻልእ ኣዘራርባ ቁሩብ ናብታ ታርጌትና ክንበፅሕ ናይ ከባቢ 35,000 ተሪፍና ኣሎ ማለት እዩ እዚ ከዓ ኣብቲ መደብ ተሰሪዑ ዘሎ ቅድሚ ሕጂ እውን ሓቲትናኩም ነርና ሎተሪ መደብ ኣለና ታኔክስ ማለት እዩ ኣብ ድመፅ ዘሎ ፌብሩዋሪ 2026 ንገሊኹም ከዓ ኦልሬዲ እቲ ቲኬት እውን ዘርጊሕናልኩም ኣለና ነቶም ደይበፃሕናኩም ከዓ ኣብ ሕጂ ንበፅሓኩም ኢና ስለዚ እሱን ካልእ ተመሳሳሊ ንጥፈታትን ብምግባር ነታ 100,000 ወይ እውን ካብኡን ላዕሊ ከምቲ ዝተበገስናሉ ንዓኹም ሒዝና ማለት እዩ ኣታዊ ከም ንገብሮ ጥርጥር የብልናን ከም ቀረምኩም ምትሕብባርኩም ከይፍለየና በዚ ኣጋጣሚ ከዘኻኽረኩም ይፈቱ ያኔል ካልእ ሕቶት የለ እሱ ነይሩ ብጠቕላላ ንኹላትኩም ነመስግን ፅኒኢልኩም ዝሰማዕኹምና ከዓ ነመስግነኩም ሮኽ መዓልቲ ብሽም ኣባላትን ብሽም ቦርድ መድሃኒ ዓለም ድማ ነዚኦም ፋንድሬይዝን ከነመስግኖም ንፈቱ የቐኒየልና መወዳእታ ቀልጢፈ ክነግረኩም ሎሚ መርዓ ስለ ዘሎ ኣብቲ ደገ ሰላም ቀልጢፍኩም ወዲእኹም ኪዱልና ኢላላ ሓፍትና ሂወት ብተወሳኺ ድማ ዝመፅእ ዘሎ ሰሙን ማሕበር ተስፋ ቁርሲ ገይሮም ኣለዉ እሞ ኣይትረስዑ ተባሂልና ኣለና ይቐኒየልና አድኖ አርስቲክሙ ቅድመ እግዚአብሔር አምላክነ በእደ ገብሩ ካህን ከመ ይባርክ አሜን። እግዚአብሔር ይባርከነ ወይስሐደነ ኦ እግዚኦ
አድህን ህዝበከ ወባርክ ርሰከ ረአየሙ አልሎ መስቀለ ዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አልሎ መስቀለ ዓለም ኦ እግዚኦ አድህን ህዝበከ ወባርክ ርሰከ ረአየሙ አልሎ መስቀለ ዓለም ወቀባል ቤተክርስቲያን ከቅድስ እንታዘድካው ዘብካ በደሙ ክቡር ልዋድ ወልከ እግዚእነ አምላክ ንሙዳን ኢየሱስ ክርስቶስ ወፀዋይ ካትማደ ነገዝ ለህዝብ ቅዱስ ለመጻይክሙ ወለተጋባይክሙ ለጸለይክሙ ሰዛቲ ቤት ቅዱስ ቤተ ክርስቲያን ለበላይክሙ ስጋው ቅዱሰ ወለሰተክሙ ደማይ ኮረ ይስረይለክሙ ኃጢአትክሙ ዛሊፈ ማርክሙ ዘይመጽእከክሙ በእንተ ስጋው ስጋ መለኮት ወእንተ ደሙ ደመ ስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ህላን ጸት ወንግልና ስጋት እንትን ዓለም ዓለም እግዚኦ መሐረነ ክርስቶስ መልዓሰር ተክልተ እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓሰር ተክልተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ ክርስቶስ እግዚአብሔር ያሃሉ ምስለ ኩልክሙ ምስለ መንፈስከ የእግዚአብሔር ባርትበርኩና ስልጣን ሃበና ምሕረት መለት በረኸት ቅድሲትካ ንዓኹላትና ንፅበለና ካብ ክፉ ምግባርና አቁም ጋር ሰናይ ሰንብረና ቅዱስ ሥጋውን ክቡር ደሙን ዝሃበና ጸጋ ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ኪያከ እግዚኦ ነአኩት ነሲአነ ጸጋ በሰላም ቅዱስ እግዚአብሔር አምላክና እታውና ናብዚ ሰላም ገርካልና ኻሞ ካብዚ ሙፃናነና ቤትና እታውና ድማ ሰላም ግበረልና ካድና ኩሉ ድማ ጎደለና ተመሊኡ ድኸን ድኻምና ሓይሊ ካብ ቅድስናኻ ቅድስና ተኻፊልና ንከይድ ድማ ኣምላኽና ጥራሕና ከይንኸይድ ሓይሊ ሃበና ቅዱስ እግዚአብሔር ኣምላኽና ካብ ለይቲ ክሳዕ ዛ ሰዓት እዚኣ ብመዝሙር ጀሚሩ ብመስዋዕቲ ተፈጸመ አገልግሎት ኩሉ ስኻ ትኸብረሉ ስኻ ትሕጐሰሉ ግበረልና ስኻ ተኸቢርካሉ ንሕና ተተሓጒስና ስኻ ተተሓጒስካሉ ድማ ንሕና ገጽካ ንሪእሉ መወዳእታና ጽቡቐሉ እማ ኣምላኽና ኩሉ ንገብሮ ንኽብርኻ ይኹን ኩሉ ንገብሮ ንስምካ ልዕል ንመበሊ ይኹን ቶም ኩሎም እግዚኣብሔር ኣምላኽና እዚ ቤት ክጽብቕ ኩሉ ተገብረ መደብ ድማ ብዓወት ክዛዘም ወለዲ ኣሕዋት ኣሓት ብገንዘቦም ብግዚኦም ብጉልበቶም ብፍልጠቶም ብምኽሪ ብሓሳብ ብጸሎት ብተስፋ መሃብ ኩሎም እግዚኣብሔር ኣምላኽና ኣብዚ ዝተሳተፉ ድማ ዓስቦም ሃቦም ኣብዚ ንዕድመ ንጥዕና ንጸጋ ንበረኸት ኣብ ሰማይ ድማ ንጽድቂ ንመንግሥተ ሰማይ ቁጸረሎም ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ከባቢና ኣብ ዙርያና ኣብ ጎራብትና ዘንጻላሉ ዘሎ
ደመና ኩናት ድማ ኣምላኽና እስኻ ዝረጎ እስኻ እግዚኣብሔር ኣምላኽና ይኣክል በለና ኣምላኽና ንኹሎም ኣብ ስልጣን ኣብ መሪሕነት ዘለዉ ልቢ ንጉስ ኣብ ቅድሚ ኣምላኽ ከም ውሓዚ መስኖ እዩ ተባሂሉ እሞ ቃልካ እስኻ ንልቦም ተተንኪፍካ ትጨከነ ይርህርህ እቲ ሰላም ዘይደሊ ሰላም ደሊ እቲ ባእሲ ዘዘውትር ድማ ፍቕሪ ሰላም ዕርቂ ከዘውትር ክእል እሞ ኣምላኽና እስኻ ተንክፎም ንኹልና ድማ ኣምላኽና ምርሓና ደለይቲ ሰላም ግበረና ብኣኹም ዝመፀሲ ምስ ኩሉ ሰብ ብሰላም ንበሩ ኢልካ እናኻ እሞ ብሰላም ክንነብር ንኹልና ሓግዘና ነቶም ሓሚሞም ብጸሎት ዘኩሩና ዝበሉና ኢዮብ በረከተ አብ ወልደ ገብርኤል ኢያሱ ኃይለ ሥላሴ ወለተ ትንሣኤ ወለተ እግዚእ ሩታ የማነ ብርሃን ቅድስት ሐና ላይከ ገብርኤል ፍሬ ወይነ አጸደ ማርያም ክብራ እህተ ገብርኤል እግዚአብሔር ጽጌ ማርያም አጸደ ማርያም ኤልሳቤጥ ወለተ ኪዳን ዮሴፍ ሰይፈ ሚካኤል ወለተ ማርያም ውዳሴ ማርያም ወለተ መድህን ጽጌ ወይን ተክለ ማርያም ወልደ ዮሐንስ ወለተ ሚካኤል ምህረተ ሥላሴ ሁሪተ ዮሐንስ ገብረ ኪዳን ወለተ ብርሃን ወለተ ትንሣኤ ወለተ ኢየሱስ ወለተ ትንሣኤ አማኑኤል ሐረገ ወይን ወለተ ማርያም ወልደ ሙሴ ኃይለ ሚካኤል ወለተ ጊዮርጊስ ሳልዋ ወለተ ጻድቃን ኩሎም አስማቶም ንፈልጦም ዘይንፈልጦም እግዚአብሔር አምላኽና እስኻን ኩሉ ዝኸውን ፈውስለካ እሞ ሕማሞም ፈውስ ስቃዮም አቅልል ስባሮም ጸግን ነቶም ዝዓረፉ ድማ አምላኽና ባረትካ ግርማ ሥላሴ ወልደ ዮሴፍ ተስፋ እግዚእ ወልደ ዮሐንስ ጌዴዎን ኢዮብ ገብረ እግዚአብሔር መሐሪ እግዚእ ተስፋ ሚካኤል ናትናኤል ወልደ ሃይማኖት ይስሐቅ ተክለ ጽዮን ብርሃነ መስቀል ሰሎሞን ተስፋ ልደት ወለተ ጽዮን ገነት ልያ ወለተ ሃይማኖት ርግበ ሰሎሞን አፎምያ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና እዚ በዝሎም መዓልቲ ጸጋ መንፈስ ቅዱስ ተቐበለ ህፃን ድማ አምላኽና ተባረኸ ተቐደሰ ግበረልና ኣብ ቤትካ ጀሚሩ ኣብ ቤትካ ዝዓቢ ምሳኻ ጀሚሩ ምሳኻ ህይወቱ ዝውድእ ግበረልና ኩሎም ደቅና አምላኽና ኣወዳቶም ኣዋልዶም ካብዛ ወሳዲት ዓለም መጋገይት ዓለም መውደቂት ስጋ ሓሊኻ ኣብ ቤትካ ዝትከሉ ኣብ ቤትካ ዝህነፁ ግበረልና ምኸንትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ረገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኺ ድንግሊኺ ብስጋኺ እውን ድንግሊኺ ኣደ እግዚአብሔር ጸባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ነፍትው ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን።